Hello, hello, welcome, welcome everybody. Welcome, welcome. ኣቲኹም ሰላም በሉ። ኣበይ ከም ዘለኹም። Thank you, thank you. I know you've been waiting. ክትፅበዩ ጸኒሖም። Hi, hi, ዮሲ። ኣበይ ኣለኹም? ኣበይ ኮንኩም ትርእዩኒ ኣለኹም? By the way, ንገሩኒ። ሰዓት ክንደይ ኣሎ? I think ኣብ ዓዲ እንግሊዝ ሰዓት 2 ኣሎ፣ ብዩሮፕ ከዓኒ ሰዓት 3 ኣሎ ምሽ? Welcome, welcome. I know ቁሩብ ደንጊርኩመ። So ሎማዓንቲ ወለዲ እንታይ ይብሉ፣ ወለዲ ምስክርነት፣ ገለ ኣሕዋትና ክንብል ኢና ኢሎም መፂኦም ኣለዉ ማለት እዩ። ብጠቕላላ ምስክርነት ከምኡ እውን ብዛዕባ እዚ ፀባ ግመል ክንዛረበሉ ተቐነና ማለት እዩ። So welcome ኣብ ፌስቡክ ግሩፕና ዘለኹም Our Family Life Autism እቲኦም ምስክርነት ክንህብ ኢና ኢልኩም ኣቢልኩም ዘለኹም፣ welcome and ከእትወኩም እየ። Just make sure ኣብዚ ሕጂ ሊንክ ገይረዮ ዘለኹ ኣብኡ እተው ማለት እዩ። Let me see. እቶም ትማሊ ክንህብ ኢና ቅርባት ኢና ዝበልኩም ኣብዚ ክገብረልኩም እየ። Helen, that was one of you, and let me see who else said. Helena, ከምኡ ኢልኪ, and who else said that? Is it ሰምራዊት? ኣብዚ ክገብረልክን እየ። ፍሬታ፣ ፍሬታ ኢልኪ። No, hold on, let me make sure. Welcome and please share ግበርዎ። Thank you. Share ግበርዎ ካብ ምእንቲ ወለዲ ካልኦት ክሰምዑ ምእንቲ ብዛዕባ እዚ፣ ሉላ said፣ ብዙሕ ጥቕሚ ሪኢኽሉ ክትሕብሪ ንወለዲ ሼር ክትገብሪ ኢልክለኺ። ኣነ እውን ከምኡ እንታይ መሲልኩም እዚ ሰዓታትን ገለን እንዲ ተኣሽሙ ኮይኑ፣ ዋላ ኣነ ክነግር ኢለ መፅአ ነይረ። እዚ ክልተ መዓልቲ ከይነገርኩኹም እየ actually ወፅአ ንባዕለይ። Thank you ነቶም ሄይ እንታይ ደኣ ዘይነገርክና ዝበልኩምኒ ፅሒፈልኩም እየ ንገሌኹም እኳ። But anyway, I want to make sure እቲ ናህና እውን ክንነግረኩም ማለት እዩ። Welcome, welcome everybody. Welcome. Let me see. So we got፣ እንድሕር ኣለኹም ኮንኩም ገሌኹም ኣብቲ ናይ ኦቲዝም ተኣሽሙ ዘለኹም፣ we shared with you guys ትማሊ ናትና ትማሊ ረኺብናዮ ማለት እዩ። Our order, if you can see it, we got our order ትማሊ። The girls love it. ይፈትወን ብጣዕሚ። Let's see. ብጣዕሚ እየን ዝፈትወኦ፣ especially ተስፋና። She loves it. ንግሬሲ፣ ከምቲ ዝበልኩኹም ብእንታይ ጌርና ኢና ንህባ? ቾክሌት እየ ዝገብረሉ። ስለምንታይ በይኑ ስጋዕ ሕጂ ተኣሽሙ ኣይትሰትየና ዘላ፣ but ንግሆ ትምህርቲ ክትከይድ ከላ እታ ንእሽተይ ብጣዕሚ እያ ትፈትዎ። By the way፣ እታ ንእሽተይ ናይ ፀባ ተኣሽሙ ኣይትሰትን እያ። ሰይታይ ሓንቲ መዓልቲ እያ ሰትያ፣ allergic ምዃና ፈሊጥና ማለት እዩ። ናይ ላም፣ ቅድሚ ምውላዳ ትሒዝና ኢና ንግሬሲ ኣብ ተኣሽሙ ጌርና ኢና ናብ gluten free, dairy free ስለ ዝገበርናያ፣ ዋላ እቲኣ ምስ ተወለደት ሲ፣ almond milk እዩ ማለት ዓመት ምስ ገበረት ማለት እየ ናብ almond milk ኢና ኣቢልናያ ገለ። ግን ሓደ መዓልቲ፣ ኣጋጣሚ፣ I don't know፣ ክሪስማስ ድዩ ነይሩ ዋላ ኢስተር ገለ ኣብ ናይ my mom ከለና፣ ኣጋጣሚ my ሓፍተይ ትርሓስ ሂባታ cow milk፣ ምስ ሰተየቶ ብጣዕሚ ሪኣክሽን ገይረላ ማለት እዩ። ናብ ሕክምና ገለ ክንወስዳ ኢልና ተቢልና ግን ኣቢልናላ ደሓን ኮይና። ሰካኡንን እዮ almond milk ኢና ንህባ ነርና ማለት እዩ። እዚ ናይ camel milk ሂብናያ ሕጂ ትሰትየላ ዋላ ሓንቲ ሪኣክሽን ኣየበለትን። ከም ዝበልናዮ ኣብ ኣለርጂ ናብ ገለን ፅቡቅ ስለ ዘብል። Hi, hi, hi everybody. So I think መጀመርያ ንመን ክነእትወ ኢና? ኣብርሃም ሓውና he said፣ ተኣሽሙ ክብል እየ ምስክርነት ኣብ ወደይ ዝረኣኽዎ ብዙሕ ክሕብር እየ ንሰብ ኢሉ ማለት እዩ። Thank you ኣብርሃም፣ again ብጣዕሚ እየ ዘመስግነካ። ስለምንታይ ብዙሕ ሰብ ሒዝዎ እዩ ስቕ ዝብል። እንድሕር ሒዝናዮ ስቕ ኢልና it's just ፅቡቅ ኣይኮነን። ንሰብ እንድሕር ነጊርናዮ እዩ ፅቡቅ። ስለምንታይ at least እቲ እግዚኣብሔር ዝገበረልና እንድሕር ነጊርና ንካልኦት ከዓኒ ተስፋ ንኾኖም፣ ከምቲ ኩሉ ግዜ ዝበልኩ ኣነ ማለት እየ። Yes፣ ብዙሓት ትሓቱ ኣለኹም ክንብሎ ኢና። ኣብርሃም ተኣቱ ትኽእል ኢኻ። Let me give you እዚ and then ኣነ ከዓ like I said I will tell you guys ብዛዕባ እቲ ኣብ ናይ ግሬስ ዝረኣናዮ ማለት እዩ። Okay, okay, no problem. ይርእየካ ኣለኹ። So እንዳበልና ከለና ናይ ግሬስ ክነግረኩም እየ ዝረኣናዮ። Probably ክርስዕ ይኽእል እየ። So እንታይ ርኢና ኣብ መግቢ? ከም ዝበልኮ ግሬሲ ኦረዲ ዘረባ ስለ ዝተዛረበት፣ ዓመትን ክንደይን ገይራ ኣላ ሕጂ ማለት እዩ። ካብ ኦክቶበር not this ታሽሙ ዓመትን ገለን ገይራ ኣላ ማለት እዩ። ኦክቶበር ዓመት ገይራ ዘረባ፣ ስሩዕ ዘረባ ካብ ትዛረብ ማለት እዩ። ኣብዚ ሕጂ ግዜ እዚ ከዓኒ ብጣዕሚ ታሽሙ። But እዚ ናይ ሚልክ ሕጂ ምንታይ ኢልና ኢና ኣቢልናዮ? ንመግቢ ኣብቲ ገና ኣብ መግቢ ምድፋእ ሲ ገና ኣይደፈረትን ዘላ፣ ስጋዕ ሕጂ ታሽሙ እያ ዘላ ማለት እዩ። ካብቲ ዝነበረቶ ብጣዕሚ ኢና ተመስገን ንብል፣ ግን ኩሉ ግዜ ኣብኡ ንሰርሕ፣ ኣብቲ ናይ ሶሻል ስኪልስ ካ ንሰርሕ ማለት እዩ። So ጥራሕ ኣብዚ ወርሒ እዚ ሲ፣ no, let me see፣ ወርሕን ገለን ማለት እዩ ብዙሕ ዝረኣናሉ ኣብ መግቢ ምድፋእ። At least ዋላ ጨንያ ግሬስ ዋላ ኣይጥዕምንያ ነይራ። ከምዚኣ ገይራ ኣቢላ ኖ ትብለካ ነይራ። ሕጂ ሞር ትጥዕም ኣላ። ኦኬ ክጥዕመ እየ ግን ገለ ኢላ ትጥዕም ኣላ ማለት እዩ። በናና ከምቲ ዝበልክዎ ጥዒማትና ነይራ ቅድሚ ሕጂ፣ ግን በናና "Oh, I love banana" እንዳበለት ትበልዓላ ማለት እዩ። Again ኦትሜል ትበልዕ ኣላ። I mean ኦትሜል ንብሬክፋስት like ስሩዕ ትበልዕ ኣላ። "I love oatmeal" ገለ ኢላ ትበልዕ ኣላ ማለት እዩ። ካልእ ሃመስ ከም ዝበልኩም ሃመስ every day፣ ኣብዚ ሕጂ ግዜ ሰለስተ ግዜ መዓልቲ እየ ዝሰርሕ ባዕለይ ኩሉ ነገር ማለት እዩ። I love it, we love it ኣብዚ ገዛ ማለት እዩ። እንታይ፣ so ግሬሲ ኩሉ ግዜ እንታይ ፀገም ነይርና? እቲ ሃመስ ትፈትያ ግን ናይ ደገ ጥራሕ እሳ ከዓ ብጣዕሚ ተቐትለኒ ነይራ። ስለምንታይ? I know my hummus is the best. You can ask anybody, family ናትና። I'm not saying ስቕ ኢለ፣ it's the best። ኣብ ዝኾነ ቦታታት ከይድና ዋላ ተኣሽሙ ስጋዕ ሕጂ ረኸብና ዘለና ማለት እዩ። ግን ናተይ ፅቡቅ ከሎ፣ ናይ ጥዕና ኩሉ ነገር ከሎ፣ ግሬሲ እቲ ናተይ ኣይትበል፣ ጥዒማ ትገድፎ ገለ ነገር፣ ናይ ስቶር ጥራሕ እያ ትበልዕ ማለት እዩ። እዚኣ ብጣዕሚ ነዚኣ ሳይክል ክንብላስ ክንደይ ኣቢልና ማለት እዩ ስጋዕ ሕጂ ዓመታት። But እዚ ኣብዚ ዝሓለፈ especially ኣብዚ ክልተ ሰሙን እቲ ናይ ካልእ ኩሉ ገዲፋቶ ናተይ እያ ትወስድ ኣላ፣ ናተይ ትበልዕ ኣላ ኣብ ገዛ፣ ናተይ ሒዛተኒ ትምህርቲ ትኸይድ ኣላ ኣብ ገዛ ዝሰራሕናዮ። Imagine, that's ዓብይ ነገር because ሃመስ ከዓኒ every day ትበልዖ ነገር እዩ። ሕጂ ካብ ዝኾነ ኦርጋኒክ ድዩ ገለ መለ ገዚእና፣ still ዋላ ገዚእኻዮ ካብቲ ኣሽሙሲ there's always, I know ኣለዎ፣ you know፣ ኩሉ ግዜ ዋላ gluten free ተኾነ sunflower oil ኣለዎ ገለ ኣለዎ፣ ግን ኣማራፂ የብልካን ስጋዕ። That's why ይብለኩም ስጋዕ እቲ ክትምካሕ ኣይትኽእልን ኢኻ። ይርድኣኒ እዩ። እቶም ቆልዑት ስለምንታይ ፈትዮም ከ ኣይኮነን፣ sensitivity ኣለዎም። And then እቲ gut ናቶም እውን detox ክኸውን ኣለዎ። So anyway, so now my hummus is the best. Even Gracie, she said, "Your hummus is the best, mommy." ስርሒ ብሓንሳብ ኮይንና ንሰርሕ ኣለና ገለ ማለት እዩ። So that's, so oatmeal ትበልዕ ኣላ፣ banana ትበልዕ ኣላ። She's trying new different things and joke, I mean joke like, you know, have you ever seen autistic ቆልዓ፣ autism ዘለዎም joke ክብሉ? So I can't tell you ሓንቲ ናይ ነገር joke ዝበለታ, but because it's not ታሽም, but it was funny። ሰሓቅ ሞይትና ከምኡ ኢላ ምባላ። And yesterday, this is something ኣነን ሙሌን ብጣዕሚ ኣቢልና ተንኪፍና ማለት እዩ። ትማሊ ኣብ ትምህርቲ፣ of course ኣብ ትምህርቲ she got in trouble, but ንዓና was like ብጣዕሚ amazing። ስለምንታይ even ከምኡ ኢላ ንምባላ ማለት እዩ። Anyway, ትማሊ ኣብ ትምህርቲ መዓልታዊ ይመፀኒ ኢለኩም፣ መዓልታዊ ሪፖርት ይመፀኒ እዩ ናይ ግሬሲ። Everything መዓልታዊ ይመፀኒ እዩ። ሲስተም ኣሎ፣ ካብ 1 ስጋዕ 5፣ ካብ 1 ስጋዕ 5 ኣበይ ኣላ፣ ኣብ 3 ክትከውን እዩ እቲ ዕላማ ማለት እዩ። ነቶም ቆልዑት ኣብ 3 ክኾኑ፣ and then ካብኡ እንድሕር ከይዶም 4፣ 5 እንድሕር ከይዶም ከዓ ይፅሕፉልካ ዝኾነ ነገር። So ትማሊ መጀመርያ every day ኢና ቸክ ንገብሮ። እዚ every day ቸክ ጌርና ንብለሉ ማለት እዩ፣ ንዘራረበሉ። So ትማሊ I said, "Oh, let's check ናይ ግሬሲ ፎልደር ከዓኒ" ኢልና ማለት እዩ። And Gracie said, "Oh, no, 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 mommy," ከይከፈትክዎ ከለኹ፣ "No, mommy, no, ከይትኸፍትዮ, it's okay." I said, "Sorry," ኩሉ ነገር። I said, "እንታይ ደኣ ኮይና?" ከለና ከዓ እንታይ ደኣ ኮይና ገለ ኢልና ኣቢልና ማለት እዩ። She said, "No, mommy, ከይትኸፍትዮ," ገለ ኢላ። ዋ፣ እንታይ ደኣ ገለ ኢልና። "Well, ክንከፍቶ ኣለና፣ ክንዛረቦ." "I don't want to get in trouble," ገለ ነገር። ዋ፣ in trouble ኣይትኾንን ኢኻ ዋላ ሓንቲ፣ ግን ክንዛረበሉ ኣለና፣ እንታይ እዩ ኮይኑ ገለ ኢላ ማለት እዩ። Anyway, ሸም ኮይና ተሓፊራ ከምዚ ኢላ፣ "Oh, I don't want you ትርእዮ," ገለ ነገር ኢላሃኒ። And then I said, "ዋ፣ እንታይ ደኣ እዩ?" ገለ ነገር ኢለ። Anyway, ስዕ ከፊትናዮ and መልሻ ከዓ ፅሑፍ ነይሩ። "ከይትርእዮ ማሚ፣ ከይትርእዮ," ገለ ኢላሃኒ። "እንታይ እዩ ኮይኑ፣ እንታይ እዩ?" ገለ ኢለ። Oh, and then ሰሓቅ፣ ክንስሕቕ ደሊና። Anyway, but we looked at each other፣ ኣነን ሙሌን፣ ዋ፣ እንታይ ደኣ ገለ ኢልና። Anyway, so what Gracie did yesterday was ንሓደ ቆልዓ ወዲ ኣብዚ ስዒማቶ። ኢነሰንት፣ ዋላ ሓንቲ ተኣሽሙ የብሉን ምሽ። ንሓደ ቆልዓ ፍረንድ ናታ ኣብዚ ተስዒማቶ ማለት እዩ ትማሊ ኣብ ላይን ከለዉ። ሕጂ ኣብ ትምህርቲ she got in trouble because ከምኡ ክትገብር ኣይትኽእልን ኢኻ ኣብ ላይን ከለኻ። She said, "Oh my God," and I said, ሰሓቅ ክመፀኒ ደልዩ፣ and then I said, "Okay, ተኣሽሙ ክኸውን ኣለኒ። Okay, ንመን ደኣ ስዒምኪ?" ኢለያ። "ኣይነግረክን እየ፣ ኣይነግረክን እየ። I'm not gonna do it anymore. I understand, you know," ኩሉ ነገር ኢላሃኒ። እና ኣነ ንሙለ እንተቢልና፣ ዋው፣ እዛ ቆልዓሲ በይና ትኸውን ነበረት፣ ሓንቲ ሶሻል ስኪልስ ኣይነበራን፣ ኩሉ ነገር። ኣብዚ ሕጂ ግዜ እዚ ከዓሲ ከምዚ ኢታት፣ you know, like እቲ ቆልዓስ፣ "ኦ፣ ስለምንታይ ደኣ ስዒምኪ?" ኢለያ። "He's my friend, ብጣዕሚ ናይስ ፍረንድ እዩ ንዓይ, and I just give him a kiss in here," ኢላሃኒ። I said, "Oh, okay, so, you know, ከምኡ ኣይንገብርን ኢና። ነቦኺን ነዴኽን ክስዕሚ ትኽእሊ ኢኺ፣ ንሓፍትኺ and, you know, ሓትነኺ ወላ ኣኮኺ ገለ ከምዚ። ኣብ ትምህርቲ ግን ከምኡ ክንገብር ኣይንኽእልን ኢና።" "I know, I'm never gonna do it again, I'm sorry." Now, it's not ሕማቕ ኣይኮነን ደበለቶ፣ right? ሕማቕ ኣይኮነን፣ especially ንዓና ነቶም ኦቲዝም ዘለዎም ደቅና ከምዚ ገይሮም ምስ ቆልዑት ከብሉን ገለ ነገር ብጣዕሚ፣ because imagine ንሕና ሲ ኣብ ዓድና፣ imagine ዋላ ኣብ ዓድና ዋላ ኣብዚ ዓዲ እቶም ቲፒካል ቆልዑት ደቂ 6 ዓመት፣ ጓል 6 ዓመት እያ፣ ከምኡ እዮም ዝፃወቱ፣ like ገዛ ገዛ፣ ፕሪንሰስ እንተኣሽሙ፣ which starting ትገብረላ ገለ። ግን ከምኡ ገይራ እንተኣሽሙ ከተብል ሲ it was so sweet ንዓና ማለት እዩ። እታ መምህር ከዓ ተኣሽሙ ገይራ ማለት እዩ፣ ሓደ ቆልዓ ስዒማቶ ኣብ ላይን። ግን ትፈልጥ እያ እታ መምህር ግሬስ ካበይ መፅያ ተኣሽሙ ማለት እዩ፣ ስኢላትለይ ኣብቲ። And it's not ሕማቕ ኣይኮነን፣ ግን ኣብቲ ትምህርቲ ስለ ዝኾነ ማለት እዩ። But ብዙሕ ምዕባለስ ንርኢ ኣለና ማለት እዩ። And ተረዲእዋስ፣ ሕማቕ ገይራ ተረዲእዋስ፣ "I'm so sorry, ከምኡ ኣይገብርኒ።" ኢቨን ንክትዛረበሉ እቲ ሸይም ኣቢላቶ ማለት እዩ። Of course ኣነ ሸይሚንግ ኣይፈትነ፣ ንደቀይ እውን ሸይም ክብላ፣ no, it's not ሕማቕ ነገር ኣይኮነን፣ ግን ኣበይናይ ቦታ እዩ ከምኡ ክንገብር ከም ዘለና፣ ንመን ከም ዘለና ሲ ክንፈልጦ ኣለና ኢልያ ማለት እዩ። That was the sweetest። ኣነ ንሙለን ሰሓቅ መይትና ዳሕራይ ኣብ ዓራት ምሸት ምስ ኣበልና ማለት እዩ። ሙሌኻ ደቀይ እንዳዓበያ ይብላ ኣለዋ፣ I have to ብዛዕባ እዚ ከዓ ክሓስብ ኣለኒ ገለ ኢሉ ማለት እዩ ኣቢለ። Anyway, I thought that was sweet ብጣዕሚ። It's just sweet, you know, ከምኡ ጌርና ከነብል ከለና ዋላ እቶም ደቅና ድሒሮም ተኣሽሙ። ግን imagine, I know ይርዳእኩም እቶም ደቅኹም ድሒሮም ዘለዉ ኣውቲዝም ዘለዎም። I thought that was the sweetest thing። ንዓይ ከዓኒ the first thing ዝረኣኽዎ ሰሓቅ ከማውስ ደልየ፣ I was like ተራኢና ሽዑስ oh ኢልና we had to ተኣሽሙ። So anyway, I thought that was the sweetest thing ምሳኹም ሼር ክገብር። So ንርኢ ኣለና ከም ዝበልኮ። ሕጂ ከዓኒ ናብ ምንታይ ክነብል ዘለና? ናብ ራ ናብቲ ፃልጣ ዝኾነ ክንጅምር ኣቢልና ኣለና ማለት እዩ። ክንጅምር ኢና። ንምንታይ በቲ ከምዚ ኩሉ ግዜ ኣነ ብጣዕሚ ተኣሽሙ እየ careful, especially when it comes to እቶም ቆልዑት, especially when it comes to, you know, ባክቴርያ ኩሉ ነገር ተኣሽሙ ማለት እዩ። ህይወትና ኣብኡ ስለ ዴዲኬት ዝገበርናዮ ማለት እዩ። Like I said, ኣነን ሰብኣየን ከይተፈለጠና ሓረስቶት ኢና ኮይና። ይገርመካ እዩ፣ ሓረስቶት ኢና ኮይና። ኩሉ ነገር ክንገዝእ ከለና ገዛ፣ ኦኬ፣ ነቲ መሬት ክንጥቀመሉ ንተኣሽሙ ገለ መለ። ሕጂ ከዓኒ ባዕልና ኣፍሪና ኩሉ ነገር። ሰብኣየ ሲ I didn't know ሓረስታይ ተመሪዐ፣ you know, it's amazing። ኣብዚ ሕጂ ግዜ እዚ ሲ ባዕሉ ኩሉ ነገር፣ እቲ ተኽሊ፣ እቲ ተኣሽሙ ገይሩ፣ እቲ ፈልሲ ገይሩ፣ ገዛና ሲ ናብ ተኣሽሙ እዩ ተቢሉ ዘሎ። Just ባዕልና ኢና ተኣሽሙ ንገብር ዘለና። Who would known ናብቲ ወለድና ዘብልዎ ነበሩ ክንምለስ፣ ናብ ሓረስቶት ክንከውን። It's just amazing። ባዕሉ ኣብ ገዛና that's what we do። እናተማሃርና ልክ ባዕሉ ከምዚ ገይሩ ፈልሲ ባዕሉ እንዳበለ ስትሮቤሪስ፣ ኦክራ ክንደይ ነብቆል ኣለና። ሕጂ ኢኻ ትብለሉ ማለት እዩ። He's my husband. So when he's not with me ኣብዚ ኩሉ ግዜ he's out ይሰርሕ እዩ ዘሎ። ኣነ ኣብዚ ተቢለ ብደገ ሒዝናየን ነተን ቆልዑት ክንዲ ሳዕሪ ምብቃል፣ ክንዲ ሳዕሪ ምብቃል፣ ኣብዚ ዓዲ ሳዕሪ ነብቁል፣ ንሳዕሪ ክነብል ንውዕል። ብቅድሚትን ብድሕርን ገዛውትን እንታይ ትገብር? ሳዕሪ ኢኻ፣ ንሳዕሪ ብቂልካስ ንዕኡ ክትብል ኢኻ ትብል ማለት እዩ። ንዕኡ እንታይ እዩ ዝበሃል? ክትዓፅድን ገለን። ግን ካብ ሳዕሪ ምብቃል መግቢ ምብቃል ኢልና ኩሉ ነገር ባዕልና ጌርና ኦርጋኒክ ኩሉ ነብል ኣለና ማለት እዩ። We're ready። ክንደይ ብሉቤሪ፣ እዚ ኩሉ ጁስ ንገብሮ ባዕልና ነብቁሎ ኣለና ማለት እዩ። My husband is amazing። ብጣዕሚ ዴዲኬትድ ኮይኑ ክደይ ተማሂሩ፣ he's like expert ሕጂ ናይ ከመይ ጌርካ ተብቅሎ ኣብ ክንደይ ተኣሽሙ እሱ ናቱ ሪሰርች ይገብር ብሓንሳብ ኮይና ከሎ ነገር ማለት እዩ። It's just amazing። So you can ask him a lot ብዛዕባኡ። ብጣዕሚ እዩ ናብኡ ኣትዩ ስታዲ ገይርዎ ኩሉ ማለት እዩ። Anyway, like I said, you would not be, don't be surprised ኣብ ገዛና ግመል እንድሕር ኣምፂና ባዕልና ነብል ኣለና ፅንሕ ኢልኩም፣ ወይ ከዓኒ ኣጣልን ተኣሽሙን ንዕቤታት ነፅንዕ ኣለና። Anyway, ኣጣልን ደራሁን ገለመለ ባዕልና ከነብልን ገለን፣ that's what we're study ንገብር ዘለና። በዓል ቤተይ፣ oh okay፣ በዓል ቤተይ፣ you know፣ እቲ ትግርኛ በዓል ቤተይ፣ ሰብኣየ፣ the same thing። በዓል ቤተይ፣ yep፣ ኣቦ ደቀይ፣ my friend, my best friend፣ ኩሉ ነገር ማለት እዩ። Anyway, that's ከይተፈለጠና፣ like I said፣ ከይተፈለጠና ሲ እዚ ከዓ እንታይ እዩ? ብሰንኪ ግሬስ እዩ። ብሰንኪ ግሬስ፣ ግሬስ ምስ ተበለት፣ ኦቲዝም ምስ ተበለት፣ ኣብቲ መጀመርያ ከም ዝበልኮ ሰብኣየ ኣይተበለን ነይሩ፣ ብጣዕሚ ተኣሽሙ ቢልዎ ማለት እዩ። ግን then ምስ ፈለጠ፣ then ምስ ኢንፎርሜሽን ምስ ሃብክዎ ኩሉ ነገር፣ then completely ህይወትና ቀይርናዮ። Completely ህይወትና ቀይርናዮ። መግቢ ንበልዖ ኩሉ ነገር ማለት እዩ ቀይርናዮ ንባዕልና። ብዙሕ ሰብ ኣይፈልጥን። ንባዕልና እኳኒ ኣነ ንባና especially ምስ ወለድክዋ ንካልእቲ ብጣዕሚ ኢና ተኣሽሙ gain weight ገይረ ኩሉ ነገር። ንግሬስ ኢልና ምስ ኣተናዮ ኩሉ ነገር I lost almost like 70 ፓውንድ ዝኸውን lost ገይረ። 'Cause I don't know if you guys know፣ ሓፃር እየ ብጣዕሚ እየ። In a good day I'm 5 feet፣ ብጣዕሚ እየ ሓፃር። But I'm thankful, I'm grateful እግዚኣብሔር ዝፈጠረኒ ማለት እዩ። But ብጣዕሚ gain ገይረ ነይረ ማለት እዩ። ምስ ናይ ግሬስን ገለን ምባል ከዓኒ it's just ብዙሕ ተኣሽሙ እዩ ነይሩ። But ክልቴና ምስ ኣተናዮ እቲ ህይወት ብጣዕሚ ህይወትና ተኣሽሙ ቤልና። መጀመርያ ስድራና ዋይ እንታይ እዮም ኮይኖም፣ ተፀሊሎም ድዮም ገለመለ፣ because መግብና ገለን ኩሉ ቀይርናዮ ከምኣ ማለት እዩ። ግን ካልእ ዳሕራይ ምስ ረኣይዎ እቲ ለውጢ ኣባና፣ ኣብ ግሬስ፣ ኣብ ኩሉ ምስ ረኣይዎ፣ እሳቶም ንባዕሎም ናባና ከብሉ ጀሚሮም ማለት እዩ። ኣብ ገዛና ኢልናዮም፣ ኣብ ገዛኹም እንድሕር መፂና nothing፣ ኣብ ገዛና እንድሕር መፂኹም ግን እታ ንሕና ንበልዓ ኢኹም ትበልዑ ኢልናዮም። ኩሎም ተኣሽሙ ኮይኖም ማለት እዩ። Anyway, we changed a lot። ዝኾነ ነገር ክንሪኦ ከለና ብኸምኡ ኢና ንሪኦ። ሕጂ ከመይ ጌርና ንደቅና ንዓና ድሕግዘና ነገራትና just ስቕ ኢልካ ተኣሽሙ ኢና ንገብር ማለት እዩ። ስለዚ ክንደይ ዓመታት ብሰንኪ ግሬስ እዩ እዚ ማለት እዩ። And we're happy እግዚኣብሔር ተቐቢልናዮ ኢና። ከምኡ ስለ ዝገበርና ኢና ከዓ ኣብዚ በፂሕና ዘለና ማለት እዩ። ክትኣትዊ እንድሕር ደሊኹም you can come፣ ክትኣትዊ ትኽእሉ ኢኹም። ኣብዚ ክገብረልኩም እየ። ሕቶ እንድሕር ኣለኩም again እንድሕር ዘየበልኮ ክትብሉ ትኽእሉ ኢኹም። ሓንቲ ሓፍትና I think መፂኺ ፀኒሕኪ፣ እንድሕር ኣቲኺ፣ ኣብርሃም እንድሕር ክትኣቲ ደለኻ ትኣቲ ትኽእል ኢኻ፣ ወይ ዝኾነ ሰብ ማለት እዩ። ኣብቲ ናይ ፋሚሊ ኣብ ዋትሳፕ ኣይገበርኩልኩምን ዘለኹ። እንድሕር ክትመፅእ ደሊኹም ኣብ ዋትሳፕ ክገብረልኩም እየ። You could come in. But like I said, we're family. ኩልና ብሓንሳብ ኮይና ኢና። I want እዚኣ shame ትበሃል ከልግሳ ደልየ ኣለኹ ብጣዕሚ፣ because we don't have anything shame ንገብረሉ ነገር የብልናን ወላ ሓንቲ። ባዕልና ደበልና ኣይኮነን። ኣብዚ ሕጂ ግዜ እዚ ከዓ ከም ዝበልክዎ ምባል ኣየድልን እዩ። ከም ዝበልክዎ ሰኣን ፍልጠት ስለ ዘየለ እዩ እምበር ዘብል ኣይኮነን፣ እንታይ እዩ ዝበሃል፣ ዘመክሕ ኣይኮነን። ኣብዚ ሕጂ ግዜ እዚ especially ኣብ ኢስት ኣፍሪካ ብጣዕሚ ኢና ደቅናሲ ብኦቲዝም ተቢሎም ዘለዉ ማለት እዩ። ብጣዕሚ፣ by the way፣ ብጣዕሚ እንዳፅናዕኹ እንዳፅናዕኹ እንዳኸድኩ ከለኹ ኣብቲ ህይወት ማለት እዩ፣ ስለምንታይ ኣባና እንዳበዝሐ ድመፅእ ዘሎ፣ I can say that there's some connection ደበልኩ ማለት እዩ። 'Cause more people ይዛረብ፣ more ይሓተመ። ኣብዚ ሕጂ ግዜ ኣማኢት ሰባት፣ ኣማኢት፣ just ሓበሻ ጥራሕ ሲ ኣማኢት ሰባት እየ ረኺበ ዘለኹ ማለት እዩ። ይሓተኩም እየ ከዓ ከም ዝብልኩም ኣበይ ዓዲ ኣለኹም፣ መዓስ እዮም፣ ኣበይ፣ ብዙሕ ነገራት ትሓቶ ኣሎ፣ because ንባዕለይ ሪሰርች እየ ዝገብር ዘለኹ to find out ስለምንታይ ኣብ ሕብረተሰብና እንዳበዝሐ ድኸይድ ኣሎ፣ ስለምንታይ ወይ ኢና ንሕና። But the more I learn, more እንዳበልኩ፣ more እንዳተኣሽሙ ክኸይድ ከለኹ ብጣዕሚ ብዙሕ ነገራት ትረክብ ማለት ኣለኹ። ግን ስቕ ኢለ ክዛረብ ኣይክእልን ማለት እዩ። You know፣ ብዙሕ መልሽካ ክትብል ኣለካ ማለት እዩ። It's just Very interesting ስለምንታይ ንዓና ኣባና ይበዝሕ ኣሎ። ብጣዕሚ ተኣሽሙ ኮይና። ኦኬ፣ ብዙሓት ኣብዚ ትኣትዉ ኣለኹም፣ ትሓቱ ዲኹም ዋላ ተኣሽሙ? ኦኬ፣ I think ኦኬ፣ ሰለስተ ሰባት መፂኹም ኣለኹ። ሕጂ ንኣብርሃም ክበኤ ዕድል ሓቲ ብተኣሽሙ ምፃእ ኢለዮ ክመፅእ ስለ ኣቢል ዘሎ። And then ዳሕራይ ኣስቴር ይርእየክ ኣለኹ፣ ፍሬታ ይርእየክ ኣለኹ፣ ብድሕሪኡ ከብለክን እየ። ኦኬ፣ make sure stay ኣብዚ። ኦኬ፣ alright, thank you. Alright, ኣብርሃም ኢኖ ኣትየካ ኣለኻ። Thank you for waiting for me. Thank you. No, it is all right. Welcome. It is all right. ብመጀመርያ ኣድሒን ማለት እዩ ንዓኺ ነዚ ኣብዚ ዘለዉ ፋሚሊ ብምልኦም ከመስግነኩም ይደሊ። ምኽንያቱ ግዜኻ ሰብ ማለት እዩ ግዜ ክትህቦ እንከለኻ ካብቲ ናትካ ዕድመ ጸጋ ዝተዋህበካ ግዜ ኢኻ ትህቦ ዘለኻ። ግዜ ዝስዋኣልካ ሰብ፣ ግዜ ብነጻ ዝህበካ ሰብ ከዓኒ ኣዝዩ ዝፈትወካን ዘኽብረካን እዩ ማለት እዩ። ስለ ዝኾነ ከዓኒ ኩልኹም ኣብዚ ግዜኹም ሰዊእኹም መጺኹም ዘለኹም ብምልእኹም ከመስግነኩም ይደሊ። ስፔሻሊ ከዓኒ ነዚ መደብ እዚ ኮኦርዲኔት ስለ ዝገበርኪ ኣድሒን ካብ ልቢ ከመስግነኪ ይደሊ ማለት እዩ። Thank you. ብምቕጻል ዝሓለፈ ዓርቢ ኢኺ ዓዲምክኒ ነርኪ። ዝሓለፈ ዓርቢ ብሰንኪ ዝኾነ መደብ ክመጽእ ኣይከኣልኩን። ሰላም ግን ኢለኩም ነይረ። ሎማዓንቲ ሒዘልኩም መጽየ ዘለኹ ግን ሜቢ ሒዘኩም ኣይትሓዙለይ። ብዛዕባ እዚ ኦቲዝም ጽቡቅ ጌርና ኩላትና ሼር ክንገብር ማለት እዩ። ምስክርነት ብዛዕባ ውላደይ ካብ ምንታይ ተበጊሰ ኣበይ ከ ኣለኹ እየ ክነግረኩም ማለት እዩ። ሕጂ መጀመርያ ኩላትና ክንርድኦ ዘለና ነገር ኣሎ። ቅድሚ ምጅማረይ ሓንቲ ነገር ክሓተኩም እየ ፕሊስ። ናይ ሶፊያ ሙሉእ ሽም በጃኹም ብጣዕሚ ከናድየ ስኢነያ። I want to meet her. ብጣዕሚ ታች ገይራትኒ ማለት እዩ፣ ግን ክረኽባ ኣይከኣልኩን ኣለኹ። ዝኾነ ሰብ ናይ ሶፊያ እንታይ ዝረኸበ ተዳሃልዩ ግን ኣብ ዋትሳፕ ኣብቲ ናይ ግሩፕ ወይ ከዓኒ ብናተይ ናይ ፌስቡክ መሰንጀር መልእኽቲ ባሰደዱለይ። ብምቕጻል ማለት እዩ ናብ ኦቲዝም ክሓልፍ እየ ማለት እዩ። ኦቲዝም ኣነ ማለት እዩ ብዛዕባ ኦቲዝም ዝኾነ ኣፍልጦ ኣይነበረን። ወደይ ልክዕ ወዲ 4 ዓመት ምስ ኮነ ኣነ ብዛዕባ እዚ ኦቲዝም ፈሊጠ። ምክንያቱ ኣብዚ ምስ ስድራይ ኣይኮንኩን ዝቕመጥ ነይረ፣ ኣብ ካልእ ሃገር እየ ዝቕመጥ ነይረ ማለት እዩ። ምስ ፈለጥኩ ግን ኦቲዝም ምስ ኮነ ማለት እዩ ብዛዕባ ኦቲዝም ከዓ ዝያዳ ክፈልጥ ተደሪኸ ማለት እዩ፣ ብሰንኪ ውላደይ ማለት እዩ። ስለ ዝኾነ ብዛዕባ ውላደይ ባዕለይ ማለት እዩ ብቐረባ ኮይነ ሉክ ኣፍተር ወይ ከዓኒ ባዕለይ ክከታተሎ ኢለ ማለት እዩ ናብዚ ንሱ ዝመፀሉ ዓዲ መፅየ ማለት እዩ። ሕጂ ኩላህና ክንርድኦ ዘለና ግን ኦቲዝም ንመን መን እዩ? እቶም ዝዛረቡ ጥራይ፣ እቶም ዘይዛረቡ ጥራይ ኣይኮኑን፣ ዋላ ዝዛረቡ ኦቲዝም ዘለዎም ኣለዉ። ሕጂ ኣብዚ ግሩፕ ክንዛረብ ከለና ኩሉ ግዜ ናን ቨርባል ኮይኑ ዘይዛረብ ኮይኑ ጥራይ ንብል። ኖ ኖ፣ ዋላ ዝዛረቡ ኮይኖም ኦቲዝም ዘለዎም ኣለዉ። ሕጂ ቁሩብ ምስቲ ናይ ወደይ ኣተሓሒዘ ገለ ነገር ከዓ ከፍልጠኩም ስለ ዝደለኹ እየ። ሕጂ ወደይ ግን ካበየኖት እዩ? ካብቶም ዝዛረቡ ኣይኮነን፣ ካብቶም ጠቕላላ ዘይዛረቡ እዩ። ካብቶም ጠቕላላ ዘይዛረቡ እዩ። ሕጂ ኣነ ነዚ ጉዳይ እዚ ምስ ፈለጥኩ ማለት እዩ መፅሓፍ ኣጋጣሚ ብዛዕባ ናይ ድሓነት ኣፍልጦ ኣይነበረንን። መፅሓፍ ኣብ ጎግል ኣትየ ሰርች ገይረ ገለመለ እዚ ነምች ፕሮቶኮል ዝበሃል ገለመለ ረኺበ ማለት እዩ። መፅሓፍ ገዚአ ክሳብ ክገብር ጀሚረ ማለት እዩ። ዘን ካብቲ ዝነበርኩ ዓዲ ነጀው መፅአ ማለት እዩ። ወደይ ባዕለይ ሙሉእ ግዜ ሂበ ክሳብ ሕጂ ይከታተሎ ማለት እዩ። ሕጂ ኣብዚ ምስ መፃኹ እንታይ ገይረ ማለት መጀመርያ በዓልቲ ቤተይ ከዓ ክትፈልጥ ስለ ዘለዋ ብዛዕባ እዚ ነድሓነት ክረኽባ ክስታይ ገይረ ምስ ኣድሓነት ተራኺብና። ምስ ኣድሓነት ተራኸብና ከዓኒ በዓልቲ ቤተይ ከዓ ኣፍልጦ ረኺባ ማለት እዩ ብዛዕባ እዚ ኦቲዝም ማለት እዩ። ሕጂ ወደይ ዝኾነ ነገር ቃል ዝበሃል ኣይዛረብን ነይሩ። እንታይ መጀመርያ ዝገበርክዎ ነገር ኣነ እንታይ እዩ? ነቲ ናቱ ኣወንታውን ኣሉታውን ነገር ክፈልጥ ጀሚረ። ሕጂ ነቲ ኣወንታዊ ናቱ ብኣወንታዊ ክቕፅል፣ ነቲ ኣሉታዊ ነገር ከዓ ካብቲ ኣሉታዊ ነገር ከዓ ከመይ ገይረ ክረሕቆ ኣለኒ ዝብል ሓሲበ ማለት እዩ። እቲ ኣሉታዊ ነገር ናቱ እንታይ እዩ? ሞባይል ምሓዝ፣ ቴሌቪዥን ምርኣይ፣ እዚ ፊኒስትራ ወይ ካልእ ነገር ብጣዕሚ ተነቀፊ ነገራት፣ ከምኡ ምንካስ፣ ምስ ቆልዑት ዘይምሕዋስ፣ ሎንሊ፣ ኩሉ ግዜ ንበይንኻ ምዃን፣ ኣብ መፃወቲ ቦታ ክኸውን ከሎ ንቆልዑት ምድፋእ ዝኣመሰለ ነገራት ነይሩ ማለት እዩ። ሕጂ ካብዚ ነገራት እዚ ከውፅኦ እንተ ደኣ ኮይነ ከም ዝበልኩ ማለት እዩ ነቲ ኔጌቲቭ ናቱ ስላለኹ እዚ ነምች ፕሮቶኮል ከዓኒ ቅድሚ ምስ ኣድሓነት ምሳይ ምዃነይ ማለት ኣፍልጦ ስለ ዝፀንሓኒ ኣብቲ ግሩፕ ናይ ፌስቡክ ናይ ነምች ፕሮቶኮል ከከታተል ዝነበርኩ ቅድሚ ናብዚ ዓዲ ምፅአይ ማለት እዩ ምስ መፃኹ ጀሚረሉ። ጀመርኩሉ ሕጂ ቁሩብ ብስምዒት ኮይነ ይኽኣለኩም፣ ምክንያቱ ቁሩብ ፊሊም እንዳኾንኩ እየ ዝመፅእ ዘለኹ። ጠቕላላ ኣይዛረብን ስለ ዝነበረ ዕለት 18 ወርሒ 7 ንመጀመርያ ግዜ for the first time ማለት he say mom and dad፣ ኣቦን ኣደይን ሓፍተይን ክብል ጀሚሩ። ብጣዕሚ ተደኒቐ ኣነ። ሕጂ ብዛዕባ እዚ ክስታይ ክኸውን ጀመረ። ኣብቲ ምዝርራብና እውን ኣድሓነት ኣጋጣሚ ነጊረኪ ነይረ፣ ድሕሪ ሓደ ወርሒ ገለ ኢና ምሳኺ ክስታይ ጌርና። ዝኾነ ነገር ፊሊን ኣይገበርናን፣ ምክንያቱ እንተ ደኣ ስሒቕና ወይ ዝኾነ ነገር ሕማቕ ከይስምዖ ማለት ክስታይ ጌርና ማለት። ሕጂ ከምዚ ኢልና እንዳቐፀልና ኣብዚ ማለት እዩ ክስታይ ኣለዉ እዞም ስፒች ተራፒያ ወይ ከዓ ስፔሻሊስት ፔዳጎጂ ዝበሃሉ ናይ ትምህርቲ ክስታይ ወይ ናይ ምዝራብ ክስታይ ዝገብሩ ኣብኡ ከዓ ክወስዶ ጀሚረ። ኣብኡ ምውሳዱ ግን ንዓይ ማለት እዩ ዋላ ንዕኡ ፅቡቅ ክስታይ ኣየምፃልናን። ምክንያቱ ብጣዕሚ እዮም ዝርበሽ፣ ብጣዕሚ ስትረስ ዝኸውን። ካብኡ እቲ ገዛ ክተውፅኦ ከለካ እቲ 45 ሚኒትስ ወይ 40 ገለ። ኣነ ግን እንታይ ገይረ ካብቲ ኣብኡ ዝተመዓዘብክዎ ማለት እዩ እቲ ናይ ፔዳጎጂ ኣፍልጦ ቁሩብ ስለ ዘለኒ ወይ ከዓ ኣብ ኤርትራ ቁሩብ ናይ ኤዱኬሽናል ክስታይ ፔዳጎጂ ኣፍልጦ ስለ ዝነበረኒ ትምህርቲ ደረጃ ማለት እዩ፣ ንሱ ኣብ ገዛይ ክገብረሉ ጀሚረ ማለት እዩ። ኣብ ገዛይ ከመይ ገይረ ክገብረሉ ጀሚረ ማለት እዩ። ኣብ ገዛይ ከመይ ገይሩ ንሱ ክፅሕፍ ኣለዎ፣ ከመይ ገይሩ ንሱ ክስእል ወይ ከንብብ ኣለዎ ወይ ማችን ክገብር ኣለዎ፣ ፍላሽ ጋርድ እንዳገበርኩ ገለመለ ማለት እዩ ክስታይ ይገብረሉ ኣብ ገዛ ማለት እዩ። ሕጂ ከምዚ እናገበርኩሉ ከለኹ እንታይ ጠፊኡ እዩ? እቲ ምንካስ ጠፊኡ፣ እቲ ምፍራሕ ጀሚሩ። ብፊኒስትራ ከይፀድፈና ነቲ ፊኒስትራታት ነቲ ማዕፆ ኩሉ ሴፍቲ ሎክ ጌርና ንገብረሉ ዝነበርና፣ ምክንያቱ ትፈርሕ ኢኻ፣ ውላድካ ኣብ ሓዊ እዩ ዘእትወካ፣ ውላድ ብጣዕሚ ግናይ እዩ፣ ከይፀድፈካ ብጣዕሚ እየ ዝፈርሕ ነይረ ኣነ ስፔሻሊ ማለት እዩ። ነዚ ኩሉ እዚ ሕጂ እንታይ ክንገብር ጀሚርና? ሴፍቲ ሎክ ንገብረሉ ነበርና፣ ንሱ ባዕሉ ክፈርሕ ጀሚሩ። ብባልኮን ምቕልቃልስ ከፍርሖ ጀሚሩ፣ ብፊኒስትራ ምቕልቃልስ ከፍርሖ ጀሚሩ፣ ናብ ሓፍቱ ክቐርብ ጀሚሩ። ካልኣይ ንትምህርቲ ክኸይድ ከሎ ማለት እዩ ኣብዚ ቀልጢፎም ስለ ዝጅምሩ ብንእሽቶ ማለት ኣብ መዋዕለ ህፃናት ስለ ዝውዕሉ ፊሊንግ ሃፒ፣ በቃ ብጣዕሚ ክሕጎስ ጀሚሩ። ሕጂ ከምኡ እንዳበልና እንዳኸድና እንዳኸድና ከዓኒ ማለት እዩ እንታይ ክዛረብ ጀሚሩ? ካብ ሓደ ቃል ናብ ክልተ ቃል፣ ኣነ ደልየ፣ ኣነ ከምዚ ደልየ። ግን ነዚ ኩሉ ግን ሕጂ ከምኡ ክብለኩም ከለኹ ኣብዚ ግሩፕ ፋሚሊ ዘለዉ ብዙሕ ሓሳብ እየ ዝረክብ። ምክንያቱ ወደይ ከምዚ ኢሉ ከምዚ ገይሩ ክብል ከሎ እቲ ሓደ ስድራ እቲ ሓደ ክሳይ ሼር ካብኡ ወስድ፣ ኣነ ከዓ ይሓትት ይፈልጥ። ምክንያቱ ካብ ሓደ ርእሲ ብዙሕ ርእሲ፣ ምክንያቱ ነፍሲ ወከፎም እዞም ኣብዚ ዘይዛረቡ ወይ ከዓ እቶም ዝዛረቡ ኣብዚ ኣውቲዝም ዘለዉ ነንነፍሲ ወከፎም ኣውንታ ኣለዎም፣ ነንነፍሲ ወከፎም ከዓ ኣሉታ ኣለዎም። ሕጂ ክሸይን ደልየ ኢሉ ባዕሉ ከይዱ ማለት ኣብ ሻቅ ክሸይን ጀሚሩ፣ ማዕፆ ክዓፆ ከም ዝኾነ ክዓፁ ጀሚሩ፣ ባዕሉ ክማሰው ጀሚሩ፣ ብዙሕ ኣውንታዊ ነገር ጀሚሩ ማለት እዩ። ሕጂ ኣብዚ ነገር እዚ ንሕና እንታይ እንዳኾንና ማለት እዩ? በቃሲ እንዳተደነቕና ንኸይድ፣ እንዳተሓጎስና ንኸይድ። ዋላ ሰባት ኣብ ደገስ እቶም ዝፈልጡና ሰባት ኣብ ማሕበራዊ ህይወት ዝፈልጡና ሰባት ሒዝና ክንከይድ ከለና ወድኹም ክዝሕል ጀሚሩ። ዘን ኣነ ሕጂ ኣብዚ ገዛይ እቲ ምዕባለ ምሽ የርኢ ኣለኹ። ሕጂ ነዚ ግን ንኸምፅእ ግን እንታይ ሜላታት ተጠቂመ? ንኣብነት ንሱ ማይ እንተ ደኣ ደልዩ ናብታ እንዳ ማይ እዩ ዝወስደኒ። ማይ ግን ኣይብለኒ ነይሩ። ኣብኣ ብወረቐት ማለት እዩ ኣብ ኮምፒተር ማይ ኢለ በዚ ናይ ቋንቋ ፅሒፈ ማይ ይብሎ። ሕጂ እንተ ደኣ ክልተ ግዜ ሰለስተ ግዜ ኢለ ኣብዩኒ መጀመርያ መዓልቲ ይህቦ፣ ኣብ ካልኣይ መዓልቲ ይደግሞ። ሕጂ ከም ንኣብነት ማይ ዝብለኩም ዘለኹ ወይ ፀባ ወይ ካልእ ወይ ኢዚ ነገር ንሱ ዘይሃስዮ ነገር። ሕጂ እንታይ ይገብር እዚ ቆልዓ? ማይ ክብል ጀሚሩ። ዋው፣ ሕጂ ኣነ እንታይ ይኸውን ማለት እዩ? እዚኣ ነገር እዚኣስ ክትጠቕሞ ከም ትኽእል ፈሊጠ ማለት እዩ። ካልእ እዚ ጂም፣ ኣብ ጂም እንተ ደኣ ከይድኩም ኣላ ዓባይ ኩዕሶ ከባድ፣ ከምኡ ኣምፅኤ ኣብኡ ሕጂ ሮሊን የግብሮ፣ ክስታይ ከግብሮ ምጀመርኩ። ከዓኒ ቦል ንበል ንዓ ከዓ ኩዕሶ ከም ዝብል ሲ ክሳይ ጀሚረ ማለት እዩ። ኩዕሶ ከዓ ከም ጀሚረ ማለት እዩ። ሕጂ እቲ ኣባጋግሳ ናብኡ ኣመፃፅኣ ናብቲ ናይ ምዝራብ ወይ ከዓ እቲ ስፒች ተራፒያ ዝበሃል፣ ኣብቲ እቶም ስፒች ተራፒያ ክወስድዎ ከለዉ ወይ ክወስድዎ ከለዉ ከላማምድዎ ከለዉ ናይ ምዝራብ፣ ንሱ ባዕልካ ኣብ ገዛኻ እውን ክትገብሮ ትኽእል ኢኻ። ምክንያቱ እንታይ ዝብል ኣነ ዕላማ ኣለኒ፣ ስድራ ቤት ልዕሊ እቲ በዓል ሞያ ንውላዱ እዩ ዝፈልጦ። ልዕሊ እቲ በዓል ሞያ ስድራ ቤት እዩ በዓል ሞያ። ምክንያቱ እቲ ናቱ ኣወንታን ኣሉታን ፈሊጡ ነቲ ቆልዓ ክቕይሮ ዝኽእል ስድራ ቤት ጥራይ እዩ። በዓል ሞያ ሓፂር ግዜ እዩ ዝረኽቦ። ሓፂር ግዜ ስለ ዝረኽቦ ኣብቲ ሓፂር ግዜ ከዓኒ እቲ ቆልዓ ወይ ከዓ እቶም ቆልዑት እንታይ እዮም ዝገብሩ? ዘይክቕበልዎ ይኽእሉ እዮም። ምክንያቱ ሕጂ ንኣብነት ኣነ ኣብዚ ሕክምና ክኸይድ ወይ ኣብዚ ተራፒያ ክኸይድ ከሎ ብዙሕ ነገር ዝኣብየን ኣሎ። ምክንያቱ ኣይፈልጠንን እዩ። እዚ ስለ ዝኾነ እንታይ ይብል ኣነ ኣብዚ ንኣብነት መገደይ፣ ንሕና ስድራ ቤት ኢና ሰብ ሞያ፣ ውላድና ክንቅይሮ ንኽእል ንሕና ጥራይ ኢና። ምክንያቱ እቲ በዓል ሞያ መገዲ ጥራይ እዩ ዝህበና፣ መገዲ የርእየና። ስለ ዝኾነ እዚ ክንገብር ክንክእል ኣለና። ካልኣይ ኣብዚ እንታይ ኣረኣእያ ከዓ ኣለኒ ማለት እዩ። ሕጂ ስድራ ቤት ከዓኒ ሰብኣይን ሰበይትን ብሓንሳብ ዝነብሩ እንተ ደኣ ኮይኖም ናይ ሰብኣይን ሰበይትን ሪስፖንሲቢሊቲ ናይ ፔሽንት ማለት እዩ። ነቲ ክስታይ ክትቅበሎ ክትክእል ኣለካ። ንዕኡ ተቐቢልካ ከዓ ናይ ምቕያር ኣወንታ ከዓ ክተርኢ ኣለካ። ምክንያቱ ኦቲዝም it is impossible ዝብል እንተ ደኣ ሃልዩ፣ ኖ ኖ፣ ኣነ ፖሲብል እዩ፣ ይከኣል እዩ፣ ክቕየር ከዓ ከም ዝከኣል ከዓኒ ንኣብነት ንስኺ ኣድሓነት ኣለኺ ኣብነት፣ ኣነ ከዓ ኣብ ውላደይ ከዓ ይርእዮ ስለ ዘለኹ ክስታይ ብካልእ ከዓኒ ማለት ኣንቢበ ወይ ከዓ ሰርች ገይረ ዝረኣኽዎም ከዓ ብዙሓት ዝተቐየሩ ኣለዉ። ስለ ዝኾነ ክቕየር ይኽእል እዩ። ካልእ እንታይ እየ ክብል ዝደሊ፣ ከምዚ ዝኣመሰለ ነገር ከዓ ነተን ማለት ሕጂ ሲንግል ማዘር ኣለዋ ኣሕዋትና ኣለኽን፣ ኣብ ቋንቋ ብዙሕ ነገር ስለ ንፈልጥ ማለት እዩ። ሕጂ ነዚ ከዓኒ እንታይ እዩ ንሕና እቶም ንፈልጥ ወይ ከዓ እቶም በቲ ህይወት እቲ ንሓልፍ ዘለና ከዓኒ ሼር ክንገብር ክንክእል ኣለና። ምክንያቱ ስለምንታይ ንሕና እቲ ዝረኸብናዮ ነገር ዓቢጥናዮ ክንከይድ የብልናን። ምክንያቱ ክንደይ ስድራ ክንደይ ቆልዑት ሰኣን ኣፍልጦ ተዓቢጦም ዝተርፉ ኣለዉ። ንሕና ከዓኒ እንተ ደኣ ከምዚ እናረኣና ከለና ሱቕ ንብል እንተ ደኣ ኮይንና፣ እቲ እግዚኣብሄር ዝወዓለልና ውዕሎ ንእግዚኣብሄር ንኽሕዶ ኣለና። ሕጂ ስለ ዝኾነ ንኣብነት ዋይ ኣድሓነት ሕጂ ኣብዚ ዩቱብ ክሳይ ከፊትኪ ኮፍ ኢልኪ ኣለኺ፣ ምክንያቱ እቲ እግዚኣብሄር ንዓኺ ውዕሎ ዝወዓለልኪ ደኣ እምበር ኣብዚ ግዜ እዚ ምስ ደቅኺ ክትፃወትሉ ትኽእሊ፣ ንደቅኺ ክትምህርሉ ትኽእሊ፣ መግቢ ካልእ ብዙሕ ነገር ዋላ ኤክስትራ ታይም ስራሕ ክትሰርሕሉ ትኽእሊ እዩ። ስለ ዝኾነ ንሕና ከዓ እቶም ደቅና ለውጢ ዘምፅኡ ሰባት ከዓኒ ነቶም ለውጢ ዘየምፅኡ፣ ነቶም ኣፍልጦ ዘይብሎም ብዛዕባ እዚ ከዓኒ እንታይ ክንከውን ክንክእል ኣለና? ኣብነት ክንኮኖም ክንክእል ኣለና። ኣብነት ክንኮኖም እንተ ደኣ ኮይና ከዓ እቲ ንሕና ዝሓለፍናዮ ነገራት ክንነግሮም ክንክእል ኣለና። ምክንያቱ ንኣብነት ብዛዕባ እዚ ናይ ነምች ፕሮቶኮል ኣፍልጦ ዘይብሎም ኣለዉ። ወይ እቲ ዝግዛእ ንኣብነት ሕጂ ገለገለ ስድራ ዘይቅበልዎ ኣለዉ። ግን እቲ ዝግዛእ እንታይ ቪታሚን ካልእ ኣይኮነን፣ ወይ ዶክተር ዝፀሓፈልካ ፕሪስክሪፕሽን ኣይኮነን፣ ብኦንላይን እዩ ዝግዛእ። ብኦንላይን ዘይክእልዎ እንተ ደኣ ኮይኖም ከዓኒ ንሕና ከዓ ከመይ ጌርና ገዚእና ክንሕግዞም ንኽእለሉ መገዲ ከዓ ንፈጥር ክንገብር ክንክእል ኣለና። ምክንያቱ ስለምንታይ እንተ ደኣ ኢልና ናይ ነፍሲ ወከፍና ሓላፍነት እዩ። ኣነ ሓሊፍለይ ወይ ኣነ ሰጊረየ እንተ ደኣ ኢልና ንጋገ ኣለና። ምክንያቱ ኣብዚ ክንርድኦ ዘለና ነገር ኣሎ። ኦቲዝም ምዕባለታት እዩ ደኣ ዘርኢ እምበር ከም ሪትለስ ዝበሃል ሕማም ወይ ኣብ ሳዋ ወይ ኣብ ውትድርና ከለኹም እንተ ደኣ ርኢኹም ሪትለስ ዝበሃል ሕማም ኣሎ። ይምለስ እዩ ክሳይ ከዓ ኦቲዝም ከዓ። እዚ ከዓ ክንፈልጦ ክንክእል ኣለና። ምክንያቱ ብዛዕባ ኦቲዝም ብዙሕ ጥልቕ ኢልና ክንፈልጥ ክንክእል ኣለና። ስለ ዝኾነ ንሕና ከዓኒ ተናጊፍና ኢና ወይ ወፂና ኢልና ክሳይ ክንገብር የብልናን። It is long term፣ ለውጢ ከተርኢ ከለካ ንኣብነት ምዝራብ ዲኣ ጀሚሩ ዘሎ እቲ ቆልዓ ደኣ እምበር ወይ ቃል እዩ ዝወደይ ጥራይ ዘውፅእ ዘሎ ደኣ እምበር ከምቲ ኖርማል ሰብ ኮይኑ ማለት ኣይኮነን። ቴክስ ታይም። መጀመርያ መልሓስ ከውፅእ፣ ካብኡ ናብቲ ማሕበራዊ ህይወት ወይ ከዓ ኮሚኒኬሽን ሕጂ ኣለዎ። ነነዚ ኣርእስቲ ዘለዎ ኮሚኒኬሽን ኣሎ፣ ሶሻል ክሳይ ኣሎ፣ ብዛዕባ ኤዱኬሽን ብዙሕ ነገር እዩ ዘለዎ። ሕጂ ስለ ዝኾነ እንታይ ኢና ክንገብር ዘለና? ኩሉ ግዜ ክንዛረበሉ ክንክእል ኣለና። ኣብኡ ስለ ንነብር ክንሰርሓሉ ክንክእል ኣለና፣ ክንከፋፈለሉ ክንክእል ኣለና። ካብ ሓደ ርእሲ ክልተ ርእሲ ስለ ዝኾነ እዩ ክስታይ። ሕጂ እቲ ነዚ ክንገብር ከዓኒ ብዙሕ ነገር ዝሕግዘና ነገራት ወይ ከዓ ፕሮግራም ክነውፅእ ክንክእል ኣለና። እንታይ እቲ ፕሮግራም እንተ ደኣ ኢልና፣ ሕጂ ንኣብነት ናይ ገዛ ፕሮግራም፣ ኣብ ገዛ እንታይ ክገብሩ ክእሉ ኣለዎም እዞም ቆልዑት? ምክንያቱ ስትረስ ዜሮ፣ ሕጂ እንታይ ይበሃል፣ ኣስታች ዜሮ እዩ ዝበሃል በቲ ናቶም ኣብዚ ሪሰርች ዝረኸብኩ ኣነ ማለት እዩ። እንታይ ማለት እዩ? እዞም ቆልዑት እዚኦም ስትረስ፣ እቲ ፀቕጠት ወይ እቲ ፕሬሸር ዝገብረሎም ወይ እቲ ዘጨንቆም ዜሮ ክወርድ እንተ ደኣ ኮይኑ ቢዚ ምስ ዝኾኑ እዮም። ሕጂ ኣነ ቢዚ እየ ዝገብሮ። ብኸመይ ቢዚ ዝገብሮ እንተ ደኣ ኢልኩምኒ፣ ብእግሩ ንደገ ወስዶ፣ ኣብ ደገ ዝገብሮ ነገራት፣ ኣብዚ ሕጂ ሰለው ዝብለሉ ወይ ፓርኪንግ ዝፃወተሉ ወይ ምሕምባስ ናብኡ ይወስዶ ምእንትን ምክንያቱ ቢዚ ክኸውን ሓንጎሉ። ካልኣይ ኣብ ገዛ ምስ መፀ ከዓ ምፅሓፍ ድዩ፣ ምንባብ ድዩ፣ ወይ ምዝማድ ድዩ፣ ወይ ብፍላሽ ካርድ ምዝራብ ድዩ፣ ከምኡ ክስታይ ይገብሮ። ሕጂ እንታይ ይኸውን ማለት እዩ? ካብቲ ኣግሬሲቭ ወይ ከዓኒ እቲ ስትረስ ወይ ከዓ ዝኾነ ነገራት፣ እዞም ቆልዑት እዚኦም እንታይ እዮም? ኩሉ ግዜ ንሓደጋ ዝተቃልዑ እዮም፣ ስትረስ ድዮም፣ ኣብ ማሕበራዊ ህይወት ስለ ዘይኣተዉ። ሕጂ እንታይ ኢኻ ትገብሮም እዚኦም? ነዚኦም ብፕሮግራም ኢኻ ተትሕዞም። እዚ ፕሮግራም እዚ እንተ ደኣ ኣትሒዝካዮም፣ ንሱ ናቶም ስትረስ እንታይ እንዳኾነ መፅእ? እናጎደለ ይመፅእ። እናጎደለ እንተ ደኣ መፂኡ ከዓኒ ንሶም ከዓ እቲ ናይ ራይት ብሬን ወይ ከዓ እቲ ሰረብሉም ዝበሃል እቲ የማናይ ክፋል ምስቲ ፀጋማይ እንታይ እንዳኾነ፣ ባላንስ እንዳኾነ ክመፅእ ማለት እዩ። እዚ ባላንስ እንተ ደኣ ኮይኑ መፂኡ ከዓ እቲ ቆልዓ ከዓ ለውጢ እንዳምፀ ይኸይድ፣ እናማዕበለ ይኸይድ ማለት እዩ። ሕጂ እንታይ ይሓድሮም? ሓንተቦ እንታይ ኢልኪ ነርኪ ብዛዕባ ጓልኪ? ብጣዕሚ ዘድነቅዋ ነገር ማለት እዩ። ጀለስ ወይ ከዓ እቲ ምስዓም ማለት እዩ። እንታይ ሕጂ እንተ ደኣ ምስዓም መፂኡ ሕጂ እንታይ እዩ ማለት እዩ? እቲ ቆልዓ ሕጂ እንታይ ትገብር ኣላ ማለት ባና? ዓቢ ለውጢ ተምፅእ ኣላ። ምክንያቱ ናብ ማሕበራዊ ህይወት ናይ ቆልዑት እናመፀት ትመፅእ ኣላ። ልክዕ ከዓኒ ወደይ ሕጂ እንታይ ክገብር ጀሚሩ? ንሓፍቱ ክስዕማ ጀሚሩ። ምስ ሓፍቱ ክፃወት ጀሚሩ። ሓፍቱ እንተ ደኣ ወፅያ "Where is my sister?" ሓፍተይስ ኣበላ ክብል ጀሚሩ። ኣደይ ኣበላ ክብል ጀሚሩ። ሕጂ እንታይ ይኸውን ኣሎ ማለት እዩ? ኮሚኒኬሽን ጀሚሩ፣ ናብቲ ሶሻል ላይፍ፣ ናብቲ ማሕበራዊ ህይወት ከዓኒ ይኣቱ ኣሎ ማለት እዩ። ሕጂ ስለ ዝኾነ እዚ ክብል ይደሊ፣ ምክንያቱ ከይሒዘኩም ከዓ ካልእ ሰብ ናትኩም ሓሳባት ምእንቲ ተካፍሉ፣ ምክንያቱ ብዙሕ ነገር እንደ ኣዳልየ ዘለኹ። ሕጂ ሎማዓንቲ ከም ሃይላይት እዚ ሂበኩም፣ ካልእ ግዜ ከዓ ብካልእ መደብ ክመፃኩም ይሓይሽ ማለት እዚ ክብለኩም ይደሊ። ኣብ መጨረሻ እንታይ ክብለኩም ዝደሊ? ለበዋ እየ ክህበኩም ዝደሊ። ለበዋ ኣላትኒ። እተን ለበዋ ዝለበወን ሓደ ንስድራ ቤት፣ ሙሉእ ስድራ ቤት ማለት እዩ። ነፍሲ ወከፍ ስድራ ቤት ሓላፍነት ናይ ውላዱ ባዕሉ ስለ ዝኾነ፣ ባዕሉ እንተ ደኣ ተቃሊሱ ከዓ ክዕወት ከም ዝኽእል ይኣምን እየ። ካልእ ሲንግል ማዘር ዝኾንክን ከዓኒ ንበይንኽን ኣይኮንክንን። ኩሉ ሰብ ካብ ነፍሲ ጀሚርና ኣብ ጎድንኽን ኣለና። እቲ ክንሕግዘክን ንኽእል ከዓኒ ናተይ ክሳይ ኣብዚ ኣላትኩም ማለት እዩ፣ ትወስድዋ ትኽእሉ ኢኹም፣ ኮንታክት ክትገብሩና ክንሕግዘኩም ንኽእል ኢና ማለት እዩ። እታ ካልኣይቲ ዋርኒንግ ዝህባ፣ እዚኣ ዋርኒንግ እያ፣ ለበዋ ኣይኮነት፣ መጠንቀቕታ እያ። ዝኾነ ሾፒንግ ትገብርዎ ካብ እቲ ብፍላይ እዚ ፀባ ገመል ካብቶም ካምፓኒ። ምክንያቱ ሓንቲ ሓፍቲ ትማሊ ካብ ደኒማርክ ደዊላትለይ ነራ፣ ምስኪነይቲ ብዙሕ ክሳይ ገይራ። ሕጂ እዚኦም ብቋንቋ እንግሊሽ ቦከርስ ኢና ንብሎም፣ ወይ ከዓ ብቋንቋ ትግርኛ ደለልቲ፣ ወይ ከዓ እዚኦም ናይ ብዌብሳይት እዚ ኦንላይን ሴለርስ ኣለዉ። ካልእ ኣብ ዱካውንቲ ዝሽየጥ ኣሎ። ሕጂ ኣነ ብፍላይ ናይ ፀባ ውፅኢት ፀባን ፀባን ክትጥንቀቁሉ ዘለኩም፣ ብፍላይ ከዓ ናይ ፀባ ገመል ካብ ክስታይ ከይትገዝኡ፣ ካብ ዱካን ከይትገዝኡ፣ ካብቲ ካምፓኒ ክትገዝኡ ኣለኩም። ምክንያቱ ካብ ዓደግቲ እንተ ደኣ ገዚእኹሞ፣ ሓደ ከምቲ ካብ ካምፓኒ ቀጥታ መፂኡ ኣብ ኢድኩም ደሊቨሪ ዝገብር ከምኡ ኣይኮነን። ኣብኡ ግዜ ዝወሰደ እዩ። ምክንያቱ ሸቃጣይ ሸቃጣይ እዩ። ስለ ዝኾነ ሃንድሊንግ ፅቡቅ ገይሮም ኣይሕዝዎን እዮም። ኣብ ፍሪዘር ዘይገበርዎ ክፀንሐኹም ክእሉ፣ ኣብ ፍሪዝ ነዊሕ ግዜ ዝወሰደ፣ ኣብ ፍሪዝ 3 መዓልቲ ጥራይ እዩ ዝገብር። ሶሪ፣ ኣብ ፍሪጅ፣ ኣብ ፍሪዘር ክሳብ 1 ዓመት ዝፀንሕ እቲ ላይፍ፣ ኣብ ፍሪጅ ግን 3 መዓልቲ እዩ ዝገብር። ካብ 3 መዓልቲ ንላዕሊ እንተ ደኣ ኮይኑ ይረግእ እዩ። እቲ ማዩን እቲ ክስታዩን ከዓ ይፈላለ እዩ። እዚ ከዓ ክትህብዎም የብልኩምን። ምክንያቱ እቲ ቆልዓ ኣብቲ እቲ ቀንዲ ፀገም ኣብ ምንታይ ኢና ንብል ዘለና? እቲ ቀንዲ ፀገም ኣብ መዓናጡ እዩ፣ ኣብ ዳይጀስቲቭ ሲስተም እዩ። ሕጂ እቲ ናይትሪክ ኣሲድ ዝወስዶ እንታይ ክኸውን እዩ? ንኣብነት ኣብ ኬሚስትሪ ብዙሓት ሰባት ትፈልጥዎ ትኾኑ። እቲ ናይትሪክ ኣሲድ ዝወስዶ እንታይ ክኸውን እዩ? እቲ ቆልዓ ካብ ጥቕሙ ጉድኣቱ ክመፅእ፣ ዘይተደለየ ሕማማት ክመፅእ ስለ ዝኾነ እዚ ክሳይ ክትገብሩ ኣለኩም። ንዝኾነ ነገር ከዓኒ ንዓና ንሕና ናህና ሕመቕ እንታይ እዩ እንተ ኢልኩምኒ፣ ኢንፎርሜሽን፣ ኣብ ሓበሬታ ብጣዕሚ ድኹማት ኢና። ሓበሬታ ሕተቱ። ዋላ ኣብቲ ናትኩም ናይ ፌስቡክ ፔጅ ድሲ ብዛዕባ እዚ እንታይ ኣፍልጦ ኣለዎ ዘለዎ ሰብሲ ይሓግዘኒ። ሽዑ እንተ ሓበሬታ ምስ ረኸብኩማ ከም ዘላታ ኣይትውሰድዋ፣ ሳንሱር ግበርዋ ባዕልኹም። ኣብ ሕጂ እሳ ክብለኩም ዝደሊ። I'm so sorry ብዙሕ ሒዘኩም ከይከውን። ካልኦት ኣሕዋትና ከዓ ኣለዋ ብሪጋ። እንተ እዚ ናተይ ከዓ እንተ ደሊናየስ ካልእ ነገር ክትበና ደሊ እንተልኩም ከዓኒ ኣነና ድሓነት ብሓንሳብ ኣለና፣ ኣብቲ ህይወት ብሓንሳብ ስለ ዘለና ምሳኹም ከዓ ብሓንሳብ ኣለና። You are going to invite me፣ ኣነ ከዓ ተዳልየ መፅየ ብዝያዳ ከዓ ዝሰፍሐ ከምኡ ከምዚ ዌብሳይት ኣበይ ኬድኩም ትረኽቡ፣ ንኣብነት ሕጂ ናይ ፀባ ኬድካ ኣበይ ክትረክብ ትኽእል ወይ እዚ ናይ ኡኒሊን እዚ ንሕና ኣብዚ ክሳይ ንገብሮ እንተ እዚ ኣበይኩም ሃልዩ ከዓ ክሕግዘኩም ኣነ ፍቃደኛ እየ ክብለኩም ከለኹ ከዓ ንዓኹም ኢለ ደይኮንኩ ንነብሰየ። የቐንየለይ። ከምዚኣ እንዳበልኩ ዘረባይ ክዓፅየ። Thank you, thank you so much ኣድሓነት። Thank you ምልእኹም ከዓ ነቶም ትሰምዑ ዘለኹም ማለት እዩ። የቐንየለይ። Thank you, thank you ኣብርሃሚና፣ ግዜኻ ሂብካ ኣብዚ መፂኻ ንህዝብና ከተብል ብምምፃእኻ ማለት እዩ። Thank you, I appreciate you and I'm sure ብዙሓት ወለዲ appreciate ይገብሩካ እዮም ብጣዕሚ። Thank you so much። ብሓደ ኣለና ኩልና ክነብል ኢና። Let me see, I think ፍሬታ መፂ ከለኺ ከእትወኪ እየ። ሕጂ እቲ ግዜ እንዳኸደ ስለ ዘብል ኣሎ። ፍሬታ መፂ ከለኺ፣ I think ብዛዕባ ፀባ ግመል ኢልኪ ነርኪ፣ I believe፣ ከምኡ እውን generally more also I want you guys to talk about መብዛሕትና anyway ኣብዚ ትመፁ ኣብቲ ግሩፕ ኣለና፣ ፌስቡክ ድዩ ዋላ ብዋትሳፕ ድዩ ዋላ ብዙም ትመፁ፣ I want to make sure ነቲ ህዝቢ ከዓ ክትብልዎ እንታይ ንጥቀመሉ ኣለና እቲ ፌስቡክ ግሩፕ፣ ዋትሳፕ ግሩፕ or ዙም ተኣሽሙ። Hello, hello, hello፣ መፂኺ? ሃይ። ሃሎ ኣድሒን። ሃይ ፍሬታ፣ ደሓን ዶ? ዌልካም። ሃሎ ሃሎ፣ ከመይ ውዒልኩም? ፅቡቅ፣ እግዚኣብሔር ይመስገን። እግዚኣብሔር ይመስገን። ከመይ ኣድሒን? ፅቡቅ ኣለኹ፣ እግዚኣብሔር ይመስገን። Thank you for coming. ኦኬ፣ ካብ ስዊዘርላንድ እየ። ካብ ስዊዘርላንድ፣ ኦኬ። ምስክርነት ናይ ኣጋጣሚ እኮ ብዙሕ ተዛሪበ ይክእልኒ፣ ቁሩብ ዳ ደገፍ ክኾነኩም እቲ ለውጢ ናይ ወደይ ንካልኦት ከዓ ሓገዝ ክኸውን። ነዊሕ ኢና ምስ ነዊሕ ብሓንሳእ ከይድና፣ ካብቲ ጅምብር እየ ምሳ ከይደ። ኣጋጣሚ ብዙሕ ለውጢ ርኢ ኣሎ፣ ከምኡ ንካልእ ሰብ ይኹነሉ ብጣዕሚ ለውጢ ርእዩ። ካብ ጠቕላላ ይዛረብ ነይሩ ቅድም። Okay፣ ቅድሚ let me ask you፣ let me ክሓተኪ ከዓኒ ነቲ ሰብ ምእንቲ ተኣሽሙ ከብሎ፣ ኣብ ፌስቡክ ግሩፕ ኣለኺ ምሽ? ኣብ ፌስቡክ ግሩፕ ኣለኺ፣ ኣብኡ ኢኺ ተኣሽሙ? እወ፣ I don't think ኣብ ዋትሳፕ ኣለኽን ኢኺ። ቅድሚ let me ask you፣ ቅድሚ፣ go ahead፣ እንታይ ኢልኪ? ኣብ ዋትሳፕ የለኹን። ኣጋጣሚ ኩሉ እቲ ኢንፎርሜሽን ብሓንሳእ ስለ ዝነበርናዮ ቅድሚ 2 ዓመት ይኸውን ኣብኡ ኩሉ ቅድም ወሲደ ብሓንሳእ ኢና ነርና። ኣጋጣሚ እዚ እዋን ዝሕብረን ሰባት ከማን ኣለዋ እቲ ዝፈልጦ ዘበልኩ። ኣብ ዙም ሓደ መዓልቲ መፅየ ነይረ ዝኾነ ሓትት። ብዝኾነ ቅድም ንዓኸ የመስግነኪ፣ ኣምላኽ ንደቅና ክትብሊ ኣብነታዊት ኮንኪ ንደቅና ዝረዳእኪ ብጣዕሚ ነመስግነኪ ኣድሒነይ። ካልኣይ ከዓ ንወደይ ቀንዲ ቅድም ብሬን ባላንስ ገብረሉ ነይረ በቲ ንስኺ ዝሃብክና ኢንፎርሜሽን። ብሬን ባላንስ ለውጢ ገይሩሉ፣ መዓልታዊ እየ ዝገብረሉ ነይረ። ኣይ ዋላ እንዳ ሰብ ወፂና ሂበ በይነ ክላስ ከዲና ኢና ንገብር። ከዓ ናይ ምሸት ፕሮቶኮል ከዓ መፂኡ፣ ናይ ምሸት ፕሮቶኮል ካብ ዝገብረሉ ሕጂ ዓመት እዩ ገይሩ ዘሎ። ሕጂ ብጣዕሚ ብጣዕሚ ንዓይሲ ዓብ ዓብ ለውጢ ርእዩ። ኣብ ኪንደርጋርተን ኣይኣቱን እዩ ክኸብዶ እዩ ገለ ኢሎም ኣቢሎምና ነይሮም። ሓር ግን ምስቲ ነምቸክ ፕሮቶኮል ቀፃሊ ንገብረሉ ነበርና። ኣብ ገዛ ምስቲ ብሬን ባላንስ ንገብረሉ ሎጎፐዲክ ትበሃል ኣሎ ኣብዚ ክሕግዝዎ እዮም። ምስኡ ሕጂ ብጣዕሚ ፋስት ተለዊጡ። ኣብ ኖርማል ኪንደርጋርተን ኣትዩ ክሳብ ሕጂ። ሕጂ ከማን ኔክስት ያር ክስታ ክገብር እዩ ኤርትራ ኣትዩ። ዘረባ ኩን ኮንፊደንት ምስ ሰብ ኮንታክት ኩን ኩሉ በቃ ብጣዕሚ ምሻሎ ዓብ ለውጢ ርእዩ። ዕድሚኡ ክንደይ ንገርና ግን ዕድሚኡ? ሕጂ ድሕሪ 2 ሰሙን 7 ክገብር እዩ። ዋው ያ። ብጣዕሚ ከማን ኣጋጣሚ እቲ ዕድሚኡ ዳርጋ ከይዱ እዩ ነይሩ። ረድየና። ብጣዕሚ ብጣዕሚ። ክንደይ መዓስ ሶ ክንደይ ገይሩ ኣሎ ተኣሽሙ ካብ ድጅምር ሕጂ ዘረባ ካብ ድጅምር ያ? በቃ ኔምቸክ ፕሮቶኮል ምስ ጀመረ ድሕሪ 2 ሰሙን ገለስ ብጣዕሚ ለውጢ ርእዩ። ግን ብሬን ባላንስ ተጠቂሞ ፀኒሑ። ብሬን ባላንስ ዓመት ክኸውን ስለ ዝገበርኩሉ ምስ ጀመርና ብጣዕሚ ለውጢ ርእዩ። ሕጂ ክትርእዮ ንመዓልቲ ትምህርቲ ኮይዱስ ንመዓልቲ ሓድሽ ቃል ሒዝልና ዝመፅእ። ኣሜዚንግ የፕ። ናይ ብሓቂ ተመስገነ ይኹን። እንድዒ ምሻሎ ንዓናስ ኤቨራሽን እዩ ገይርና። ሕጂ ኣብ ሰዓት እዚ ሕጂ ምሻሎ ዋላ ቶታል ኣይውፃእ ካብኡ እምበር 97 ፐርሰንት ሲ ዳርጋ ከይዱሉ እዩ። ኩሉ ግዜ ቴሌቭዥን ኣጥፊና ቅድሚ ሕጂ እንታይ ሃሲዎ ነይሩ ቴሌቭዥን ዓፀናያ ምሳና ክትዛረብ ጀሚሩ። ምክንያቱ ቅድም ናይ ጥራሕ ይደግም ነይሩ ቴሌቭዥን እዩ እታ ቴሌቭዥን ትዛረብ ምስ ጠፍአት እታ ቴሌቭዥን ነተን ክሰምዐን ዝወዓለ እዩ ክደግመን ዝውዕል ነይሩ። ንዓኣ ስቶፕ ምስ ገበርናያ ምስ ሓፍቱ ክፃወት ጀሚሩ ቁሩብ። Let me ask you something. ቅድሚ እዚ ናተይ ብዛዕባ ኦቲዝም ክዛረብ ምጅማረይ ኣብ ሶሻል ሚድያ መፀ ቅድሚኡ ብዛዕባ ኦቲዝም ፍልጠት ነይርኩም ዶ ወይ ብኸመይ ከም ትሕግዝዎ ንውላድኩም? ነበረና። እስኺ ክትወፅን እዚኦም ዶክተር ንዓና ከምዚ ዝበሃል ኣሎ ኢልና ኣይንፈልጦን ኢና። እንታይ ማለት እዩ ከምዚ ነጊሮምና ካባኺ ፅቡቅ መግለፂ ምስ ረኸብኩ ተረዲእኒ እምበር ዋላ ናቶም ኣይተረዳእናን ነይሩ። ኦቲዝም ስት ማለት እዩ። ጥራሕ ንህዝና ሄረዲቲ እዩ ደንጉ እዩ ከምኡ ኢልና ንብል ነርና። ኢና ሒዝናዮ ነርና። ድሓር ከምዚ ኢሉ 3 ዓመትን ገለን በቃ ከምዚ ኪንደርጋርተን ከይጀመረ ሽፒል ግሩፕ ክጅምር ከሎ ናይ ህፃናት ክጅምር ከሎ ሽዑ እዮም ዝሕብሩና ዘለዉ። ቅድሚኡ ናይ ሄረዲቲ እዩ ድሓን ክጅምር እዩ ዘረባ ገለ ኢና ንብል ነርና። ምስ ወፃእ ማስ ሜድያ ግን ምስቲ ዝበሉና ወሃሂድና ፅቡቅ ተረዳዲእና። ድሓር ከዓ ሎጎፔዲክ ዝበሃል ኣሎ ናይ ዘረባ ክንገብረሉ ኢና ገለ ኢሎም እቶም ከዓ ኣቢሎምና ምስቲ ዝተኸደዮ ገለ መለ ፅቡቅ ጠቂምና ንዓና። Yeah, that's amazing. ቀልጢፍኩም እቲ ብዛዕባ እንታይ ይሰማዕ ኣለኹ መሲልኪ ምስ ረኸብኩሞ እቲ ኢንፎርሜሽን ሲ ቀልጢፍኩም ኣብኣ ከለኹም ኢኹም ጀሚርኩም ብዛዕባ ኣብኣ ከለኹም ምሳና ኣብኣ ከለኹም ኢኹም ጀሚር። ንግሬስ ከም ዝገብረላ ኣለኹ ተልኪ ንፅባሒት ኣነ ከማ ክገብር ኣለኒ። ዝኸይድ ነይረ ናይ ብሓቂ። Wow, wow, that's amazing. ብጣዕሚ ኣማኹም ከ I can see ሪኢኹሞ ብጣዕሚ። ኣብ did you start gluten free, dairy free ከ ጀሚርኪ? ግሉተን ፍሪ ገይረ ከዓ እሱ። That's amazing. Yeah, gluten free, dairy free. ብጣዕሚ ዓብኒ ነይሩ። እቲ ባኒ ሕጂ ብጣዕሚ ዓብኒ። ድሓር ንኩላህና ምስ ኣቋረፅ ዕባይ ዋላ ንዓ እንኮላይ ምስ ኣቋረፅክዋ እሳ ከምኡ በሊዓ ስለ ዝሪኣ ድሓር ተቐቢልና እምበር በይኑ ክንገብረሉ ከለና ፈፂሙ እዩ ዘይቅበለና ነይሩ። ንሕና ኣብኡ ምስ ግን ኩላህና ከምኡ እዮም። That's why ንሰብ ንኩሉ ሰብ ድቦ ንባዕልና yep ሂወትና that's why ኩልና ኣብ ብሂወትና ብፋሚሊና ሂወት ቼንጅ ምስ ገበርናዮ እቲ ላይፍ ስታይል ናትና ቼንጅ ጌርና። Yep, go ahead, yes. ኣብኦም ክንመስል ኣለና። ክንልወጥ እንተኮይኑ ደቅና ንዕኦም ክንመስል ኣለና። ንዕኦም ምስ መሰልና ደቅና ክንረድእ ንኽእል። ካብዚ ግሩፕ ኣብዚ ግሩፕ ምእታው እንታይ ተማሂርኪ? ያ እንታይ ተማሂርኪ ኣብዚ ግሩፕ ምእታው ማለት እዩ ኣቲኺ ብዙሕ ተስፋ ዝህበኪ እንታይ ተኣሽሙ ከምዚ ኩሉ ግዜ ዝብሎ especially ዘይፈለጡ ሰብ ከብሉ ከሎ። Go ahead. እወ ህዋ ቅድም ሰምዑ ነይረ ናይ ነቢያት፣ እሱ እዩ ከዓ ቀንዲ ኣባራቲዕና። እሰን ምስ ገለፃ ኩሉ ግዜ በቃ ናህዋ ቅድም ሰሚዕናያ፣ ድሓር ነቢያት ተዛሪባ፣ ብጣዕሚ ተስፋ ሂብና ንዓና። እሱ እዩ ከዓ ምስቲ ግሬስ ከዓ ኩሉ ግዜ ተሪኦ ዝነበረት ሓቦ ሂብና። ንገበርክዮ ክንገብር ስለ ዝገበርና ምሻሎ ክሳ ክንገብር ኣለና። በቃ ንዕኦም ሲ ንዕኦም እንተመሲልና ኣብ ደረጃኦም ወሪድና እሶም ተፃዊና ግዜ እንተሂብናዮም ካብ ቴሌቭዥን እንድሕራይ ከልኪልናዮም እቲ ዝግበር ከዓ ኩሉ እቲ ጉልቲን ፍሪ ሕጂ ገዳስ። ኣብዚኣ ግን ፃባ ገመል ክገዝእ ደልየ ግን ኣይረኸብኩን። ኣብ ስዊዝ we'll help you። ኣሎ፣ ኣብ ስዊዝ ኣሎ። እንድሕር ትሰምዑ ኣለኹም ፋሚሊ፣ እንድሕር ትሰምዑ ኣለኹም ፕሊስ ሓግዝዋ፣ ክሕግዙኺ እዮም ኣለዉ ኣብ ስዊዝ። ማለት ኦርደር ኢና ንገብሮ። ኣብ ስዊዝ ዘለኹም ሓግዝዋ፣ ኣነ እውን ክሕግዘኪ እየ። እቲ ተኣሽሙ ኮይኑ ዘሎ just ፀሓፍለይ ከም ዝበልኩ ዋላ ንመሽም እኳ ይፅበይ ኣለኹ ስጋዕ ሕጂ። መዓስ እዩ ትማሊ ፀሓፍለይ ኢለያ ምሽ፣ ይፅበይ ኣለኹ። ብዙሕ ሰብ እዩ ፅሒፍለይ ግን ስጋዕ ሕጂ ኣይረኸብኳን ዘለኹ ማለት እዩ። ስለዚ ፕሊስ ሓግዝዋ ኣብዚ። እታ ኢንፎርሜሽን። ያ ክሰደልኪ እቲ ኢንፎርሜሽን ብዋትሳፕ ከዓኒ ፀባ ግመል ኢል ክብልኒ ሞ ክሰደልኪ። ኣብርሃም ዋላ የስ ይብል ኣሎ፣ ክሰደልኪ because በይነ like I said ብዙሕ ሰብ ስለ ዝኾነ ሓግዙኒ እየ ዝብሎም ዘለኹ። ሕጂ ኣብ ስዊዝ ኦርደር ክትገብርያ ትኽእል ኢኺ፣ ካብ ኦኤሲስ ዝበለፀ and then እንታይ እዩ ዝበሃል ደዘርት ፋርም UK ከዓኒ ኣለኩም ማለት እዩ። ካብኡ ክመፀኩም ይኽእል፣ ካብ ሆላንድ ካብ ተኣሽሙ እዩ ዝመፀኩም፣ ግን ኦርደር ክትገብርዎ ትኽእሉ ኢኹም ማለት እዩ። ብጣዕሚ thank you መፂኺ ኣብዚ ተስፋ ትኾንዮ ዘለኺ ሲ እንኳዕ ሓገሰኩም። Again እንኳዕ ኣብዚ ኣርኣየኩም። ገና እውን ክትርእዩ ኢኹም ደቅና ክንደይ በላሕቲ ምዃኖም ኢኻ ትርኢ ማለት እዩ። ከምዚ ኩሉ ግዜ ዝብሎ ሰባት ክመፁ ንከለዉ፣ ወለዲ ክመፁ ንከለዉ ኣብ ትምህርቲ ንካልኦት ይነግሮም እሞ ግን ቀዳማይ ንሱ ይዝክሮ። ትማል እንታይ ኢለኩም ነይረ እንተ ኢሎም ሲ ናትና ዝክሮ ልዕሊ ትሶም ትብለና። እዋ ከመይ ገይሩ ከምኡ ክኸውን ይኽእል? ሕጅስ ናይ ምዝካር ተኽእሎ ከማን ዝማዕበለ እዩ። የስ፣ ብጣዕሚ ዝሓየለ ካብ ኩሉ ናቶም ብላዕሊ ናይ ምዝካር ክእለቶም ሲ ብጣዕሚ ላዕሊ እዩ። ከምዚ ኩሉ ግዜ ዝብሎ እቲ ኩሉ ግዜ ሼር ዝገብሮ ይሕግዘኩም ዶ? ከምዚ ኩሉ ግዜ that's why ኣነ እኳ ግዜ የብለይን ተኣሽሙ ከማን፣ ግን ንዓኻትኩም ክሕግዘኩም ኢለ ዋላ ፒክቸር ደ ዋላ ገለ ደ ሕጂ ወፂና ኣለና ምስ በዓል ግሬሲ፣ ሕጂ ከምዚ ኣለና፣ ከምዚ ኢና ንገብር ኣለና፣ ወላ ቪድዮ ገለ። ኩሉ እዩ ዝሕግዘና ሙሉእ፣ ብፍላይ ተገዲሱ ዝተኸታተለ ናትኪ። እንድዒ ኣነ ካብ መጀመርታ ምሳኺ ስለ ዝጀመርኩ ብጣዕሚ ይሓጊዝን ብጣዕሚ። ሕጂ ኩሉ ግዜ ኢንፎርሜሽን ክንሪኦ ኣለና። ብጣዕሚ ያ። እንታይ ከዓ መሲልኪ ንዓኺ ሓግዝኪ ከም ዝበልክኺ ርኢኺ ጥራሕ ዘይኮነ እቲ ተግባር ተግቢርክዮ፣ ተረዲእኪ? ከይፀናሕኪ ኣለዋ። ሕጂ ምሽክነት ይብላኒ ዓመት ጌርና ካብ ንሪአኪ ዋላ ሓንቲ ከይገበርና ሕጂ ክንጅምር ድድውላለይ ብዙሕ ኣለዋ። ብኻ ጀሚርናዮ ነርና፣ ርኢናኪ ከምዚ ግን ኣይበልናዮን ገለ ኢለን ብዙሕ ዘብላና ማለት እዩ። ኢንፎርሜሽን ዝሃብክዎን ገሊአን ቀልጢፈን ስለ ዝተጠቀማሉ ተረዲእና ኢለን ደወላልያ ኣለዋ። ገሊአን ከዓኒ ድሒለን ኣብ ምግዛእ ኣበይ እሞ ዝግዛእ እቲ ምቸ ፕሮቶኮል ከምዚ ኣሎ። ኩሉ ግዜ ክንዝሕል የብልናን። ምስታ ኩነታት እንተተጓዒዝና ደቅና ዘይርድእሉ ነገር ዋላ ሓንቲ የለን። Yep. And like I said, ምስ ግዜ ኢና ንጓየ ዘለና ኣብዚ። I'm telling you, ንሕና ሙሌ ኣነን ሙሌን በዓል ቤተይን ዝገበርናዮ ከም ዝበልኩም ህይወትና totally ቀይርናዮ። Totally ስድራና ከምዚ ክብሉና እዮም ገለ ደይኮነ፣ literally ኩሉ ነገር ቀይርናዮ ንዓኣ ንምሕጋዝ። ዋላ እቶም ስድራና ኣይረዳእዮም ሓደ ሓደ ግዜ ወይ እዚኦም ዝተፀሊሎም እዮም ዝብሉና ነይሩ። Literally ነቲ ገዛና ናብ ትምህርቲ ኣቢልናዮ ንዓኣ ከም ደብል ሳሎንን ገለን ኣልጊስናዮ ኩሉ ነገር። Almost ዓመት ዝኸውን፣ ልዕሊ ዓመት እምበረ ሳሎን ኣይነበረናን። ስለምንታይ? ንዓኣ ከመይ ጌርና ክነብል ዲስትራክት ከይትኸውን ከይተብል ደገ ንወፅእ። እቶም ፋሚሊ ናትና እውን ከምኡ ደገ ኣለና ኩሉ ግዜ። ቀዳም ሰንበት እንድሕር ኮይኑ ናይ ግድን ደገ ኣለና። ፀሓይ እንድሕር ወፅያ ፀሓይ ኣይነዕርባን ኢና። ኣብ ገዛና ኣሎ፣ እንድሕር ፀሓይ ወፅያ ኣይነዕርባን ኢና፣ ስቕ ኣይነዕርባን ኢና። That's a waste of a day ማለት እዩ። ኩሉ ግዜ ኣብዚ እውን ዝኾነ ነገር ክንገብሮ ከለና ብመደብ ንደቅና ንዓና ዘብለና ማለት እዩ። ደገ ሒዝናያ ንወፅእ ነጉየን። ስለምንታይ? ከምታ ናይ ዓድና ከም ዝብለኩም እቲ ኤነርጂ ክወፅእ ኣለዎ። እቲ ኤነርጂ ከም ኤሌክትሪሲቲ ኮይኑ ስለ ዘይወፅእ ካብቲ ውሽጦም ይርብሾም እዩ ንዓኣቶም፣ ንዓኣና እውን ይርብሸና እዩ። ከምዚ ኩሉ ግዜ ዝብሎ ንሕና ኣብ ገዛ ተዓፂና ደቅና ኣብዚ ገዛ ተዓፂዮም፣ እስፔሻሊ ካብ ኣፍሪቃ መፂኻ ኣብ ፀሓይ እንተኣሽምን እቲ ሂወትና ናትና ርኢኻ ኣብዚ መፂኻ ናይዚ ሂወት ላይፍ ስታይል ናይዚ ወስተርን ላይፍ ስታይል ክተብል ከለካ ከምዚ ኣብዚ ኢኻ ከምዚ በተ እንስሳ ወደበር ትብሎ ከምኡ ኢኻ ደቅኻ ንስኻን ከምኡ። ስለዚ እቲ ሂወት እውን ክቅየር ከሎ ብጣዕሚ እዩ ንዓና ዝሃስየና። ስለዚ that's why ውፁ ዋላ እንድሕር ዘኪርክሞ ኮንኩም ላይፍ ክኣቱ ከለኹ ፌስቡክ ፅቡቅ ፀሓይ እንድሕር ኮይና ገለ I'm sorry ቀዳም ሎሚ ክንወፅእ ኢና ኣይመፅእን እየ ኢልና ንኸይድ ነርና። ስለምንታይ ብዙሕ ሰብ ይብሎ እየ እዚ ኩሉ ድሓለፍናዮ ከዓኒ ፌስቡክ ላይፍ እንዳሃብኩ ሰብ ወላ ሓንቲ ኣይፈልጥን እዩ ነይሩ ብውሽጢ እንታይ ይነብር ነርና፣ ግን ብዕላማ ስለ ንኸይድ ነበርና። Like I said እግዚኣብሔር እንድሕር ግበር ኢልካ ከዓኒ ክትገብሮ ኣለካ። ንባዕለይ እግዚኣብሔር ግበር እዮ ምስ በለኒ ኣብዚ ሕጂ ግዜ እዚ ደኣ እንታይ ኣብዚ ኣቲና ከለና ግን ይከኣል እዩ። ንእግዚኣብሔር እንድሕር ፋሎው ጌርካዮ፣ ንእግዚኣብሔር እንድሕር ስዒብካዮ ኣይተሓፍርን ኢኻ። ብጣዕሚ የመስግነኪ መፂኺ። ዝኾነ ዋላ ኣብ ስዊዝ ሕገዛ እንተ ደዊለናልካ ክንሕግዘን ንኽእል ኢና። በቲ ዝሓለፍናዮ ኩሉ እቲ ሓበሬታ ዝሓለፍናዮ ኩሉ ኢንፎርሜሽን ክንበል ንኽእል ኢና። ፀገም የብሉን። ሓጋጊዝካ ኢኻ ኩሉ። ብጣዕሚ ብጣዕሚ ከምታ ዝብለኩም ከምታ ኣነ ተስፋ ዘኾንኩኹም ካልኦት እውን ተስፋ ድኾኑ ንካልኦት እውን ተስፋ ንኾኖም። ስለምንታይ ብዙሕ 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 ኣሎ ገና ኣይተፈለጠን ደሎ። እዚ ኣብ ናትና ኮሚኒቲ እሞ ገና ገና ዋላ ክልተ ሰለስተ ዓመት ተተዛረብ ኩሉ ገና ኣይተበለን ዘሎ። ስለምንታይ እቲ ፍልጠት ስለ ዘይብልና ዋላ ኣብዚ ወስተርን ወርልድ ከማን ሕጂ እዩ ዋ እንታይ እዩ መምፅኢ እንታይ እዩ መበሊ እዩ ዝብል ዘሎ ማለት እዩ። ስለምንታይ ብዙሕ ዘይተፈልጠ ነገር ስለ ዝኾነ ጀነቲክ ገለ ይብሉካ no ጀነቲክ like I said ኣብኡ ኣብቲ ዓለም ምስ ኣተኹ እየ ዝኸብለ ጀነቲክ 10 ስጋዕ 20 ፐርሰንት እዩ። እቲ 80 ፐርሰንት ከ ካበይ ይመፅእ ዳ? ካብ ኢንቫይሮንመንት እዩ፣ ካብ ከባቢያዊ ካብቲ መግቢ ዝንበልዖ ዘለና ስትረስ and ናይ ክታበትን ገለን ገለን ብዙሕ ነገር እዩ። ስለዚ ብጣዕሚ ኣብዚ ሕጂ ግዜ እዚ ከምዚ መንሽሙ ክብሎ ዝፀንሐ እቶም ብኡ ዝተቐንጠና ኣብቲ ህይወት ኣቲና ስለ ነፅንዖን ነብሎን ካብቶም ዶካትር ንላዕሊ ንሕና ኢና ንፈልጦ። ስለምንታይ የብ ስለ ዝኣተና ናትና ኢልና ሒዝናዮ መፅናዕትን እንታይ እዩ ዝሕግዘካ እንታይ እዩ ዘብለካ ኢልና ኩሉ ኣቲና ስለ ዘፅናዕናዮ ማለት እዩ። ስለዚ ተጠንቀቁ፣ ሓላፍነት ናይ ደቅኹምን ናይ ነብስኹምን ውሰዱ እየ ዝብል። ቀደም ኣነ ንባዕለይ ዋላ ብውሽጠይ እንዳበለኒ ከሎ ንዶክተር ኦ ዶክተር ስለ ዝኾነ ሲ ኢለ እየ ደብል ነይረ። ሕጂ ግን ኣኣ ናተይ ሪሰርች ይገብር፣ ምስ ዶክተር ይዛረብ፣ እንድሕር ዘይጥዕመኒ ኮይኑ ወይ እንድሕር ደብል ኮይኑ ወይ ኣርእየኒ ኣርእየኒ እቲ ተብሎ ዘለካ ናተይ እውን እንዳተበልካ። ስለዚ ሓላፍነት ክንወስድ ኣለና። ቋንቋ ስለ ዘይንፈልጥ ስለ ነቲ ዶክተር እቲ ሂወትካ ሓላፍነት ናይ ህይወትካስ ንመንግስትን ንዶክተርን ክትህቦም it's not even ተኣሽሙ። ስለዚ ብጣዕሚ ስፔሻሊ ኣደ እንድሕር ኮንክን ከዓ ኣዴታት ብጣዕሚ ምስቲ ቆልዓ ብዙሕ ኮኔክሽን ስለ ዘለክን ከም ዝብሎ ኣብ ውሽጥኽን ዝሃበክን እግዚኣብሔር ዝሃበና ኣሎ ማለት እዩ። ምስቲ ቆልዓ ነቲ ቆልዓ እንታይ እዩ ዘብሎን ኩሉ ዘብለና። ስለዚ ነቲ ወላዲ ክረኽቦ ከለኹ ኣነ እውን እቲ ኣብ ውሽጢ ዘሎ ነቲ ውሽጥኻ ዘሎ ሓይሊ እየ ዘብለካ እምበር ዋላ ሓንቲ ኣነ ዝገብሮ ነገር የለን። ስለ ግን ንውላድካሲ ካብቶም ዶካትር ንላዕሊ ካብቶም ክኢላታት ንላዕሊ ከም ትፈልጦ ከም ትሕግዞሲ 110 ፐርሰንት ኣነ ይፈልጥ እየ። እታ ፍልጠት ጥራሕ እንድሕር ረኪበኩም እታ መንገዲ እንድሕር ኣርእየኩም ብጣዕሚ ከም ዝበልክዮ ከም ኣደ ንላዕሊ ተኣሽሙ የለን ዝሕግዝ ንደቃ የለን። ናይ ብሓቂ ድሒነይ ብጣዕሚ ኢና ነመስግነኪ። ንዓኹም ዝሰማዕኹም ንካ ፀኒሕኩም ካብ ብጣዕሚ ነመስግነኩም። ዝኾነ ምትሕግጋዝ ተሎ ብሓንሳእ ኣለና መስመር ክንተሓገዝ ኢና። እታ ሊንክ ናይታ ፃባ ገመል ግን ማራ ደልየያ ኣለኹ። ናሃለትኪ ኦኤሲስ ካመል ሚልክ እንድያ ኣብርሃም ከማን ኣብኣ ገይረልኪ ኣሎ ክሰደልኪ እየ ኣነ ከዓኒ ኣብዚ ኩሉ ግዜ ኣክቹዋሊ ዝገብሮ ኣብዚ you will see it ኣብኣ ገይርዋ ኣሎ። እሳላ ከምቲ ዝበልክኺ እንደ ናይ ደዘርት ፋርም እውን ኣሎ ክበኪ እየ። ናይታ ደዘርት ፋርም ቁሩብ ኣነ ዘብላ ዲስካውንት ስለ ዝህቡና ማለት እዩ። So ከምኡ ክነብልና ማለት እዩ። So ኣብኡ ክንገብሮ ኢና ማለት እዩ። ኦኬ ኣብኡ ክገብሮ እየ ይክድና። Alright, thank you so much. ብሓደ ኣለና። Thank you. ከምዚ ኩሉ ግዜ ዝብሎ I'm sure ሓደ መዓልቲ እግዚኣብሔር ኣብ ዝበሎ ኩልና ደቅና ባዕሎም ኮይኖም ባዕሎም ምስክርነት ክኾኑ እዮም ብሓደ ኮይኖም። ስለዚ oh yeah, oh yeah. ስለዚ thank you, thank you. እንኳዕ ኣብዚ ኣብፅሓኩም። Thank you. ምሸት። ቻው። ኣሜን ኣሜን። Thank you. Alright፣ ኣስቴር መፂእ ከለኺ ክትወክየ፣ ብድሕሪኡ ቅዱሳን መፂእ ከለኻ ትወክየ። ሃሎ። ሄሎ ሄሎ። ሃሎ ኣስቴር። ሄሎ ኣድሒን። ሃይ ኣስቴር፣ ከመይ ከመይ? ኣድሒነይ ከመይ ቀኒኹም? ፅቡቅ። ኩላትኩም ስድራና። ፅቡቅ ፅቡቅ። ወልካም ወልካም፣ እንኳዕ ደሓን መፃኺ። እግዚኣብሔር ይመስገን፣ እንኳዕ ደሓን ፀናሕኩም። Thank you, thank you. ንገርዮም ንስድራና ካበይ ኢኺ እንድ ደቂ? ኣነ ካብ ሽወደን፣ ወደይ ወዲ 4 ዓመት እዩ። ኦልሞስት እቲ ኔም ቸክ ፕሮቶኮል ዓመት እንዲና ጌርና። ብዙሕ እውን ተዛሪብና ኢና ምስ ኣድሓነት፣ ኣብቲ ዙም ኣለኹ፣ ኣብ ዋትሳፕ ኣለና፣ ብዙሓት ኢና ንፋለጥ። ምናልባት ሓደሽቲ ምስ ዘለዉ ግን እንታይ ኣሎ መሲልኪ፣ ብዓብዩ ኣብዚ ግሩፕ ምእታው ማለት ቁስልካ ምፍዋስ ማለት እዩ። ንዓኺ እንተዘይንህሉ ሓደ ሓደ ግዜ ክሓስብ ከለኹ ሲ እግዚኣብሔር ብመደብ ዶን ይኸውን ንግሬስ ከምኡ ገይርዋ ይብል። ሓደ ሓደ ግዜ ብሓቂ ከምኡ ዝሓስብ፣ ምክንያቱ ክንደይ ሰብ እዩ ብኣኺ ዓሪፉ። ኩላህና ንዛረብ ኢና፣ ነንሕድና ክንዛረብ ከለና እንታይ ማለት እዩ ኦቲዝም ሲ ዝፈልጥ ሰብ ሲ የለን ኣብ ናህና ሕብረተሰብ ማለት እዩ። ግን ሳላኺ ግን ብዙሕ ፈሊጡ ብዙሕ ካ ትፈውስ። ልዕሊ ኩሉ ከዓ ሰብ ከዓ ቁስሉ ከይፈለጠ ከዓ ወይ ሕማሙ ከይፈለጠ ከዓ ክፍወስ ኣይክእልን እዩ። ብጣዕሚ ብጣዕሚ። ከምቲ ኩላህና ዘጋጠመና ከዓ ብሕልፊ ንሕና ሕጂ ናይ ቋንቋ ሕፅረት ኣሎ። ወድኻ ከለዉ ይርዳእካን እዩ። ድሓር ከምዚ ብርሃን ክገልፆ ፀኒሐ ኢኻ እቲ ህይወት ማለት እቲ ዝነግሩካ ንሳቶም ስስኸዶ ገለ እቲ ለውጢ ዝረኣናዮ ግን ኣብ ወደይ ክዛረብ ተደኣ ኮይነ ሕጂ ኔምቸክ ዓመት ኢና ጌርና። ወላ ዳ ቃል ኣይዛረብ ኣይውፅእ እምበር ግን ቁርብ ክርዳእ ጀሚሩ ነይሩ። ሕጂ ግን ፀባ ግመል ግን ወርሒ 1 ዕለት 9 ጀሚርናዮ። ሽዑ ናይ ክሪስማስ ዕረፍቲ ነርና ማለት እዩ። ድሕሪኡ ድሕሪ ናይ ክሪስማስ ዕረፍቲ ከይዱ መውዓሊ ማለት እዩ። ናይ ብሓቂ ረጊኡ ርጉእ ኮይኑ ድቃሲ 4 ዓመት ሙሉእ ሓዚለ ዘደቅሶ ነይረ። ሕጂ እግዚኣብሔር ይመስገን ለይቲ ኣይትስእን እዩ። ቀትሪ 1 ሰዓት ክድቅስ ከሎ ከዓ ሓቂፍካዮ ተደቂስካ ኖርማል ይድቅስ። ድሕሪ እዚ ናይ ፀባ ማለት እዩ። ባዞ ጀሚሩ ባዕሉ ይፍዑ። ብዓብዪ ኢኻ ሕጂ ከምዚ ምሻሎ ይርኢ ኣለኹ ዶ ኣይርእን ገለ ኢልካ ትጠራጠር እንዲኻ። እወ። ከምዚ ዳብል ቸክ ገለ ክትገብር ከለኻ ግን እወ። ሚቲን ነይሩና ምስ እትዮም ሕክምና እቶም መውዓል ናቶም እወ። ንሕና ከዓ ማለት እዩ። እወ። ሕጂ ከምዚ ምሽ ሰርሕ ከም ዘሎ እቲ ፀባስ ምሻሎ ዝርዳእካ ማለት እዩ። እስከ እንታይ ኣሎ ለውጢ ኢሎም ምስ ጀመሩ እቶም ቤት ትምህርቲ ጀሚሮም በቃ ተቐይሩ። ሓደ ሓደ ግዜስ በርዶ ኒቄዲሞስ እዩ ኢልናስ ንሓትት ነብስና ገለ መለ ሓቲቶም ማለት እዩ። ከምኡ ኢሎም ተዛሪቦም። ሕጂ ከመይ ማለት እዩ እንታይ ለውጢ ገይሩ ገለ ኢሎም ምስ ሓተቶም ቅድሚ ሕጂ ናይ ቀትሪ ኣይድቅስ ንሱ ኣብኡ ኣብ ቤት ትምህርቲ። ሕጂ ኣይፓድ ይህብዎ እዮም። ሕጂ እቲ ኣይፓድ ክንህቦ ከለና ቅድሚ ሕጂ ክንምንጥሎ ከለና ብጣዕሚ እዩ ዝበኪ ዝሓርቕ ገለ ነይሩ። ሕጂ ግን ምስ ሰዓት ናይ ተወዲኡ ናይ ኣይፓድ ሰዓት ተወዲኡ ገለ ኢልና ክንመፁ ከለና ኖርማል ህብ ኣቢልና እቲ ኣይፓድ ክንጥል ዓቢሉስ ይኸይድ። ይገርም። ሌላ ካልኣይ ከዓ ከምዚ ተፃወተሉ ንብረት ሲ ናይ ፒክ ክትገብሮ ኢኻ ፒክ ግበሮ ኢልና ንብሎ በቃ ይሓርቕ እዩ ነይሩ ኣይገብሮን እዩ በቃ ይበኪ ገለ። መጀመርያ ኢላ ከም ቻለንጅ ገይረያ ኣነ እውን ኢላ በቃ ተመለስ እረየን ኣክበ እንዳበልኩ ሰለስተ ግዜ ገለ መሊሰዮ ክስታይ እንደኾነ ግን ምሽ ከም ቀደሙ ደይኮነስ እናተማጣልዐ ገለ ይመልሶ። ሕጂ ግን ዋላ ኣብዚ ገዛ ሕጂ ትሪኦ ተፃወተሉ ኣክቦ እንተልክዮ ይእክቦ መእከብ ተልክዮ ማለት እዩ። ካልእ ከዓ ኢሎም ቀትሪ ሕጂ ክድቅስ ከሎ ምስ ደኸመ ኣብ ከምዚ ዓሪቢ እዩ ዝድቅስ። ክድቅስ እንከሎ ሕጂ ምስ ወፃናስ ትኽ ኢሉስ ኖርማል ናብ እታ መደቀሲ እስከ ናበይ ይኸይድ ናብቶም ቆልዑ ዶ ይኸይድ ዋላ ሰዓት መደቀሲ ፈሊጡ ናብ መደቀሲ ዶ ይኸይድ ገለ ኢልና ስላ መሪሕና ናብታ መደቀሲቱ። ሕጂ እዚ ንባዕሉ ዓቢ ነገር እዩ። ካልእ ሰብ ምናልባት ቀሊል ይመስሎ ኸውን። ኣነ ግን ብጣዕሚ ዓቢ ማለት እዩ። ሕጂ ከምዚ ክትርኢ ከለካ ይሰርሕ ከም ዘሎ። ሕጂ ሽዑ ኣነ ኢለየን እወ 2 ወርሒ ገይሩ ኣሎ ከምዚ ለውጢ ካብ ዘምፅእ ገለ ምስ በልክዎ ኣብ መንጎ ኣትዮም ሽዑ እቶም ቤት ትምህርቲ ናይ 2 ወርሒ ኣይገበረን፣ ምክንያቱ ሓቆም እዮም፣ 2 ወርሒ ከዓ ኣይገበረን ነይሩ። ካብቲኣ ምስ ተመለሰ እዩ ከምዚ ባህሪ ምፅእ ኢሎም። ሕጂ ንሕና ክንነግሮም ኣይደለናን ማለት ኣገዳሲ ኮይኑ ከዓ ኣይተሰማዓናን። ምክንያቱ ኢላ ወላ ንሳ ካብ ምንታይ እዩ ከምኡ ዓይነት ምዕባለ ኣምፂኡ ከማንሲ ኣይተረዳኣናን ኢላ። ሕጂ ወላ ከምዚ ኣጭኒናዮ እዛ ኤሰንሻል ኦይል ኣፅንዮ እንድሕር ከይደ ገለ ከማን ፅቡቅ ይውዕል፣ ኢንጆይ ይኸውን ከኒን። ሕጂ ከምኡታት ኣሎ። ስለዚ ኣነስ ፀባስ ፅቡቅ ውፅኢት ርእየሉ። ብዛዕባ ፀባ ክንምስክር እንድሕር ደኣ ኮይና ካልኣይ ከምዚ ብርሃን ክብሎ ዝፀንሐ ዳርጋ በዓል ኣነ በዓል ኣብርሃም ካብ ሓደ ካምፓኒ ኢና ነምፅኦ። ፅቡቅ እዩ ክትብሎ፣ ምክንያቱ ሓደ ሓደ ግዜ ከምዚ ትብል ኢኻ ኣእምሮኻ ትስረቕ እዩ። ምክንያቱ ከምዚ ረጊኡ ዶ ከምዚ ዶ ሓደ ግዜ ትህቦም መግቢ ክስታይ ኢኻ እቲ ኣእምሮኻስ ይብል እዩ ኖ ከም ቆልዓ። ኣብቲ ዓለም ምስ ኣተኻ ብጣዕሚ ኢኻ ትብል ማለት እዩ። ብመግብን ብገለን ኩሉ ግዜ ከዓ ንዛረብ ስለ ዝኾና ከም ዝበልክዋ እንድሕር ኩሉ እዚ ንዛረብ ዓመትን ገለን ሲ ኣብ ዙምን ገለን ኣቢልና ማለት እዩ ብዛዕባ ኩሉ እዚ ንዛረብ ካልእ ወላዲ ዋላ ክትዛረበ ከለካ ከማን ኣይርዳእካን እዩ። ንባዕሎም እቶም ዶካተር ኣይርድኡኻን እዮም፣ ኣይፈልጥዎን እዮም እዚኢታት። ፍፁም ፍፁም። ዋላ ሕጂ ተሓቶም እንዲኻ ብዛዕባ እዚ ናይ ኔሜቸክ ገለ ሕጂ ክትሪኦም ከለካ በቃ ክስታይ ይገብሩን እዮም። ኣነ ኢፌክቲቭ ኮይኑ ኣይስምዓንን እዩ ገለ እዩ ዝብለካ። ውፅኢት ኣለዎ ኢልኒ። ግን ሽዑ ብዛዕባ እዚ ኦሊቭ ኦይል ኦሜጋን 100% ኮይነ ክምልሰልኪ ናይ ኣእምሮ መግቢ እዩ ኢልኒ። እዚኣ ኢለንን እዩ ትምፅኽያ ዘለኺ ግን ማለት ኢፌክቲቭ ኮይኑ ኣነ ኣይስምዓንን እዩ፣ ግን ጉድኣት ዘለዎ እውን ኣይመስለንን ከም ዝሪኦ ዘለኹ ገለ ኢሉ ማለት እዩ። እንድሕር ጉድኣት ማሲ ኩላ ግዜ ምስኦም ክትራኸብ ከለኻስ ከምኡ ትዘራረብ ኢኻ ማለት እዩ። ሕጂ ከምዚ ብርሃን ክብሎ ፀኒሕካ ንሕና ከዓ ካብኦም ዝያዳስ ንሕና ንበልፅ። ኣነ ከም ኣስቴር ኮይነ ክሪኦ ከለኹ ማለት እዩ ካብቲኦም ዶካትር ንላዕልስ ይርዳእካ ንዓኻ ማለት እዩ። ካልኣይ ድኾነ ሜዲካል ዝተምሃረ ይፈልጦ ማለት ኣይኮነን እዚ። No, they're not. No, they don't. That's why ይብለኩም ኣብዚ ዓመት ምሳይ ጌርኩም ክንደይ ተዛሪብና ኣሎ ኩሉ ነገር። ካብቲ ዶክተር ንላዕሊ ዶክተር PhD ኣለዎ ወይ MD ኣለዎ ማለት ኩሉ ፈልጥ እዩ ማለት ኣይኮነን። ኩልኽን ኣዴታት ኣቦታት ምሳና ነበልኩም everything እቲ ኣነ ዝፈልጦ ናባኹም የብሎ እየ። እኒ ኩልኹም እንታይ ይብለኩም ካባይ እንድሕር ተማሂርኩም I know ንኻልእ ክትምህሩ ከም ትኽእሉ። ንምንታይ ኩሉ ነገር ፈሊጥኩም ሕጂ ያ ከምዚ ከምዚ እንዲ ይብላኒ እየን ከምዚ ኢለን ነጊረናኒ ከምዚ ከምዚ I said, oh my God, I'm so proud። ስለምንታይ እቲ ዝምህሮ ዘለኹ እቲ ነብሎ ዘለና ኩሉ ሒዝኩሞ ኣብ ተግባር ከዓ ስለተውዕልዎ ዘለኹም ማለት እዩ። ትርእይዎ ስለ ዘለኹም ትርእይዎ ኣለኹም ከዓ እቲ ለውጢ ባዕልኹም ማለት እዩ። ኣብ ዓይንኻ እንዳረኣኻዮ ኣይትርእይን ኢኻ ዘለኻ እንድሕር ብለካ ኣሎ ሲ መጀመርያ ደቅና ተቢሎም ኣለዉ ተሃስዮም ኣለዉ ኢልና ነነሲ ኮነን ሃስይዎም ዶ ገለመለ ይብሉካ እንዳረኣኻዮም ኣብ ቅድሚኻ እንዳተሃስዮም ማለት እዩ። እሱምኻ የፀልሎም እዩ ከምኡ ምስ በልክዎ። ከምኡ ኢልካ ብጣዕሚ። ወደይ ኢልያ ማለት እዩ። ኩሉ ምስ ገበሩሉ ወላ ሓንቲ ረኸብናሉ። ስለምንታይ ኦቲስት ኮይኑ ከማን ክንምልሰልኪ ንኽእል ኢና። ናይ ጀኔቲክ ፕሩቭ ጌርና ገይሮምሉ፣ ናይ ኢፒሌፕሲ ገይሮምሉ፣ ብሬን ኣክቲቪቲ ገይሮምሉ፣ እቲ ሆርሞን ሴትሊንግ ከመይ ኢሉ ሴትል ኮይኑሉ ኩሉ ገይሮም ወላ ሓንቲ ብጀካ ናይ ኣይሮን ዋሕዲ ወላ ሓደ ይረኸብናን። ስለምንታይ ኦቲስት ኮይኑስ ክንምልሶ ይንኽእል ኢና ምስ በለትኒ ኣነኻስ ኣነ ግን ወደይ ስለምንታይ ኦቲስት ኮይኑስ ይፈልጥ እየ ኢለያ። ስለምንታይ ኢልሃንስ ኣነ ቫክሲኔሽን እየ ዝብል ምስ በልክዋ በቃ ሓፍ ኢላ። ከምኡ ትኣምኒ ትኾንኪ ክትሕግዝዮ ትኽእልን ኢኺ ገለ ኢልሃኒ። ናይ ኣይሕግዞን እየ ማለተይ እኮ ኣይኮንኩን። ግን እሱ እዩ ወደይሲ እሱ እዩ ከምኡ ገይሩ ወይ ኢለ ዝኣምን ኢለ ፍፁም ቫክሲን ከምኡ ኣይገብርን እየ። ሕጂ ከምኡ እውን ኣሎ ማለት እዩ። ከምዚ ግን ኣብዚ ናትኪ ግሩፕ ኣብዚ ግሩፕ ሳላ ክገርመኪ እታ ኣዌርነስ ሳላ ዝረኸብና እምበር ማለት እዩ ኣነ ከም ኣስቴር ክዛረብ ማለት እዩ ሳላ እታ ኣዌርነስ ዝረኸብና ተቐቢልናዮ ምክንያቱ ሓጊዝና በቃ። እቲኣ መጀመርያ ምስ ካፖድ ዝገበርክላ ኢንተርቪው ዝገበርክናላ ምስ ሰናይት ንስኻ ሸዓ መዓልቲ ጽባሒታ ክሳይ ነይሩኒ ቆፀራ ነይሩኒ ምስቶም ዶክተር ኣዌርነስ ስለ ዝፀንሓኒ ተቐቢሎ እየ ከይደ። ሕጂ ከምዚ ይብሉ ነይሮም። ዝኾነ ናህና ሕብረተሰብ ከዓ ሕጂ እምበር ኣይቅበሎን እዩ። ከምዚ ንምፅራፍ ዘይኮነ፣ ክንፃረፍ ደሊና ዘይኮና፣ ግን ኩላ ግዜ እምነት ስለ ዘይብልና ኣይኮና። ኩላህና ንኣምን፣ ኩላህና ንረቢ ንኣምን ኢና እዩ። ግን ክሳይ ንኸይድ ናብ ደየለ ኦሪታዊ እምነት ንኸይድ። ኩላህና ዝሃስየና ከዓ እዚ እዩ። ሕጂ እንታይ ኣሎ? ኩላህና ንኣምን ኢና ከዓ ትሽሙተ ነገር ኣይኮነን። መጀመርያ ኣነ ሕጂ ከም ሰብ ኣይሓብኦን እየ። ድሕን ሓፍቲ እንድሕር ደኣ ክሳይ ኮይና ኣለና። ሕጂ እንድሕር ደኣ ኣቢለ ማለት እዩ፣ ሰብ ተረኺበ ድኾነ እንድሕር ኣክሽን ገይሩ ግን እንታይ ኮይኑ እዮም እዚአን ስፔሻል ቆልዓ እዩ። እዚ ኖርማል ሸሚትና የምፀናዮ። ግን ሽዑ ገለገለ ሰባት ይተባባዕ ክሓተካ እንታይ ሲ ኮይኑ ገለ እንድሕር ሪኢኻ ከም መስኬታ ኣነ እቲ ቆልዓ ከምዚ ትገብርሉ ዶ ቸክ እባ ግበርሉ እንዳበልኩ እየ ድኸይድ ትሪኦ ማለት እዩ። ስለ ዝተሃረምካ፣ ስለ ዝተቆንጠኻ፣ ስለ ዘላትካ ውሽጥኻ። ዓይንኻ ስለ ዝተኸፈተ፣ ዓይንኻ ስለ ዝተኸፈተ ኩሉ ስለ ዘበልክ። ተስተብህል ኢኻ ማለት እዩ። ሕጂ ክሳይ ይገብር ቅድሚ ሕጂ ስኒ ዝጎይ ነይሩ። ንኣብነት ሕጂ ኣብ ኮሪደር ክንወፅእ ኮሪደር ኣለና። ቀደም ወሪዱ ምሃለዉ ቅድሚ ሕጂ ስኢሉ ከረውሮ እምበለ ሕጂ ጠጠው ኢሉ ይፅበየኒ ኣሎ። ሊፍት ጠጠው ኢሉ ይፅበ። ኩሉ ብጣዕሚ ትገብር። ብጣዕሚ ብጣዕሚ amazing. I'm happy. ብጣዕሚ ዝተጠቀምኩሉ። ብጣዕሚ እዚ ኩላትና ንኩሉ ስፔሻሊ ኤርትራዊ ዱንያ። ቁሩብ ትቁረፅ ኣለኺ። I think ወፂኺ ስለ ዘለኺ ካብ ገዛ ከይትኾኒ ገለ ተቋራርፅ ኣለኺ። ግን ብጣዕሚ እየ ዘመስግነኪ። ትቋራርፅ ኣለኺ። ሕጂ ሲ ኩላትና ወለዲ ንወለዲ ንደቅና ነስተውዕለሎም፣ ብምስትውዓል ኢና ክንከይድ ንኽእል። ትቋራረፅ ኣላ። ግን thank you ኣስቴር ሓፍተይ፣ መፂኺ ኣብዚ ተስፋ ምሃብኪ ንወለዲ። ብጣዕሚ ሰብ ብተስፋ እዩ መጀመርያ፣ ተስፋ ክህልወና ኣለዎ። ኩሉ ግዜ ከም ዝብለኩም ተስፋ ዘይሂበኩም እንድሕር ኮይኑ ግደፎ። ዶክተር ዲ ዋላ እንታይ እዩ። መፂኺ? ኦኬ፣ ሃይ ሃይ፣ መፂኺ። ሕጂ እንታይ ክብል የድደሊ፣ ካብቲ ዘለና ቁርብ ናይ ሃይማኖታዊ ዝኾነ እምነት ማለት እቲ ባህልና ይፈልጦ ንፈልጦ እንዲና ኩላትና። ዝኾነ ሰብ ኣነ ዓመትን 4 ወርሕን ስለምንታይ ከምዚ ኣይገብርን ስለምንታይ ክብል እንከለኹ ዝኾነ ሰብ ኣንቲ እንታይ ኢኺ ቆልዓ ከምኡ እዩ መፂኡ እዩ ገለ እዩ ድብለካ ናና ሕብረተሰብ ማለት እዩ። ግን እሱ ይኮነ። ስለዚ ኩላትና ነስተውዕል ኣብ ውሉዳትና። ልዕሊ ምስትውዓል ከዓ ክኸውን ክንርኢ ክንከው ከለና ክንጎየ ክንጅምር ኣለና። ኣብኡ ክንቅበሎ ክንክእል ኣለና። ንጅምር ክንጎይ ኣለና። ምስ ጎየና ኢና ምስ ግዜ ሕጂ ኢሎም ቀዳማይ በቃ ሕጂ ኢና ንጅምር። ምክንያቱ ረጊኡ ኣሎ ገለ ብጣዕሚ ምሽ ኣሎ ዋላ እሶም ተሓጒስና ክብሉካ ከለዉ ትገብሮ ነገር ልዕሊኦም ካስኻ ትሕጎስ ማለት እዩ። ስለዚ ይርእይዎ እዮም ከም ዝበልኮ። That's why ምስ መምሃራን ክንሰርሕ ኣለና ብሓደ። ናይ ግሬስ ሲ ከምዚ ኩሉ ግዜ ነግረኩም እየ ኦረዲ እተን መምሃራን ርእየና እየን። ካብቲ ትምህርቲ ከነውፅኣ ኢልና ሲ ምስቶም ናይ ኦቲዝም ጥራሕ ዘለዎም ከነብላ ኢልናስ ቀሪብና ኢና ነርና፣ ርእየና እየን። ግን እዚኢታት እንዳገበርናላ እንዳበልናላ ክትብል ከላ ገሪምዎ ንሳተን እንታይ ጌርኪ ኢለን። ንብዙሓት ወለዲ እውን ንገርዮም ከምቲ ስኺ ዝገበርኪ ኢሎም ይሰዱለይ ነይሮም ማለት እዩ። ካርደይ ይህቦም። ስለምንታይ ንባዕሎም ገሪምዎም እዩ። I always keep this one ኩሉ ግዜ ምሳይ። ስለምንታይ this is ንዓይ ምስክርነት ማለት እዩ። እታ መምህራ ኣበይ ነይራ ተኣሽም ዘበለታ ምስ ካውንት እዚኣ ናይ መምህራ ናይ ሴንት ሉዊስ ማለት እዩ። እዚ ድፀሓፈትላ ኣበይ ስለ ዝረኣየታ ማለት እዩ። ስለ ዝረኣየታ ካበይ ነይራ ኣበይ እዛ ቆልዓ እዚኣ ሲ ኣበይ ነይራ እናበይ ኣላ ብጣዕሚ እዩ ገሪምዎ ንባዕሎም። ኣይትኽእሎን እያ ኢልና ከነብላ እናበልና ግን ኢለዮም just ግዜ ብሓንሳብ ነብል። መዓልታዊ ርክብ ኣለኒ፣ መዓልታዊ ርክብ ነይርኒ ምስቶም መምሃራን። ሕጂ እውን the same thing መዓልታዊ ርክብ ኣለኒ። ኣብኡ ቫለንቴር እንዳገበርኩ ደ ምስኣቶም ኩሉ ግዜ እንታይ ይብል ክንጥቀመሉ ኣለና ነቶም መምሃራን። ብሓይሊ ገለ መለታት ኣይኮነን፣ ብጥበብ ክንሕዞም ኣለና። ኣብኡ እንዳሓገዝክዎን ምስኣተን እንዳኮስተርኩ ገለ ከመይ ውዒላ ከመይ ንኩሉ ወላዲ ከዓ ከምኡ እየ ዝብሎ። ምስኣቶም ብሓንሳብ ቲም ኮይንና ክንሕግዞም ኣለና ንደቅና። እስፔሻሊ ደቅኹም እንድሕር ዘይዛረቡ ኮይኖም፣ ደቅኻ እንድሕር ንመግቢ ዝሰርሓልካን ንደቅኻ ዝሕዘልካ ስፔሻሊ ዘረባ እንድሕር ደይ you have to be careful ክትገብር ኣለካ፣ ብጥበብ ክትከይድ ኣለካ። ክንደይ ቆልዑትን ገለን ስለ ዘብል ማለት እዩ። ብከምኡ እናገበርና ኢና ናይ ግሬሲ ስጋዕ ሕጂ ምስተን መምሃራና ርክብ ኣለኒ፣ ዋላ ኣቢልና ከለና ማለት እዩ። ኣብ ክርስማስ ምስ ከድና ምስኣተን ነብል ኩሉ ግዜ። ስለዚ እግዚኣብሔር ከዓኒ ኩሉ ይሰደልካ እዩ እንድሕር ሓቲትካ። ከምዚ ኩሉ ግዜ ዝብሎ፣ ሕተት ክምለሰልካ እዩ፣ ኳሕኳሕ ክኽፈተልካ እዩ ዝብል። እዚኣ ኩሉ ግዜ ንኩላትኩም ይብለኩም እየ። ክንሓትት ኣለና። ስቕ ኢልና ሰብ ክብለና ኢልና ደቅና ኣይነጥፍእ፣ ደቅና ኣይንወፅዕ። ሰብ ክብል እዩ፣ ሰብ ምባል ይብልኒ። ዋላ ፅቡቅ እንዳገበርካ ይብል፣ ሕማቅ እንዳበልካ ኩሉ ግዜ ክብል እዩ። ናይ ሂማን ኔቸር እዩ። ንሕና ግን ንመን ኢና ክንሕግዝ? ነቶም ደቅና ክንሕግዝ ግን ኣብ እንታይ ዘይኣተና ኣነን ሙለን ማለት እዩ። ከምዚ ኩሉ ግዜ ዝብሎ፣ ሙለ እውን I don't know ትፈልጥዮ ዲኽን፣ በዓል ቤተይ ይመፅእ እዩ ሓደ ሓደ፣ you know him፣ ትፈልጥዮ፣ ይመፅእ እዩ ኣብ ካሜራ ምእታው ገለ ይብልኒ። ግን ንዓኻትኩም ስፔሻሊ ነቶም ክንደይ ተኣሽሙ ተብሉ ዘለኹም ከማና ማለት እዩ፣ ልክዕ he said, you know what፣ እዚኣቶም ከማና እዮም። ብጣዕሚ እቲ ሂወቶም ሲ ክንሕግዝ ኢና ንደቅና ኢሎም ኩሉ ሳክሪፋይስ ዝገብርዎ ዘለዉ ግዜኦምን ገንዘቦምን ኩሉ ነገር ልክዕ ከማና ስለ ዝኾንኩም ንዕኡ ደፊእዎ እምበር ኣይፈቱን እዩ ኣብ ካሜራ መፂኻ ምባልን ገለን ኣይፈቱን እዩ። ግን ትፈልጥዎ ኢኹም ገሊኹም ኣብቲ ዙም ስፔሻሊ ይመፅእ እዩ ሓደ ሓደ ግዜ ምሳይ። ብጣዕሚ ነቶም ኣቦታት እውን የተባብዖም። ስለምንታይ እንተ ኩሉ ግዜ ዝብሎ፣ ልዕለይ ተደይኮይኑ ትሕተይ ሰሪሐ ኣይፈልጥን ይብል ጌታ። ኣብቲ መጀመርያ ከማን ኣቢሉ ነይሩ እምበር ዳሕራይ ምስ ተበለ like I said ከይተፈልጠና ሓረስታይ እዩ ኮይኑ ዘሎ፣ ኩሉ ነገር ባዕሉ ከብል ማለት እዩ። ስለዚ anyway ኣስቴር ሓፍተይ thank you። ብሓደ ኣለና፣ ክንመፅእ ኢና ገና። ንህዝብና ኣፍልጦ ክብል ምእንቲ thank you። ኣብዚ መፂእ ከዓኒ ምስክርነት ዝሃብክን ህዝብና ማለት እዩ። Thank you ኣስቴር ሓፍተይ። Thank you ኩላትና። ሕራይ፣ ሰላም ኣለ። Okay, I think ቅዱሳን ክትብል ፀኒሕኪ ከእትወኪ እየ። I don't know, I don't remember እንድሕር ምስክርነት ዲ ከተብለ ይኽእል። መዓልቲ ናይ ምስክርነት ኢና ንገብር ዘለና። ናይ ፀባ ግመል ዲ ዋላ ናይ ብተኣሽሙ ብቶታል ብጀነራል ማለት እዩ። ምሳና ኣብቲ ግሩፕ እንድሕር ኣለኺ ኣብ ኩሉ እቲ ሰለስተ ግሩፕ ማለት እዩ፣ ከእትወኪ እየ። ሃሎ። ሰላም ሰላም ኣድሒን። ሰላም ቅዱሳን፣ መን? ኣነ ቅዱሳን ይበሃል፣ ካብ ስዊዘርላንድ እየ። ካብ ስዊስ፣ okay። ጓለይ ጓል 16 ዓመት እያ። ማለት ኣነ ምስክርነት ገለ ይኮንኩን ክብደለ ማለት ክሰምዕ እንታይ እቲ ሓበሬታ ገለ ኣቢለ ኣትየ ዘለኹ ማለት እዩ። ማለት ኩሉ እቲ መምርሒ ይከታተሎ እንድየ፣ ግን ቀንዲ ሕጂ መበሌስ በቃ ክሰምዕ እንታይ ኣሎ እሲ መፅእ ማለት እዩ። Okay፣ ኣብቲ ፌስቡክ ግሩፕ ኣቲ ከለኺ ዲኺ? Our Family Life with Autism ኣቲ ከለኺ? እዋ ኣብኡ ኣለኹ፣ ኣብዚ ናይ ኢሞ ከማኒ ኣለኹ። Okay፣ ኣብ ታሽም ኣብ ዙም ትመፅእ ዲኺ? መፅእ እየ ስሕት ኢለ ማለት ኣጋጣሚ ቀዳም ብዙሕ ግዜ ስራሕ እየ። ግን መፅእ እየ። ቤተልሔም ስማ ጓልና። ትዝክረ ትዝክረ። ቤቲ፣ okay። I think ብዙሕ ሰብ እንደ ዝረክብ ግን ብሓደ ተራኺብና ነርና ብሓደ ዋላ? እዎ ተራኺብና ንፈልጥ ኢና ሓደ ግዜ ቅድሚ ሕጂ ከማን ኢለኪ፣ ቅድሚ 2 ወርሒ ገለ ኸውን ሲ የብለላ ይጥቀመላ ኣለኹ ሲ ብዙሕ ኣይሰርሓለይን ገለ ኢለ ፅሒፈልክ ነይረ ኣብ ዋትሳፕ። ቅዱሳን፣ okay። I think now I'm trying ቅዱሳን፣ ቅዱሳን፣ okay። ቅዱሳን ጌሮስ። I see, I see, okay። ሕጂ ኮኔክሽን እየ ዝገብር ዘለኹ because you already know ክንደይ ቅዱሳን ኣለዋና፣ ክንደይ ተኣሽሙ ብዙሕ ሰብ ንዓይ ብጣዕሚ እየ ዘብል ዘለኹ። ብጣዕሚ ፅቡቅ። So ሕጂ በቃ ከም ዝብለ ተሪኽና። Oh, okay. Now I know. I know. በቃ ሕጂ ንሕናስ በቃ ኣድሒነይ ከምዚ ማለት ግሚ ሰብ ከምዚ ነናቱ ሓሳብ ከብል ከሎሲ በቃ ሞራል ክኾነና ኢና መፂና ዘለና። Hi, I know, I know you know. እንድሕር ሪኦኩም እየ ዘብለኩም። Hi, sweetheart. እዚኣ እያ እታ ቆልዓ ንህለቲኪ ቤተልሔም ትበሃል። Yes, Betty. Now I remember. Yes, I remember. 16 ዓመት ገይራ ኣላ። Oh, that's amazing. እቲ ፀባ ገመል ግን ካበይ ከም ንገዝኦ ገለ መለ ኣይ ማለት ፈቲናዮ ግን ኣብና ናብዚ ስዊዝ ብዙሕ ግዜ ምእታዊ ኣብየካ እቲ እታ ሸሙ እቲ ኦርደር ትገብሮ ብጣዕሚ ክሳብ ሕጂ ኣይሰለጠናን ዘሎ። Okay, so either ካብ በዓል መሽምኻ ከም ዝበልክ ይብሉ ኣለዉ፣ እዚ ይርኢ ኣለዉ እንዶ። Either ካብ ኦኤሲስ ወይ ከዓኒ ካብ ደዘርት ፋርም UK ኢና ኦርደር ንገብሮ ዘለና። ንዓኻትኩም እቲ ፅቡቅ ነገር ከም ዝበልክዎ ናባና ኣብ US ራ ፃልጣ ክትረክብ ብጣዕሚ ሃርድ እዩ፣ ብጣዕሚ ተኣሽሙ እዩ። ኣባኻትኩም ግን actually ፃልጣ ትረኽቡ ኢኹም። So ኣብኡ ከተብል ትኽእል ኢኺ። But I remember you now. I remember ክርእየኩም ከለኹ። I remember. ሰላም በልያ፣ ቤቲ፣ ሰላም በልያ። And ከምዚ ኩሉ ግዜ ዝብሎ ብጣዕሚ እዩ እንድሕር ነጊረኪ ነይረ ኢኻ ሽዑ ዋላ እቲ ናይ ዶክተር ነምቸክ ከማን ነጊረኪ ነይረ። ብዙሕ መዓስ ኢና ንጅምሮ ዘለና እቲ ድኾነ ዲፍረንት ፕሮቶኮላት፣ መዓስ ኢና፣ እቲ ዕድመ ናይቲ ቆልዓ ክንደይ ተጎዲኡ ኣሎ፣ እቲ ውሽጢ እቲ ማዕናጡን ክንዲ ተኣሽሙ ኩሉ ነገር ተኣሽሙ ኣለዎ ማለት እዩ። That's why ተስፋ ከይትቆርፂ ንብል። ዋላ ብዙሓት ኣለዉ ድሕሪ ተስፋ ዓመት ኣይንቆርፅን ኢና ድሒነ፣ ምክንያቱ ከም ዝብለኪ ተስፋ ክኾነና ዲና ንመፅእ ዘለና። ተስፋ ምቑራፅ የለን። ብጣዕሚ። ንዓኺ ብቅድሜና ጌርናስ ተስፋ ኣይንቆርፅን ኢና። This is what gives me፣ ንዓይ እውን እዚ ሓይሊ ዝህበኒ፣ እዚ ስንቂ ዝህበኒ። እንታይ ይርዳእ፣ ኩልና ኣብ ሓደ ዓለም ስለ ዘለና ብጣዕሚ ሃርድ እዩ ግን that's amazing. Thank you for coming and saying hello. ተስፋ ኣይንቁረፅ፣ ግዜ ኣለዎ ማለት እዩ። እዚ ኩሉ ግዜ ዝብለኩም ኩሉ ነገር ናይ እግዚኣብሔር ነገር እዩ። ናይ ብሓቂ። ዋላ ኣነ ክጅምሮ ከለኹ ንእግዚኣብሔር ኣሚነ እየ ገይረ እምበር ኣብዚ ክኸውን እዩ ኣብዚ ግዜ እዚ፣ nobody knows። ከምኡ እንድሕር ኢሉ ይሕስበኩም እዩ ዘሎ። ናይ ብሓቂ። ድሕሪ ወርሒ ከም ዝኸውን እንድሕር ኢልካ ክትሃድም ኣለካ ካብዚ ሰብ እዚ። ሓሶት እዩ። ዋላ ማናቱ እውን ኮይኖም ከምዚ ዝብሎ ክንደይ ተኣሽሙ እዮም። ዋላ ማናቱ እውን ኮይኖም ብጣዕሚ እዮም ተኣሽሙ። ቁሩብ ክገብረካ እየ። ብጣዕሚ እዮም ተኣሽሙ ዘብሉ ማለት እዮም። ዋላ ማናቱ እውን ኮይኖም ንክልቲኦም ሂብካዮም እቲ ሓደ ዘረባ ይጅምር እቲ ሓደ ኣይጅምርን እዩ። This is unique ዝኾነ ነገር እዩ። እቲ ና ተኣሽሙ ይኮነን። ስለዚ ክንብል ኣለና። ብዙሓት እውን ዋላ ከምቲ ሼር፣ I remember ሼር ክገብረልክ ከለኹ ጋል 23 ጋል 27 ዋላ ዶክተር ነምቸክ ብዙሕ መፅሓፍቲ እየ ዘንብብ ኣነ ከም ዝብለኩም ካብ ዶካትራንትን ካብ ወለድን ዝረኣዩ ብዙሕ ማለት እዩ። እቲ ተስፋ ዝህበካ ክትብል ኣለካ። ና ካልእ በዚ ዝብለካ እቲ ተስፋ ዝህበካ ከማኻ ዝረኣዩ ከም ንሕና ኣነ ሕጂ ከምኣ ስለ ዝገበርና ምስ ኣበልና የስ ሓዚንና ኣቢልና ግን ከመይ ጌርና ኢና ንሕግዛ? እቲ ሓገዝ ካበይ ኢና ነምፅኦ? ወላዲ እንታይ ይብል ኣሎ? እቶም ዶካትራት ኣብቲ ዓለም ኣትዮም ምስቶም ቆልዑ ዝሰርሑ ደለው እቲ ለውጢ ዝርእዩ ደለው እንታይ እዮም ዝብሉ ደለው? ብኸምኡ ኢና ማለት እዩ ናብቲ ቢልና። ስለዚ ብጣዕሚ ተስፋ ኣይተብሊ። እግዚኣብሔር ናቱ ተኣሽሙ ክገልፀሉ እዩ። ተረዲእኪ? ነቲ ንእግዚኣብሔር ክንህቦ ኣለና እቲ ክብሪ ማለት እዩ። ስለምንታይ ከምኡ ኢኻ ትብሎ? Like I said ንዓይሲ ክንደይ ሓዚነ ይነግረኩም እየ already። ክንደይ ሓዚነ፣ ስለምንታይ እዚ ሂብካኒ ኢለ ሓዚነ እየ። ስለምንታይ ክሕግዝ ኢለ ንሰባት ክንደይ ተኣሽሙና ኣቢለ ምስ ኣበልኩሲ ግን ከምዚ ክብሎ እዚ ሲ ተቐቢለዮ ሲ ግሬሲ እንድሕር ኣብታ ኦቲዝም ናይ ዓለም ተደይ ተእትወኒ ነይራ፣ ተደይ ተእትወና ነይራ ከምዚ ገይረ ንክንደይ ኣማኢት ኣሽሓት ሰባት ኣይመሓገዝኩን ነይረ። ስለዚ እግዚኣብሔር ኩሉ ግዜ ዕላማ ኣለዎ፣ ኩሉ ግዜ ሓይሉ የርኢ እዩ። ስለዚ ተስፋ ኣይትቑረፂ። ብጣዕሚ ብዙሕ ተኣሽሙ እዩ ዘለዎ። ከምዚ ኩሉ ግዜ ዝብሎ እቲ ስፐክትረም ስለ ዘሎ ኣብኡ ንብል ኢና ማለት እዩ። ብዙሕ ብጣዕሚ ሓንቲ ማም ኣላ ኣብዚ ጋል 17 ማም ጓላ ዘላታ ማለት እዩ። You will see her ክትመፅያ ምሳይ ትብል እያ ኣብዚ ኣትላንታ ማለት እዩ። ሕጂ እውን ግሩፕ ክንጅምር ኢና next month። ጓላ ጋል 17 እያ ሕጂ። ክንደይ ክንደይ ከምኣ ዝፀዓረ ብጣዕሚ ኣብዚ ዓዲ እውን ትፈልጥዋ እንድሕር ኮንኩም ትብል እያ ማለት እዩ። I don't know ሽማ ክብላ ይደሊ ድየ፣ ስለዘይሓተትክዋ ክብላ ይደሊ፣ ባዕላ መፃ ክትብል ኣለዋ። You know ከምኡ ይብለኩም እየ ኩሉ ግዜ። ግን ብጣዕሚ ፅዒራ ክንደይ ንሳእሽሙ። እዛ ጓላ ግን ጋል 10 ተኣሽሙ ሕጂ እያ ክትዛረብ ትጅምር ዘላ። ሕጂ ብዚ ሕጂ ግዜ ዝበሎ ሓንቲ ክንደይ ፀገም እዮም ኣሕሊፎም ሰብኣይን ሰበይትን ኩሉ ማለት እዩ። ግን ኣብዚ ሕጂ ግዜ እዚ ባዕላ ኩሉ ነገር ነብሳ ትገብር፣ ባዕላ መግባ ትገብር፣ ዘረባ እውን እንዳተዛረበት ትብል ኣላ። ዋላ ኩሉ ሰብ ክሰምዓ ተደየበለ እንዳመፀ ይኸይድ ኣሎ ማለት እዩ። ስለዚ no ተስፋ፣ yes ተስፋ ከይትቆርፁ እየ ዝብል። ተስፋ ከይትቆርፁ ስለምንታይ? That's why ይብል ንዓበይቲ ጥራሕ ድዩ ይብሉኒ ማለት እዩ። ንንኣሽቱ ጥራሕ ድዩ ይብሉኒ? I said no፣ ንንኣሽቱ ጥራሕ ኣይኮነን። ስለምንታይ ብዙሓት ኣለዉ ኣብ ዓድና እውን like I said ሰብ ዘይፈልጦ ብዙሕ ኣሎ። ክንደይ my mom ከይዳ ናብ ዓዲ፣ ንዓዲ ነጊረኩም እየ ንዓኻትኩም already። ንዓዲ ከይዳ my mom ብዙሕ ነገር ሒዝናዮ ከይድና ባዕልና። ኩሉ ነገር ሂበያ፣ እዚ ሃብዮም ኢለ ኣቢለያ ማለት እዩ። Do you know ሰዲዶምለይ? እዚ መጀመርያ ፍልጠት ስለ ዘይነበሮም ማለት እዩ። And my mom ኢልሃኒ oh my God ኣድሓነት ኢልሃኒ ክንደይ ሰብ ኣብ ዓድና ዘይፈልጦ ነገር ኣሎ። ናይ ብሓቂ። ዘሞ ኣነሲ my mom ንባዕላ ክትመፅእ ኣብዚ ክትነግረኩም እያ። ብናይ ግሬሲ እዩ ተኣሽማኣ ተኸፊቱ። መጀመርያ እንታይ ከተምፅላ ዘሊኸ መልሻ ከዓኒ እዋይ ዓይነት ኮይኑዋ ትብል ነይራ። ግን ዝኾነ ይኮም ዝብለካ። ምስ ተረድኣ ዓዲ በፂሓ ምስ መፀት ኣድሓነት ሓፍተይ በዚኣ ኣድሓነት ጓለይ በዚኣቶም ክትፀድቂ ኢኺ ኢላሃኒ። ናይ ብሓቂ። ሪአዮ ቤተክርስትያናት ሒዞሞም ኣይፈልጡን እዮም ከማነይ እንታይ ከም ዝብሎም። ኣብቲ ግሬሲ ዝሪኦ ነበርኩ ኩሉ ነገር ኣብኣቶም ይሪኦ እቲ ዝብልዎ እንተኣሽሙን ምሽክኖት ብጣዕሚ ኢልሃኒ ናብ ገለ ናብ ገለ ከየበልክ ነዚኣቶም ሲ ሓግዝዮም በጃኺ ኢልሃኒ። ከምኡ እንዳበልና ከዓኒ ብጣዕሚ እግዚኣብሔር ከዓኒ የብለና ማለት እዩ። ብዙሕ ሰብ ዋላ ነንዶ ኣብ ወፃእን ገለ እንደሎ ሰብ ዓዲ ዋላ ደብል። ናይ ብሓቂ። ስለዚ ናይ ብሓቂ መስል እዩ። ተስፋ ኣይትቑረፂ። Thank you። የለን። ኣብዚ መፂኺ ንህዝቢ ከተብል ዘለኽ ማለት እዩ። I love you guys. I remember you. የቐንየልና ኣድሒነይ። በቃ ኣጆኺ ቀፅልዮ። በቃ እግዚኣብሔር ይሓግዝኪ። ኣሜን። ንኩልና ንኩልና። ኦኬ፣ በቃ thank you። ሕረ። ቻው ቻው። ብሩኽ ምሸት። That's amazing. Like I said, ብዙሓት ፋሚሊ ኣለዉ። ኣብ ዋትሳፕ ትድውለይ ዘለኹም ሶሪ ከብል ኣይክእልን እየ። እንድሕር ኣብዚ ክትመፅእ ዘሊኹም ኣብ እቲ ሊንክ ይገብሮ ኣለኹ እንደብዚ መፂኹም ኣብኡ ክትኣትዉ ትኽእሉ ኢኹም። ብጣዕሚ ብጣዕሚ ሰብ ክመፅእ ከሎ I want to make sure ኩሉ ሰብ ይሰምዖ። ስለምንታይ ከም ዝበልኩም ቆፀራይ ከማን ሕጂ ኣቢለዮ። ስለምንታይ እቲ ብጣዕሚ ኢምፖርታንት እዩ። እቲ ሰብ ሒዝዎ ስቕ ኢሉ ዘሎ እቲ ክስማዕ እዚ ኩሉ ካብዚ ሸይም ዝበሃል ወፂና ከመይ ጌርና ናብቲ መንገዲ ዝሕግዘና ክነብል ማለት እዩ። ክንደይ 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 ህዝቢ እዩ ዝጥቀም ዘሎ። ስለምንታይ ኩሉ ሰብ ስለ ዘብለለይ ንነግረኒ ማለት እዩ ብውሽጢ እን ባዕሎም እውን መፂኦም ምስክርነት ከብል እዮም። ስለዚ ካብቲ ሸይም ወፂና ከመይ ጌርና ወፂና ንዓና ኮይና ንካልኦት እውን ክንከውን ኣብዚ ከየበልኮ ከብል ደሊ ነዞም ኩሎም ወለዲ ዝመፀም ዝበልዎ ማለት እዩ ይወስድ ነይረ። ከምቲ ኣብርሃሚኖ ዝበሎ ብዙሕ ኢና ንምሃር። ብዙሓት ኣለዉ እዚ ዝመፁኒ ዋላ ዶካትር ኮይኑ ድዩ ዋላ ነርሳት ኮይኑ ብዙሕ ነገራት ዝመፁኒ ማለት እዩ። ዋላ ኣብዚ ተወሊዶም ዓብዮም ደብሉ ብዙሓት እዮም ዝመፁኒ። ስለምንታይ ኣብዚ ሕጂ ግዜ ናይ ሓበሻ እዛረብ ዘለኹ of course እቶም ኣሜሪካን ብዙሓት ካልኦት እውን ዝመፁኒ ኣለዉ። ክንደይ ከማነይ በጃኸ ብእንግሊሽ ግበሪ ስለምንታይ እቲ ትግርኛ ኣለዉ ብዙሓት ዝስዕቡና ኣፍሪቃውያን ኣለዉ። በጃኸ ብእንግሊሽ ግበረልና ንግሬስ ሲ ብጣዕሚ ርኢናዮ ኢና ተኣሽሙ ዋላ እንግሊሽ ትግርኛ ዘይርድኦም ከማነይ ምሽክነት ግን የብሎም እየ ይዛረቦም እየ ምስኣቶም ማለት እዩ። Information is power, education is power። ፍልጠት እንድሕር ኣለና ካብቲ ፀልማት ወፂና እንታይ ክንገብር እየ ክነብል ንኽእል ኢና። መጀመርያ ኣወርነስ ክህልወካ ኣለዎ። ኣወርነስ እንድሕር ኣለካ ካብ ፍርሒ ወፂኻ ኦኬ እንታይ ክገብር ኣለኒ ኢኻ ትብል ማለት እዩ። በይንኻ ከምዘየለኻ ከዓ የብለካ። ከምዚ ኩሉ ግዜ ዝብሎ ዝኾነ ሰብ ኣብ ዓለም ደዝማረ ኣበይ ኣሎ በይኑ ኮይኑ ክስምዖ ኣይደልን እየ። በይኑ ኮይኑ እንድሕር ተሰሚዕዎ ተስፋ የብልካን። ከምዚ ጌርና ተስፋ እንድሕር ኮይንናዮ ግን ክሕግዝ ይኽእል እዩ ማለት እዩ። ካብቲ በይነይ ኮይነ ካብቲ ፀቕጠትን ገለን ወፂኻ ክትሕግዝ ትኽእል ኢኻ ንብዙሓት፣ ንነብስኻ ኮንካ ንብዙሓት ማለት እዩ። ንደቅኻን ከምቲ ኩሉ ግዜ ዝብሎ ደቅና እውን እቲ ኤነርጂ ኣብ ውሽጥና ዘሎ እቲ ኔጋቲቭ ኤነርጂ እቲ whatever you want to call it ክርስቲያን ዲኻ ዋላ ሳይንስ ዲኻ ወይ the spirit, the negative spirit ኩሉ ነገር ኣብ ውሽጥና ዘሎ ዋላ ክዛረቡ ተዘይከኣሉ ይፈልጥዎ እዮም። They can sense it. Especially እቶም ዘይዛረቡ ደቅና ንገለን ካባና ንላዕሊ እዚ in tune እዮም ብጣዕሚ ብውሽጦም ብጣዕሚ ናቶም ተኣሽሙ ላዕሊ እዩ። ስለዚ ንነብስና ኩሉ ግዜ ናትዋይ ነቲ ወላዲ የዕጥቆ። ስለምንታይ እቲ ወላዲ እንድሕር ኣዕጢቀዮ ነቲ ወላዲ እንድሕር ምሂረዮ እንድሕር ኣፍሊጠዮ እቲ ቆልዓ ክቅየር ከም ዝኽእል ብጣዕሚ ተኣሽሙ ኣለኒ። ንነብስኻ ኢኻ ንነብስኻ እንድሕር ትራንስፎርም ጌርካያ ኣተሓሳስባኻ እንድሕር ቀይርካ ነቲ ቆልዓ እውን ብእኡ ክትኣልዮ ኢኻ ማለት እዩ። ናይ ሰብ ከየበልካ ናይ ገለ ከየበልካ ናብቲ ሶሉሽን ወይ ናብቲ መፍትሒ ኢኻ ተብል ኣለኻ ማለት እዩ። ናይዚ ከይብለኒ እንድሕር እዚ እንታይ መሲልኩም እዚ ከይብለኒ ሰብ እንድሕር ኢልካ እሱር ኢኻ ኮንካ ዘለኻ ናቱ ማለት እዩ። ሂወትካ ናብ ሓደ ተኣሽም ናብ ክልተ ዲሬክሽን ከምዚ ኢልካ ክትከይዳ ትኽእል ኢኻ። ከምዚ ኣተሓሳስባና ናብ ክልተ ዲሬክሽን ከምዚ ኢሉ ክኸይድ ኣይክእልን እዩ። ራይት? ናብ ሓደ ተኣሽም ኢኻ ምርጫ ኣለካ ማለት እዩ። ሰብ ከይብለኒ እንድሕር ትብል ኣለካ ናብዚ ወገን ኢኻ ትኸይድ ዘለካ፣ ወይ ከዓኒ ነዋ ሰብ ድላይ ይበል ንደቂ እንድሕር ኢልካ በዚ ትኸይድ ኣለካ ማለት እዩ። ናብዚ ናብዝን ግን ብሓንሳብ ክትከይድ ኣይትኽእልን ኢኻ፣ ወይ ናብዚ ኢኻ ክትከይድ ናብዚ። ስለዚ ኣብኡ መጀመርያ ዝገብሮ ኣወርነስ ነቲ ወላዲ ክቦ ከለኹ ኣወርነስ ንዕኡ ኣክሰፕት ገይርዎ doesn't matter ሰብ ስለምንታይ ሰብ ብዘይ ፍልጠትን ብዘይ ተኣሽሙን ገሊኡ ከዓ ብክፍኣት ከምኡ ስለ ዝገብር ማለት እዩ። ነቲ ወላዲ እንድሕር ዕጢቐዮ ግን ካብ ወላዲ ንላዕሊ especially ካብ ኤጁኬትድ ዝኾነ ወላዲ ፍልጠት ዘለዎ ንላዕሊ ንደቁ ክሕግዝ ተኣሽሙ ካብኡ ንላዕሊ ሰብ ካልእ የለን። ስለዚ that's all I do when I give them the information። ኣነ ዘበልክዎ ከመይ ጌርና ንግሬስ ሓጊዝናያ ተኣሽሙ ከምኡ ክነብሎም ከለና ኩሉ ቆልዓ እውን ከም ዝበልክዎ ተኣሽሙ ኣለዎ። ኩሎም ፍሉያት እዮም ማለት እዩ። ሓደ ሓደ ግዜ ዋላ the same እንዳገበርካ ከለካ ኣይሰርሕን እዩ። So ክትብል ኣለካ፣ ነቲ ቆልዓ ክተፅንዖ ኣለካ፣ ከመይ ገይረ ድሕግዞ ከተብል ኣለካ ማለት እዩ። ምስቲ ቆልዓ ክትከይድ ኣለካ። እንታይ ኩሎም እቲ ደረጃታት ምዕባለ ከዓኒ ነናቶም ስለ ዘለዎም ማለት እዩ። ኩሎም ነናቶም ካበይ ኢኻ ትጅምር ዘለካ? ሕጂ ንሓደ ሰብ ወለዲ ክረክቦም ከለኹ እቲ ቆልዓ ኣበየለ፣ ካብቲ ቆልዓ ኣበየለ እየ ዝጅምር። ናእቲ ፍልጠትን ገለን ደለን ደይኮነ እቲ ቆልዓ ኣበይ ኣሎ፣ ካብኡ ኸ ከመይ ጌርና ኢና ንኸይድ ማለት እዩ። እንታይ ፈሊጥኩም ኣለኹም፣ እንታይ ተማሂርኩም ኣለኹም ካብቲ ኣነ ዝበልኩ? ኦኬ let's go ከምኡ ጌርና ነብል ማለት እዩ። ምስቲ ቆልዓ ትከይድ ኣለካ። እቲ ፀገም ኮይኑ ደሎ ፍልጠት ጥራሕ ኣለኒ ኢሉ ሰብ የብልን ገለን እታት ዴንጀር ይኸውን ማለት እዩ እሱ። ስለዚ we have to be careful። ኣብዚ ሕጂ ግዜ እዚ ከዓ ከም ዝበልክዎ we're ታርጌት ኢና ንሕና፣ ከም ኩሉ ግዜ ድብሎ ታርጌት ኢና። ታርጌት ስለ ዝኾንና ዝኾነ ሰብ ከደናግረና ክእል እዩ። ንገንዘብ ኢሉ ድዩ ንገለ ድዩ ናተይ ፅቡቅ እዚ እዩ እዚ እዩ ክሸጠልና ገለ መለ ገለ የብለና ኣሎ። We have to be careful። ርኢና ሰብ ገይርዎ ኣሎ ደይኮነ ነቲ ቆልዓ ርኢና ኣበይ ይበፅሕ ደሎ፣ እቲ ናይ ዲታክስ ናቱ ኣበይ በፂሑ ኣሎ፣ እንታይ ኣቢሉ ኣሎ፣ ናይ ዘረባ ድዩ ናይ ተኣሽሙ ኩሉ እዚ ዝብለኩም ማለት እዩ። ብዙሕ ሰብ ሕጂ ይመስሎ ዋላ ግሬስ ዘረባ ስለ ተዛረበት ገለን ይብለና እዋ that's ተኣሽሙ ነው። ተመስገን ኢና ንብሎ ኣብ ዘብፅሓተ ደላ ግን ኩሉ ግዜ ክንከይድ ኣለና መልሽና ነብሎ ዘለና ማለት እዩ። መዓልታዊ ብዙሕ ኢና ንርኢ ግን ኩሉ ግዜ እሞ ናታ ፖተንሽል ኣብቲ ናታ ፖተንሽል ንክትበፅሕ ኢና ኩሉ ግዜ ንሕግዛ ማለት እዩ። እዚ ከዓኒ መዓልታዊ ምስኣቶም እንድሕር ግዜ ነብል ኣለና፣ ንፈልጦም እንድሕር ኣለና መዓልታዊ ከምዚ ደቅና ኣውቲዝም ኣይሃለዎም ኣይሃለዎም መዓልታዊ ብሓንሳብ ክንበልዕ ኣለና። ኣትሊስት እታ ምሸት ማለት እዩ። ንሕና እታ ምሸት ናትና ኢልና ብሓንሳብ ንበልዕ ክንፈልጥ ምእንቲ ኣበይ ኣለዋ ተን ቆልዑት። እዚ ሓድሽ ነገር ኣይኮነን by the way። ዓድና ከምኡ ኢና ንበልዕ ነርና ምሳሕ በዓልና ከለና። ኣብዚ ወስተርን ምስ መፃና ኢና እሱ ዝጠፍእ ማለት እዩ። ግን ኣትሊስት እታ ምሸት ካብ ትምህርትን ካብ ስራሕን ገለ ምስ መፃና ክንዲ ቲቪ ሓደ በዚ ቲቪ ይበልዕ ይርኢ ሓደ ቲቪ ብቴሌፎን ገለ ንኩሉ ኣሚጥና ብሓንሳብ ኮይንና ደቅናን ነብስናን ኣበይ ኣለና ክንብል ማለት እዩ። This is called ተኣሽሙ ኣብ ፕሬዘንስ ኮይንና ማለት እዩ። ኣዌርነስ ሃሊና ኩልና ብሓንሳብ ክንብል ኣለና ማለት እዩ። ማይንድለስ ዝኾነ ኢና ህይወት ኢና ነብል ዘለና። እዚ እንታይ እዩ? ጥራሕ ስቕ ኢልካ በቲ ተኣሽሙ ኢኻ ትኸይድ ዘለካ፣ ኤግዚስት ኢኻ ትገብር ዘለካ እምበረይ ኣይትብልኒ ኢኻ ዘለካ። You're not living, you're existing። በዚ ቲቪ በዚ ቴሌፎን ቲቪ ተወሊዓ ተኣሽሙ ኩሉ ነገር ኣጥፊእና ብሓንሳብ ኮይና ኣቢልና ደቅና ኣበይ ናይ ምዕባለ በፂሖም ኣለዉ፣ እንታይ እዮም ኣቢሎም ዘለዉ ኣብ ትምህርቲ ድዩ ገለ እዚታት ኩሉ ብሓንሳብ ኢና ንገብሮ መዓልታዊ ኩሉ ግዜ። ደቅና ናብ ገለን ኩሉ ግዜ ይብል ላይክ ካብ ፌስቡክን ገለን ገለን ክንብል ንውዕል ደይንመሃር ንደቅና ከመይ ጌርና ክንዕብን ገለን ከመይ ጌርና ክንሕግዞም። ብዙሕ ሰብ ንምንታይ ከምኡ ይብል ኣለኹ? ካብ ብዙሕ ሰብ እየ ዝሰምዕ ማለት እዩ። ካብ ስፔሻሊ ኣዴታት ብዙሕ እየ ዝሰምዕ፣ የሕዝነኒ እዩ ንዓይ እቲ ዝሰምዖ ተኣሽም ማለት እዩ። ስለዚ እቶም ኣቦታት ክንፈልጥ ኣለና፣ ክንመሃር ኣለና። ብዙሓት ኣብቲ ግሩፕና ዘለዉ ብዙሓት ኣቦታት ኣለዉ ዘሐጉስኒ፣ መፂኦም ክመሃሩ፣ ንዕኦም ተማሂሮም ንበዓልቲ ቤቶም ድምህሩ፣ ከምኡ ኮይኖም እውን ነቲ ከባቢኦም ዘሎ ሰባት እውን ዝምህሩ ማለት እዩ። ስለዚ ከምዚ ክንከውን ኣለና። So ካብቲ ዝበልዎ መጀመርያ ንሕና ዝገበርናዮ እቲ ዳየት ኢና ቸንጅ ጌርናዮ መጀመርያ። By the way እዚ ብኸመይ ኣቢለዮ መሲልኩም? ከምዚ ኩሉ ግዜ ድብለኩም ኣውቲዝም ኣነ ቀደም ቀደም እየ ኣቢለዮ። ኣነ ካሌጅ ከለኹ ወዲ 4 5 ዓመት እዩ ነይሩ፣ እቲ ንመሓዛይ ወዲ ሓዋ ማለት እዩ፣ ኣውቲዝም ነይርዎ። ኣብቲ ሽዑ ግዜ ዋላ ሓንቲ ፍልጠት ኣይነበረን፣ ግን እቲ ቆልዓ ፍሉይ ምዃኑ ይብል ነይረ። ዝተፈላለየ ድምፅታት ይገብር ነይሩ፣ እቲ መግቢ ይበልዕን ገለ ኣይብልነ ነይረ። ግን እንዳዓበየ እዚ ቆልዓ ርእየዮ። Gluten free, dairy free ካበይ ተማሂረዮ? ኣቦን ኣዲኡን ፍትሓት እዮም ነይሮም። ፀለምቲ እዮም ንሳቶም። እነን ኣቦኡ ፃዕዳ ተመሪዑ ማለት እዩ። ሕጂ እታ ፃዕዳ ፍልጠት ስለ ዝነበራ ብናይ ኦቲዝምን ገለን ነቲ ቆልዓ እቲ ዳየት ቸንጅ ትገብረሉ፣ gluten free, dairy free እንታይ እዚ ኢኻ ገለ መለ። Anyway እዚ ልዕሊ almost I guess 20 ዓመት almost ይገይሩ ደሎ or something፣ ሕጂ 15 ገለ ይሪኦ ነይረ። ሕጂ ብዚ ይበኣሱ ነይሮም። እታ ኣዲኡ ምሽክሌት ስለ ዘይትፈልጥ እሳ ስቕ ኢላ ትቦ ነይራ መግቢ ግሉትን፣ ፍልጠት ስለ ዘይነበራ ማለት እዩ። እቲኣ ከዓኒ እቲ ገዛ ምስ መፀ ከዓኒ gluten free ትቦ ነይራ። ኣነ ንባዕለይ ዋ እንታይ እዩ እዚ ተኣሽሙ ገለ ኢለ ማለት እዩ። እቲኣ እዚኣ ኣዲኡ ከምዚ እንዳሃበቶ ገለ መለ ገለ ኢላ ተብል ነይራ። እቲኣ ከዓኒ ስቕ ኢላ ገለ ትብል ነይራ። ሰብ ብኸምኡ እየ ማለት እዩ። መጀመርያ ምስ ኣበልኩ ንዓ ተዘኪርያ ማለት እዩ ናይ ግሬሲ። እዋ እንታይ እዩ ሞር ሽዑ gluten free, dairy free ንባዕለይ ኣትየ ከፅንዕ ጀሚረ ማለት እዩ። So that's the first thing we did is gluten free, dairy free ጌርና ማለት እዩ። ናይ ግሬስ ኣብኡ ብዙሕ ርኢና፣ ኣብ ድቃስ፣ ኣብ ናታ ስኪን፣ ኣብ just ዝሕል ምዃና ብዙሕ ተኣሽሙ፣ ኣብ ድርቀት እውን ብዙሕ ርኢና ማለት እዩ። ካብኡ እውን ብዙሕ እንዳበልና ከድና፣ ዲታክስ እንዳገበርና ከድና፣ ንዓ ደብላ ገለ ነገር ብዙሕ እንታይ ዘይፈተና። ናይ ብሬን ባላንስ እውን ምስ ረሃዋ ምስ ኣበልና፣ ረሃዋ ሪኣትኒ ኣብታ ኣሽሙ ምስ ሃበትኒ ኢንፎርሜሽን ሂባትኒ። ብዛዕባ ብሬን ባላንስ ፈልጥ ነይረ፣ ግን ከም ዝበልኩኹም ብምንታይ ዓይነት እየ ዝሪኦ ነይረ? ብፕሮፌሽናል እየ ዝሪኦ ነይረ። ኤቪደንስ ቤዝ ስለ ዘይኮነ ኢንሹራንስ ኣይከፍሎን እዩ ገለመለ ኢለ ከዓኒ ኣይበልኮ ነይረ። ግን ንረሃዋ ምስ ተዛረብክዋ ከምዚ ገይረሉ ንወደይ ገለ ናሃኒ፣ I said okay ናብ ካልእ ከነእትዋ ኢልና ኢና። እዚ ሳመር እውን ኣቢልና ነርና። Anyway ኢልና anyway ናብኡ የእቲናያ። ንዓመትን ገለን ከዓ ጌርናዮ። እሱ ከዓኒ ብዙሕ ሓጊዝዋ። ወላ ቅድሚ እውን ከም ዝበልኮ ናብ ደገ ነውፅኣ ኢና፣ ኩሉ ነገር እዚ ቸንጅ ጌርና ኢና ሂወትናን ገለን፣ ግን ብዙሕ ሓጊዝዋ። እሱ ከዓ ተዛሪብና ኣብዚ መፅአ እውን ሼር ገረልኩም ማለት እዩ። ናይ ነምቸክ ፕሮቶኮል እውን ብዙሕ መፅናዕቲ ገይረ ቅድሚ ምእታዊ። ከምዚ ኩሉ ግዜ ዝብለኩም፣ ቅድሚ ምእታዊ ናብ ሓደ ነገር መፅናዕቲ ከይገበርኩ ስቕ ኢለ ኣይኣቱን እየ። ወለዲ እንታይ ይብሉ ኣለዉ ተኣሽሙ ካብ ቀደመይ ከምኡ እየ። Anyway ንፋሚሊ ናተይ እንድሕር ሓቲትኩሞም ከምኡ ገይረ እውን ብዙሕ ተማሂረ። ናይ ነምቸክ ፕሮቶኮል እውን እቲ ናቱ መፅሓፍ፣ እቲ ተኣሽሙ ኩሉ ነገር፣ ናይ ወለዲ እንታይ ይብሉ ኣለዉ፣ ኩሉ ነገር እንታይ እዩ፣ ናቹራል ድዩ ተኣሽሙ፣ ከምኡ እውን ጌርና ማለት እዩ። ምስ ህዝቢ እውን ሼር ገይረዮ እንዳበልኮ ከለኹ እንመልሽና ከዓ ብዙሕ ማለት እዩ ዝተፈላለየ ዲፍረንት ዓይነት ኣብዚ ኩሉ ንገብሮ ማለት እዩ። ምሳኻትኩም ኤክሰርሳይዝ ድዩ መግቢ ድዩ ገለ ድዩ ሼር ንገብሮ። ስለምንታይ? Why not? ብዙሕ ሰብ ኣሎ፣ ኣነ ይገርመኒ፣ ዋላ ፈሊጡ ዋላ ተኣሽሙ ስቕ ኢሉ ሒዝዎ ይኸይድ። ዘሕዝን ነገር እዩ እዚ ማለት እዩ። ኣብ ናይ ሓበሻ ተኣሽሙ ዝረኣኽዎ ማለት እዩ። That ዘሕዝን ነገር፣ እቲ ዝፈለጥካዮ እግዚኣብሔር ዝገበረልካ ንሰብ ነጊርካዮ ሲ ካብኡ ንላዕሊ ዝዓቢ ፀጋ የለን። እዚ ከም ሓበሻ ክንትስኣሉ ዘለና፣ ክንቀይረሉ ዘለና ማለት እዩ። ስለምንታይ ብዙሕ እዩ ኣነ ይገርመኒ፣ ሰብ እንዳፈለጠ ንሰብ ንሂወት ሰብ ክቕይር እንዳፈለጠ ከሎ ሒዝዎ ስቕ ይብል። ስለዚ I don't know፣ እዚ ንዓይ ኣይርድኣንን እዩ። Anyway ብከምኡ ኣይብልኒ ከዓኒ ሰብ ከይብለንን ገለን ስለ ደይብል ብከምዚ ማለት እዩ ንህዝበይ ሸር ክገብረ። ኣብ ቅድሚኹም እኮ እያ ጓልና by the way ቸንጅ ኮይና፣ ኣብ ቅድሚ እዚ ኩሉ ዓለም እያ ጓልና ተኣሽሙ ኮይና ማለት እዩ። ግን ብዙሕ ሰብ ደይርድእ ኣሎ። እሱ እናገበርና ከለና ንህዝቢ ኣገልግሎት ይህብ ነይረ። ስለምንታይ? ብእግዚኣብሔር ስለተኣሽሙ ዘበልኮ ማለት እዩ። ኣብቲ ሽዑ ግዜ ፌስቡክ ክጅምር ከለኹ ዋ ሕጂ ብዚ ተኣሽሙ ኢለ፣ ግን እግዚኣብሔር፣ God will bless you when you bless his people. You have to። እዚ ብዙሕ ዘይርድኦ ሰብ ኣሎ። ካብ ቀደም ኣትሒዘ ኣነ እዚ ቮለንቲሪንግ ገለ ሓድሽ ነገር ኣይኮነን ንህዝበይ። ኣብ ተኣሽሙ ምስ ረኣኽዎ ተኣሽሙ እምበር ካብ ንእሽተይ ኣትሒዘ ካብ my mom ዝተማሃርክዎ እዚ። Anyway ስለዚ God will bless those who bless his people። ከምኡ ገይረ እውን ብዙሕ ኣብዚ ናይ ፌስቡክን ገለን ኣስተምህሮ እንዳሃብኩ ከለኹ ኣብ ገዛ ኣብ ውሽጥና እውን ብጣዕሚ ንፅዕር ነርና ማለት እዩ። ከምዚ እንዳገበርና ከለና ከዓ ብጣዕሚ እቲ ለውጢ ከዓ እንዳመፀ ከይዱ ማለት እዩ። ስለዚ trust me, you bless people, God will give you more blessing. You give people knowledge, God will give you more knowledge. Wisdom እንድሕር ተጠቂምካሉ ብዙሕ ተኣሽሙ። ስለዚ እቲ ብጣዕሚ anyway ኤጁኬሽን ጥራሕ ዘይኮነ ንዓይ ከዓኒ ሞር እቲ ብኡ ህይወት ምባል ምትንካፍ ብኡ ስለ ዝሓለፍኩ I know ብጣዕሚ ተንኪፍኒ ማለት እዩ። ስለምንታይ ኣነስ እኳ ኣብዚ ህይወት ኣለኹ፣ እዚ ኩሉ ነገር ኢንፎርሜሽን ኣለኒ፣ ንጓለይ ይሕግዝ ኣለኹ። What about እቲ ሰብ ዘይፈለጠ ኸ? What about እቲ ሰብ ዘይፈለጠ? ብዙሕ ነገር ናይ ህዝብና anyway ብዙሕ ነገር ኣሎ። ዋላ ሰብ እዚ ገይርለይ ኢልካ ክትዛረብ ዋላ ብዙሕ ተኣሽሙ ስዳት ናይ ድሕርነት ናይ ድሕራት ኣተሓሳስባ እዩ እዚ። ስምንታይ ዋላ ኣነ ከምዚ ድብሎም እዚ የስ ዋላ ኤጁኬሽንን ገለ እንተሃለወኒ ብዛዕባ እንታይ ድመስልኩም ዋላ ፈሊጥካ ንኣብነት ናይ ብሬን ባላንስ ሕጂ ምስ ረሃዋ ተደየብል ነይረ ኣይመበልኮ ነይረ። ኣብቲ ሽዑ ግዜ እዚ ኣይመበልኮ ነይረ፣ ኣይመጀመርኮን። ምስኣ ተዘራሪበ ኣቢለ ገይረ ማለት እየ። ኤጁኬሽን ኣለካ ማለት ኩሉ ነገር ፈሊጥካ ኣይኮነን። እግዚኣብሔር ከዓ ኩሉ ግዜ ከም ዝበሎ ይሰደልካ እዩ ሰብ። ክትፅሊ ከለካ ክተብል ከለካ ይሰደልካ እዩ ሰብ። So ጸሎትን ገለን ካልእ ተኣሽሙ ረሃዋ ከዓ ኣብቲ ፅቡቅ ግዜ መፅያ ማለት እዩ። Wow, you have no idea። ተዘራሪብና anyway ከምኡ ጌርና ከዓኒ ንሕና ተቢልና ብዙሕ ሰብ እውን ኣቢሉ ማለት እዩ። Let me see፣ ብዙሕ ተኣሽሙ እንተብል ኣለኹም ቆፀራ ከኣለን እንዲ ክገድፈኩም እየ። ብዛዕባ ብሬን ባላንስ፣ ብዛዕባ ብሬን ባላንስ ኣብ ኣትላንታ ዘለኹም ብዙሕ ሂበ፣ ክልተ ሰለስተ ቡክስ ሂበ ናይ ብሬን ባላንስ ቡክስ። ተመፂኹም ርኸቡኒ ዝበልክኹም ኣብቲ ናይ ሓበሻ ተኣሽሙ this is disconnected kids ድብል ናይ ብሬን ባላንስ። I only have, I think ክልተ ጥራሕ እየን ተሪፈናኒ ዘለዋ፣ ግን ካብ ኣማዛን ክትገዝኦ ትኽእሉ ኢኹም። I can give you እቲ ናቱ ተኣሽሙ። You can ካብ ኣማዛን ክትገዝኦ ትኽእሉ ኢኹም። ነምቸክ ፕሮቶኮል እንድሕር እንግሊሽ ዘብለኩም ኮይኑ ከምዚ ኩሉ ግዜ ዝብሎ ምሳይ ክትረኽቡ ከለኹም ይበኩም እየ። እቲ ቡክ ኣሎ and then ኣብ ነምቸክ ፕሮቶኮል ግሩፕ ኣሎ ሕጂ ኳ ተቢሉን ገለመለን ማለት እዩ። You can go ኣብኡ ክትኣትዉ ትኽእሉ ኢኹም። እቲ ናይ ግሩፕ ኣብዚ ክገብረልኩም ይኽእል እየ ኩሉ ግዜ። ኣብቲ ዋትስኣፕ ኣብቲ ናትና ፋሚሊ እውን our family life with autism about what are we now 1600 ኢና ገለ ፋሚሊ ኣለና ማለት እዩ። ሓበሻ ንኩሉ ሰብ ኣይነእቱን ኢና። ኣብ መዓልቲ almost 100 ሰብ ይሓትና እዮም ክኣትዉ። ግን ኣብዚ ዘለኹም by the way ኣይነእትወኩም ኢና። እቲ ኣብኡ ዘሎ መልስዎ። ዝኾነ ቆልዓ ደንጊኩም ኣሎ ድዩ ወይ ኣውቲዝም ዘለዎ ቆልዓ ኣለኩም ድዩ ክምልስዎ ኣለኩም። ስቕ ኢልኩም ኣብኡ ድርብሹ ሰባት ኣይነእቱን ኢና። ስለምንታይ እዚ ፋሚሊ ብሓንሳብ ኮይንና ክንተሓጋገዝ ኢና ኣቲና ዘለና። ናይዝን ናይዝን ደይኮነ ንደቅና ምባል እዩ። ስለዚ ንዑ ክትምልስዎ ኣለኩም። ብዙሓት ደይ እተኽና ገለ ትብሉ ኢኹም፣ ድሕር ዘይመለስኩሞ ኣይእትወኩም እየ because I don't know መን ኢኹም። እቲ መልሲ by the way ኣነን በዓል ቤተይን ጥራሕ ኢና ንሪኦ፣ ካልእ ሰብ ኣይሪኦን እዩ። But let us know ሓገዝን ክትሕግዙን እንድሕር ትመፁ ኣለኹም ኣብኡ you're welcome ኩሉ ግዜ። Another book Camel Crazy እዚ ብዛዕባ ክርስቲና ኣዳምስ ብዛዕባ ግመል ክትጠቕምን ገለን ክትብል እንድሕር ደሊኹም፣ she's a autism mom ድሓገዘቶ ንወዳ ማለት እዩ ብዙሕ። ስለዚ ሓገዝ ኣሎ፣ ክንሓትት ኣለና። እቲ ሓገዝ ኩሉ ንብሎ it's not one fits all ኣይኮነን። ኩሉ ግዜ ከም ዝብሎ one fits all ኣይኮነን፣ one size fits all ኣይኮነን። ግን ከይፈተና ዋላ ሓንቲ ከነብል ኣይክእልና። ስቕ እንድሕር ኢልካ ስቕ ኢኻ፣ ካብ ስቕ ትመፅእ ለውጢ የለን። ስለዚ ክንደይ ተኣሽሙ ክንደይ ንዓይ ግን ፈቲነ ዋላ ፈቲነ ኣቢልኒ ምባል ይሓይሽ። ክንደይ like I said ንሕና ሲ ክንደይ ገንዘብ ደየድበልና፣ ናይ ገንዘብ ሲ ይመፅእ እኳ ግዜን ገለን ክንደይ ዘየበልና። ስለዚ ብጣዕሚ ክንፅዕር ኣለና። ገንዘብ ይኸይድ እዩ። ካብ ደቅኻ ንላዕሊ ገንዘብካ እንታይ ኢኻ ሒዝካ ትኸይድ ኢኻ ዋላ ሓንቲ ተኣሽሙ። ስለዚ ክንደይ ተኣሽሙ ኢና ነብል። ነዛ ፀባ ከማን ንኸነብላ ሲ like I said ነዛ ንእሽተይ 20 ቅርሺ እንዳበልና ኢና ንገዝኦ ዘለና። ግን ከምኡ ጌርካ ተተመሲልልካ እውን ብጣዕሚ ብጣዕሚ ናይ እግዚኣብሔር ውህበት እዩ። ስለዚ ዝፈተንዎ I don't know ኣየናይ ክትብል ዘለኺ ብዛዕባ ፀባ ግመል ክዛረቡ ፀኒሖም። ሕጂ ሄለን ኣይመፃኽን ዘለኺ፣ I don't know what happened ምእታው ኣበኪ። ሄለን ሓፍትና እውን ክመፅእ ኢላ ነይራ። Let me see ኣነ ክመፅእ ኢላ ነይራ። Let's see፣ maybe ኣይጠዓማን ማለት እዩ እምበር ብዙሕ እሳ ሕጂ ኣብ ወዳ እውን ሪኣ ተኣሽሙ ከም ዝበልኮ ኣብ ግሬሲ ብዙሕ ንርኢ ኣለና። I have a good feeling ራ ምስ ገበርና እውን መልሽና ክንርኢ ኢና because እንዳተበለት ትኸይድ ኣላ። So ኣብ ኣትላንታ እንድሕር ኣለኹም ኤፕሪል ዝመፅእ ዘሎ ክንብል ኢና ኢልና ማለት እዩ። ብዙሕ like I said ብዛዕባ ናይ ኦቲዝም ሲ፣ oh, another book is, oh, I have ክልተ ኣለኒ። So ኣትላንታ እንድሕር ኣለኹም I can give you guys ክበኩም ይኽእል እየ። Reconnected Kids is እቲ ሓንቲ ናይ ተኣሽሙ ማለት እዩ፣ ናይ ብሬን ባላንስ ገለ። ናይ ብሬን ባላንስ ከም ዝብለኩም ብሓንሳብ ኢና እቲ ኤክሰርሳይዝ ኩሉ ግሬሲ ትገብሮ ትርእይዎ ኢኹም። ናይቲ ናይ ተኣሽሙ እውን ሂበኩም ትርእይዎ ኢኹም። እቶም ኣብ ግሩፕ ዘለኹም especially just ግበርዎ እዩ ዝብለኩም። እቶም ቆልዑ depends ኣበይ እዮም ዘለዉ። ኣበኦም ድጅምሩ ዘለዉ ንኣሽቱ እንድሕር ኮይኖም ከም ፀወታ ክትገብሮ ኣለካ፣ ብሓይሊ ክትብሎ የብልካን። ናይ ግሬስ እንድሕር ሰሚዕኹም ንመጀመርያ በዚ ኣትዩ በዚ እዩ ዝወፅእ ነይሩ፣ ዋላ ሓንቲ ኣይርድኣኒ ነይሩ። ዳሕራይ ግን she became a master of brain balance፣ ባዕላ ትገብሮ ኩሉ ነገር ንቆልዕቲ ዋላ ክትምህር ከማን ጀሚራ ማለት እዩ። ስለዚ ቀስ ኢልና ክነብል ኣለና ማለት እዩ። Other books, there's a lot of books። ኣነ ብዙሕ books እየ ደንብብ። Books ተደንበብኩ ዋላ ብከምዚ ተደንበብኩ ኣብ ተኣሽሙ Audible የንብብ ግዜ ናብ ዝኾነ ክኸይድ ከለኹ። ብዛዕባ ናይ ኦቲዝም I have a lot of books ካብ ቅድም ኣትሒዘ ስለ ዝብል ነበርኩ ማለት እየ። Trying to remember, there's a lot። ብዛዕባ ኦቲዝም ብዙሕ books እዩ ዘለኒ ክሕግዘኒ ኢለ ዘበልኩ ማለት እዩ። I have a lot ኣብ Audible እንድሕር ተብል ኮንኩም I can give you guys a list of books that I've read ንክሕግዘኒ፣ list of doctors that I follow ማለት እዩ። እንድሕር ኣብቲ ዓለም ኣቲኻ ንዕኡ ዝሕግዘካ ክትብል ኣለካ ማለት እዩ። ንኣብነት like I talked about, this is my Audible፣ ብዛዕባ እዚኣ ነጊረኩም Healing the Childhood Epidemic፣ ብዛዕባ ናይ ADHD፣ autism፣ asthma and the four A's ድብል ማለት እዩ። እዚኢታት ኩሉ ናይ vaccine friendly plan ነጊረኩም ነይረ። Everything ኣነ ድፈልጦ ምሳኻትኩም ሸር እንዳገበርኩ እየ ማለት እዩ። ናይ ዶክተር ፖል ቶማስ፣ we have a lot ብዛዕባ the Autism Revolution፣ ብዙሕ ነገራት እናበልካ ካብኡ ከዓኒ ካብኡ እንዳተማሃርካ እናበልካ ትብል ማለት እዩ። እቲ ነቲ ቆልዓ ኢሎሞ ኢልካ ደይኮነ ከም ዝበልኩኹም፣ ካብኡ ከዓ እቲ ቆልዓ ኣበይ እዩ ዘብል ዘሎ፣ ኣበይ እዩ ዘሎ፣ እንታይ እዩ ዘድልዮ እንዳበልካ ትኸይድ ማለት እዩ። Like I said፣ ቅድሚ ብዛዕባ ቫክሲን ክዛረብን ገለን ምባለይ ብዙሕ ኣፅኒዐ፣ ብዙሕ ኣቢለ እየ ብዛዕባኡ። ዳሕራይ okay, I made a decision ማለት እየ ንደቀይን ተኣሽሙን። ኣብዚ ለማዓንቲ ሼር ዝገበርኮ ፌስቡክ ከማን you can see that እቲ ዶክተር ሲ ብጣዕሚ ን30 ዓመት ሂወቱ እዩ ከፊልሉ ነዚ ሓቂ ክነግር ንፋሚሊ ንወለዲ ማለት እዩ፣ ካብ ወለዲ ስለ ዝሰምዐ ማለት እዩ ን30 ዓመት። ሕጂ ግን he's coming back with vengeance። You know what, sue me፣ sue ግበርኒ እንድሕር ሓስየ ነይረ። ክንደይ ሳልሰይቲ ሙቪ ሕጂ የውፅእ ኣሎ ማለት እዩ፣ ነቲ ገቨርንመንት ነቲ ኩሉ ተኣሽሙ ከቃልዖ ኢሉ ማለት እዩ። ወላ ሓንቲ ስጋዕ ሕጂ ኣብ ኮርት ኣይወሰድዎ ኣየበልዎ። Sue me እንድሕር ሓስየ ኮይነ፣ እቲ ህዝቢ ይግብኦ እዩ ሓቂ ክፈልጥ። ስለዚ እንድሕር ሓስየ ሓሲኻ በዚ ኢልኩም ኣብሉኒ። ብጣዕሚ ኣብዚ ሕጂ ግዜ እዚ ግን እቶም ወለዲ ጥራሕ እዮም ኣቢሎሞ ማለት እዩ። ብመንግስትን ብገለን ብኩሉን ብፕሮፌሽንን ተቢሉ እዩ ነይሩ፣ ሓሳዊ ተባሂሉ ተቢሉ ነይሩ። ኣብዚ ሕጂ ግዜ እዚ ግን especially እቶም ኣብቲ ዓለም ኣቲና ዘለና፣ እቶም ዝረኣናዮ ማለት እዩ ብርኡይ፣ ደቅና ምስ ተዋህቦ እቲ ክታበት ተዋሂቦም ብርኡይ ዝረኣናዮ ማለት እዩ። ምስኡ ቢልና ስዒብናዮም ክንደይ ኣቢልና ንሰበልና፣ ሕጂ ኩሉ ሰብ ምስኡ እዩ ደው ኢሉ ዘሎ። ሰብ እንድሕር ተሲኡ ከዓኒ ወላ ሓደ ደው ከብሎ ኣይክእልን እዩ። ዋላ መንግስቲ ዋላ ተኣሽሙ ከብሎ ኣይክእልን እዩ። No pharmaceutical ናብ መንግስቲ ደው ከብሎ ዝኽእል። ስለዚ ሓደሽ ሙቪ እውን የምፅእ ኣሎ፣ ኣብዚ ወርሒ እዚ ክትመፅእ እያ ማለት እዩ። ብጣዕሚ እቲ ውሽጢ ከመይ እዩ ዝሰርሕ፣ ከመይ እዩ ተኣሽሙ፣ መን እዮም እቶም ተኣሽሙ ዝኾነ ኩሉ ዝነግረካ ማለት እዩ። እዞም ደካትር እውን ክንደይ እዮም ይብልዎም እዮም፣ ይሃስይዎም እዮም፣ ክንደይ የብልዎም እዮም፣ ዝቐትልዎም እውን ኣለዉ እዮም ዝብሉ። ግን ንዓኣቶም ፀሎት እንዳገበርና፣ ስለምንታይ ብጣዕሚ ስለ ዝሓገዙና ማለት እዩ። ኣነ ብጣዕሚ ናቱ ሕጂ ከብል ጀሚረ ማለት እዩ። ከንዲ እቶም ደካትር ንባዕሎም እቶም ዝህቡና ዘለው ክንደይ እሳቶም ፍልጠት ከም ዘይብሎም ብዙሕ ተማሂረ። ካብኡ መልሸ ከዓ ካልእ ተማሂረ ከዓ፣ ገንዘብ ከም ዝረኽቡ ንደቅና ክህቡ ከለዉ ተኣሽሙ ገንዘብ ከም ዝረኽቡ ብዙሕ ተማሂረ። ዋላ ሓንቲ ተመሊስካ መፂኻ እቲ ወረቐት ዝቡኻ ከማን ወይ እቲ ቆልዓ ተሃሲልካዮም ከዓኒ no ደራኸብ የብሉን እዮም ዝብሉኻ። እቲ ግቡእ ግን ተሃስዩ እቲ ክታበት ተሃሲልካ ምስ ኣበልካዮም ፅሒፎም ናብቲ ከመሓላልፍዎ እዩ ዝግባእ። ግን nobody ግን ከምኡ ዘብሉ። ተሃሲልካዮም ከዓ 36 ወርሒ ጥራሕ ዘላትካ ነዚ ናብ ኮርት ክትወስዶምን ገለን። ግን መብዛሕትኡ ግዜ ብድሕሪ ኢኻ ትፈልጦ፣ እዚ ክንደይ ምስ ገበረ ኢኻ ተኣሽሙ ተብል። ስለዚ ብጣዕሚ ኢኻ ተብል ማለት እዩ። ኣብቲ ውሽጢ ኣቲኻ ምስ ኣበልካዮስ oh my God ኢልካ ኢኻ ትብል ማለት እዩ። Oh, here ህድኣት፣ እዚ ማለት ንሕና like I said እዚ ዋላ ኣየበልና because ኣብኡ ከይድና ስለ ዘበልናዮ፣ ኣብኡ ከይድና ስለቲ ፍሪ እዮም ከማን ዝቡኻ። እዚ ኣብኡ ምስ ከድካ this is free እዮም ዝቡኻ። ምስ ኣንበብካያ ንካልኦት ኣሽሓት ኢና ንኸፍለሉ፣ ፍሪ ክብል ኣይክእልን። ንሰለስተ ወርሒ 6,000ን ገለን Almost ተኣሽሙ ስለ ዝኸፍለሉ it's not free ኮነን ግን that's nothing ክንድኡ ከፊልካ ዘቢሎም ማለት እዩ። So you can get that ካብ ኣማዞን ኣሎ፣ ክሰደልኩም ክእል እቲ ሊንክ ክትገዝእ ትኽእል ኢኻ። ግን እዚ እንታይ እዩ ኣብ ካልእ ዓድታት እንድሕር ኣለኹም፣ እዚ ሕጂ ንምንታይ እዩ ንኣውቲዝም ዘለዎም፣ ADHD ዘለዎም፣ ዲስለክሲያ ዘለዎም፣ ካልእ ኒውሮሎጂካል ዲስኦርደርስ ንብሎ ዘለዎም ማለት እዩ፣ ይሕግዞም ማለት እዩ። እዚ ከዓኒ ኩሉ ኣቢልካ ኣሎ እንዳንበብካ ትብሎ ማለት እዩ። እቲ ቸክ ዝግበር ኣለኡ ትሪኦም ማለት እዩ። ብከምኡ እቲ ኤክሰርሳይዝ ናቶም እንታይ ክትገብር ኣለካ፣ ራይት ብሬን ድዩ ዋላ ለፍት ብሬን ተኣሽሙ ኮይኖም ፈሊጥካ ትገብሮ ማለት እዩ። ብዘይካ እዚ እውን ናይ ግሉተን ፍሪ ገለ መለ ይብሉካ እዮም። ኣብኡ ኣቲና ስለ ዝነበርና ቅድሚኡ ስኢታት ገለ እሱ የበለናን፣ ግን ብዙሕ ነገር ናይ ምግብን ተኣሽሙን እውን ይብሉካ ማለት እዩ። እዚታት ሕጂ እንታይ እየ ዝብል ንወለዲ፣ እዚ ኦረዲ ንነግረኩም ኣለና። የለን ኣብዚ ቦታ ገለመለ ኢልኩም፣ ኣብ ኣሜሪካ ጥራሕ እዩ ዘሎ። ኣብ ኣሜሪካ ከማን ኣብ 50 ስቴት የለን እቲ ፕሮግራም ማለት እዩ። ግን ትሰምዕዋ ፀኒሕኩም ከም ዝሓፍትና ካባና ምስ ሰማዐቶ ጀሚራ እቲ ኤክሰርሳይሳት ገለ። እንታይ ተማሂረ ካብዚ? እቲ ኢንፎርሜሽን ፈሊጠ ተትነብር ነይረ ባዕለይ ምገበርክዎ፣ ግን ንነግረኩም ኣለና ማለት እዩ። ስለዚ ኩሉ ነገር ኩሉ ግዜ እቲ ኤክሰርሳይዝ ይህበኩም እየ፣ የርእየኩም እየ። እንደን ከምዚ ንገብር ኣለና፣ ከምዚ ግበሩ። ዓመት እንድሕር ምሳይ ኣለኹም you already know everything ትፈልጦ። ሞር እንዳበልኩ ገለ ትሓቱኒ ከዓ ስለ ዝኾንኩም ምፁ ሕተቱኒ እየ ዝብለኩም ኣብቲ ተኣሽሙ ከምዚ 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 ኢልና ኩሉ ነገር ማለት እዩ። ስለዚ Oh, the movie, Ellen, the movie right now is 1986, the Act ትብል 1986። ብኸመይ እዚ ኩሉ ነገር ጠንቂ መፅኡ፣ ስለምንታይ ኣቢሎሞ ገለ ተብለ ማለት እዩ። ካልእ ግን ቫክስ ኣላ፣ ቫክስ 2 ኣሎ፣ ብዙሕ ነገር ኣሎ። Anyway ሙቪታት እዛ ሕጂ ትመፅእ ዘላ 1986 ኣክት ትብል እያ። So ብዙሕ ኣብኡ ክትብል ኢኻ ማለት እዩ። ክንደይ ከልግስዎ ኢሎም ኣብ ፌስቡክ ሕጂ ብዙሕ ብዛዕባኡ ኣይዛረቡን እዮም። ዋላ ኣብ ኣማዞን ከማን ክትገዝእ ኣይትኽእልን ኢኻ፣ because ካብኡ የልግስዎ እዮም፣ right? መን እዩ ገንዘብ ዝኸፍሎ ዘሎ ክትፈልጥ ኣለካ። Always ኣነ እንታይ ይብል፣ follow the money። እቲ ገንዘብ ካበይ ዝመፅእ ዘሎ፣ ዝኾነ ሪሰርች ከተንብብ ከለካ፣ ዝኾነ ተኣሽሙ ክተብል ከለካ፣ ዝኾነ follow the money፣ እቲ ገንዘብ ካበይ ይመፅእ ኣሎ፣ then እቲ ኢንተንሽን ናይቲ ተኣሽሙ ክትፈልጥ ኢኻ ማለት እዩ። ስለዚ I will send you guys ክተኣሽሙ ምስ መፀ ከዓኒ ሕጂ ከማነይ ካብኡ ስለ ዘብልዎ ዋላ ሙቪንግ ገለን ስለ ዘበልዎ ሓድሽ ካልእ ከምዚ ናይ ፌስቡክ ከምኡ ከፊቶም ኣለዉ። Actually እታ ሎማዓንቲ ሼር ዝገበርኳ እንድሕር ሪኢኹሞ ኣብኡ ብዙሕ ክትመሃሩ ኢኹም ማለት እዩ። ስለምንታይ ሰንሰር ስለ ዝኾኑ ብጣዕሚ ተኣሽሙ ኮይኖም ማለት እዩ። Let me see if I have it here, but actually, oh, let me send you guys ኣበይ ኣቲኻ ክትብሎ ትኽእል። This is ሓድሽ ነገር፣ ሰንሰር ክገብርዎ ይክእሉን እዮም። Nobody ደው ከብሎ ይክእልኒ ናት እቲ ዝኾነ ነገር ማለት እዩ። ኣብዚ እቲ here ከም እዚኣ ሕጂ ሓዳሽ ከም ፌስቡክ ትኸውን እያ ማለት እዩ። Nobody ሰንሰር ክገብርዎ ይክእሉን እዮም። Nothing ኣብኡ እየ ክሪኦ ማለት እዩ። I think ገንዘብ ገለ ትኸፍለሉ ኢኻ ምስ በለ፣ which I will pay whatever it is ክመሃር ብዙሕ ብዛዕባ እዚ ማለት እዩ። ስለምንታይ ሪመምበር ኩሉ ግዜ ክትገብር ከለኻ ሕጂ ሲ ፌስቡክ ስለ ዘይተሪኦ በዚ ተኣሽሙታት እዚ ሓድሽ ተኣሽሙ እዮም፣ ሓድሽ ፕላትፎርም እዮም ከፊቶም ዘለዉ። እዚ nobody ደው ከብሎ ይክእልኒ። እዚ እቲ ኮንትሮቨርሻል ዝብልዎ ዋላ መንግስቲ ሓብኦ ደሊ ድዩ ገለ ብጣዕሚ እዮም ኣብዚ ከብልዎ ሎ። So this is ሓድሽ ነገር ዘብልዎ ዘለዉ፣ ኣብኡ ከተብል ትኽእል ኢኻ። ክንደይ ሰባት ክንረኽበኪ ትብለኒ ዘለኹም ኣብ ኣድሓነት.com ኪዱ። ቆፀራ እንድሕር ትገብሩ ደሊኹም ኣብኡ ቆፀራ ትገብሩ ትኽእሉ ኢኹም። ሓደ ብሓደ እንድሕር ትረኽቡኒ ዘሊኹም፣ ኮንሰልቴሽን እንድሕር ደሊኹም፣ that's what I do፣ ስርሐይ እዩ። That's what I do, not before ንሓበሻ ገለ ዘይኮነ፣ that's ስርሐይ። That's what I go to school፣ ንትምህርተይ ከፅንዕ ከምኡ ኢለ ከይደ። So ሞር ሕጂ ኣብ ኣውቲዝም ዓለም ምስ ኣተኹን ናብ ኣውቲዝምን PTSD-ን ገለ ገይረዮ ማለት እዩ። But that's what I do። ኣብ ኣድሓነት.com እንድሕር ከድኩም ክትርእዩ ትኽእሉ ኢኹም ሞር ካባይ፣ ካበይ ትምህርተይ እንታይ እየ፣ እንታይ ኣፅኒዐ፣ ገለ መልታት፣ እንታይ ኳሊፊኬሽን ኣለኒ። ካልእ እውን more than qualification ን ገለን like I said እቲ ሂወትን ገለን ኣብኡ ምስ ኣተኹ እየ ሞር ናብኡ ኣትየ። ስለዚ ሞር ክሕግዝ ኢለ ዘበለኒ እውን ማለት እዩ። ምስ ተተኮፍ እየ ሞር ናብኡ ኣትየ መፅናዕተይን ገለን ዋላ እቲ ዓመታዊ ዝገብሮ ተኣሽሙ ኩሉ ነገር ሲ ናብኡ ቢለ ማለት እየ። Yeah, so ክንረኽበኪ ትብሉ ዘለኹም ኣብኡ ቆፀራ ክትሕዙ ትኽእሉ ኢኹም ኣብ ግዜ ተኣሽሙ። I have ካላንደር ኣለኒ፣ ክልተ ካላንደር ኢድ ኣለኒ፣ ካልእ ኣለኒ ናይ ስርሐይ ተኣሽሙ ዘብሎ። ኣብቲ ግዜ ዘለኒ እውን መብዛሕትኡ ንሓበሻ ኢለ እየ ከማን ኣብኡ ገይረልኩም ዘለኹ። እንድሕር ግዜ ረኺብኩም ኣብኡ ሕዙ ምስ በልኮ ክድውለልኩም እየ ኣብኡ እንድሕር ጌርኩም ማለት እዩ። One on one እንድሕር ደሊኹም። ብዙሓት ኣለዉ እውን ካብዚ ኢንፎርሜሽን ዝቦ ዘለኹ ብዙሕ ክትረኽቡ ትኽእል ኢኹም ማለት እዩ። ስለዚ እንድሕር ኒኒ, yeah, so just go ኣብ adhanet.com ኣቲኺ ክትብል ትኽእል ኢኺ። ቀሊል እውን like I said ብዙሕ ኣሎ። ብትግርኛ ኢንፎርሜሽን ኣለኩም፣ ብትግርኛ ኢንፎርሜሽን ኣለኩም ኣብቲ adhanet.com ገይረዮ ዘለኹ ማለት እዩ። Everything ንገብሮ፣ everything ዘበልና everything ኣብኡ ኣለኩም ማለት እዩ። ኣብቲ ናይ ኦቲዝም let me see, actually ኣብዚ ክገብረልኩም እንድሕር ደብል ኮይነ። Let me see if I can share this. Let me ክሕግዘኩም maybe. Let me see if I can share. All right, there you go. If you can share. So this is at adhanet.com, just adhanet.com ኢልኩም ኣብዚ ትኣትዉ ማለት እዩ። It will tell you ቴሌፎነይ ኣብዚ እናሃለ ተኻቢሉ ኢና ኣብኡ ዘብለኩም ብትግርኛን ብእንግሊሽን ኣቢለ ማለት እየ። This ብእንግሊሽ እዩ more ብዛዕባ ይተኣሽሙ ዋላ ብእንግሊሽ ኣለኩም። ኣብዛ ትግርኛ እንድሕር ኬድኩም ብትግርኛ ተብሉ ማለት እዩ። More ብዛዕባይ እንታይ ዓይነት ምኽርታት ይህብ፣ እንታይ ዓይነት ምኽርታት ሂበ፣ እዚ ማለት እዩ። እቲ ናተይ ዘፅናዕኩሉን ገለ መልሳትን ተመክሮ ገለ ኢንሹራንስ ተኸፍሎ ገለ መልሳት የብለኩም ማለት እዩ። ክንደይ እየ ዘኽፍል ገለ የብለኩም። ናይ ኦቲዝም እንድሕር ከይድኩም፣ ናይ ኦቲዝም እንድሕር ከይድኩም ናሃለኩም everything ኣብኡ ናሃለኩም ማለት እዩ። ኣዲና ንሪኦም ምልክታት እንታይ ክንገብር ንኽእል ክንገብሮ ንኽእል። This is ብትግርኛ። ንምግብን ገለን ክንገብሮ ንኽእል everything ብዛዕባ Nemechek protocol, brain balance, sunrise program, listening program እንድሕር ክተብሉ ደሊኹም there's more. Oh, by the way, this one also ዝብለኩም እዚ ሕጂ ብትግርኛ ትሪኦ ዘለኹም this is ቀሊል። እዚ ደቅኹም ኣለዎም ድዮም? This is what እቶም ዶካትር እዚኦም ክገብሩ ዝግብኦም ማለት እዩ። እዚ ሕጂ ብትግርኛ ካብ Autism Speak ዝመፅእ ማለት እዩ። እዚ እንድሕር መሊስኩሞ yes ኣይፋል no yes እንድሕር ጌርኩሞ እቲ ቆልዓ so you can go to website ናተይ ከይድኩም እዚ ክትረኽቦ ትኽእል ኢኹም። Everything is there for free። ኣብዚ ቢልኩም ክትፈልጡ ኢኹም ሽዑኡ እቲ ቆልዓ እንድሕር ተኣሽሙ ኮይኑ ብእንግሊሽ ከዓ ስለ ዘሎ ዋላ እዚ ሒዝኩሞ ክትከዱ ትኽእሉ ኢኹም ናብቲ ዶካትርኩም ከማን ብእንግሊሽ እውን ኣሎ። So you could do that ማለት እዩ። So that's what they do። ከምዚ ኣሎ ከምኡ ገይሮም ሽዑ ናብቲ ዘብሎ ዘመልክቶ ኣካል የሕልፉኻ ማለት እዩ እቲ ዶክተር። ቪድዮታት ዝገበርኮ ብዛዕባ sign of autism ኣሎ፣ እቲ Nemechek protocol ከመይ ጌርና ንብሎ። ካልእ እውን ኣሎ። Let me see more እንድሕር ከይድካ resources, there you go። ብዛዕባ Nemechek protocol ኩሉ ነገር ካበይ ከም ትረኽቦ ኣብዚ ሊስት ክተብሎ ትኽእሉ ኢኹም። ካበይ everything, I mean ካብዚ I don't know ካብዚ ዘቐልል እንታይ እዩ። ኣብዚ እውን ኣብ ዩሮፕ ዘለኹም ኢለ ገይረልኩም። ካልእ ንጥቀመሉ እቲ essential oils፣ እዚ detox ንገብረሉ ናይ brain balance መፅሓፍ እያ። Actually ከምኡ ክትብል ፀኒሖም ናይ brain balance መፅሓፍ ልክ ኣብዚ እንድሕር ከይድኩም this is ቀሊል ተኻቢሉ ናብ ኣማዞን የብፅሓኩም። There you go. You see እንድሕር ኣብኡ ጌርኩሞ Epsom salt ኩሉ ነገር ማለት እዩ። ናይ Desert Farm ኣብ ካናዳ ዘለኹምን ገለን ተኻቢላ ናብኣ ተብፅሓኩም። I made it really easy። ናብቲ ተኣሽሙ እንድሕር ከይድኩም ተኻቢሉ ናብኡ እዩ ዘብፅሓኩም ማለት እዩ። ይርዳእኒ ናይ ብዙሕ ተኣሽሙ ኣብ ገዛና ክንገብሮ ዘለና ኣነን በዓል ቤተይ እንዳሓገዘኒ okay ከምዚ ከዓ ከነብል እናበልና ማለት እዩ። ኤሌክትሮኒክ እንታይ ክንገብር ኣለና፣ እንታይ ከነብል ኣለና፣ everything። Why? Because I want to make sure ዋላ ኣብ ዓድና ዘለዉ ድዮም ኣብ ተኣሽሙ ዘለዉ ድዮም። That's why share ክትገብርዎ ኣለኩም ኢለኩም ነቶም ኣብ ዓድና ድዩ ይርዳእኒ እቲ ኤሌክትሪክ ዘይምህላውን ገለን ግን ኣብቲ ክህልዎም ከሎ እዚኢታት ከነብቡ ይኽእሉ እዮም። ብዙሓት ኣለዉ ዝረኽቦም እውን ምስ ቆልዑት ዝሰርሑ ዘለዉ I give them this information ከምዚ ጌርኩም ኣብሉ ዝረኽቡን ኣለዉ ማለት እዩ። So we could do that ብትግርኛ ኩሉ ነገር ማለት እዩ። You guys already know, contact ክትገብሩኒ it's easy. ኢሜይል ጌርኩም ተብሉ ትኽእሉ ኢኹም። ገሌኹም thank you donate ዝገበርኩም። ኣብቲ ግሩፕ ንክኣቱ ሰባት ብዙሓት ኢና ነብል ማለት እዩ። So if you want to donate, you could do that. What else? ብሎግ ግዜ ስለ ዘይብለይ ብዙሕ ኣየበልኩን፣ ግን just ተኣሽሙ ገይረልኩም ኣብዚ ማለት እዩ። ክንገዝኦ ንኽእል ኣበይናይ ኣበይ ከድና ንገዝኦ ኣብ ኣማዞን። እቲ ሼር ዝገበርኩልኩም ብቀዳማይ ኣብቲ ቀዳም ገይረልኩም ነይረ ምሽ? This is where you can go. ኣብዚ ከድኩም ክትገዝኦ ትኽእሉ ኢኹም። ኩሉ ናይ ፕሮቶኮል፣ ፕሪባዮቲክ፣ ፊሽ ኦይል፣ ካልእ ንዓበይቲ ዝኸውን ገለ ነገራት ኩሉ ኣብኡ ገይረልኩም ኣለኹ። So እቲ ግዜን ዘይምርካብን ተኣሽሙን ኣሎ። Everything is here. So you can go ኣብኡ ከተብሎ ትኽእል ኢኹም ማለት እዩ። Like I said, ንኩሉ ክሕግዝ ኢለ እየ ኣብኡ ቢለ ማለት እዩ። Alright, ሕቶ እንደሎ ሓር ኣለዎ። So እታ ዝበለፀት ኣብዚኣ እንድሕር ኣትኹም you can book እንድሕር ቆፀራ ደሊኹም ማለት እዩ። If you can do ባዕልኹም ትገብርዎ እንድሕር ትኽእሉ ኮንኩም ስፔሻል ተኣሽሙ እንድሕር ኮይኑ ከዓኒ you can go ኣብዚኣ ኣትኹም ኩሉ ነገር ሲ ኣለኩም ማለት እዩ። Everything ኣለኩም እቲ ኢንፎርሜሽን። ጥራሕ ምጅማር ምባል እዩ ማለት እዩ። Okay? ስለዚ ኩልና ብሓንሳብ ተኣሽሙ ኮይና ክነብል ኣለና። እንድሕር ሕቶ ኣለኩም you can ተብሎ ይትኽእል። ብዛዕባ ካመል ሚልክ ተኣሽሙ ኣሎ። ገለኹም ክትሕግዙ ትኽእሉ ኢኹም። ኦልሬዲ ብዛዕባ ጥቕሚ ካመል ሚልክ ሲ ክንደይ ተዛሪበ እየ። ኣብ ዩቱብ እውን ኣሎ ዝገበርክዎ ጥቕሚ ካመል ሚልክ ኢለ። ገሊኹም ኣብዚ ሼር ክትብሉ እንድሕር ክኢልኩም ዝበለፀ ማለት እዩ። ግዜ የብለይን ብዛዕባኡ ሕጂ ክዛረብ፣ ስለምንታይ we've been talking about it ክንደይ ተኣሽሙ። ኣብ ዩቱብ እንድሕር ከይድኩም ዝበለፀ፣ ስለምንታይ everything ን2 ዓመት 3 ዓመት ክዛረበሉ እየ፣ ተዛሪብናሉ ኢና እዚ። ስለዚ ከይድኩም ኣብኡ ከተብሉ ትኽእሉ ኢኹም ማለት እዩ። ኣብኡ ከይድኩም ጥራሕ ቀሊል ናይ ዩቱብ ከዓኒ ከም ናይ ፌስቡክ ኖኖዓንቲ ተኸይድና ከዓ ኣብኡ እዩ ዘሎ። ጥቕሚ ፀባ ግመል ትብል ገይረ ኣለኹ፣ ክትርእይዋ ትኽእሉ ኢኹም። ካልእ እውን እዚ ስፔሻሊ እዚ ክልተ ሰለስተ ሰሙን ብዛዕባኡ ጥራሕ ኢና ንዛረብ ዘለና። So welcome, welcome ህድኣት። ያ ኣብኡ ኣለኪ በሊ ረአዮ። Welcome ኩልኩም ሓደሽቲ ዘለኹም፣ like I said, subscribe ግበሩ and please share ግበርዎ ሰብ ምእንቲ ክፈልጥ። ብሼር ምግባር ኢና ሰብ ዝፈልጥ ዘሎ ማለት እዩ። ሼር ምግባር እውን that means you show you care ማለት እዩ። እንድሕር ዝግድሰካ ኮይኑ ናይ ካልኦት ተኣሽሙ እዩ ማለት እዩ። ዋላ ዘይተቐንጠኻ እንድሕር ኮይኑ you have to understand ንካልእ ሰብ ከም ትጠቅም ዘለኻ ማለት እዩ። ሼር ጌርና ነብፅሓዮ ናብ ኩሉ ሰብ። ሕቶታት እንድሕር ኣለኩም ኣብዚ ሕተትዎ፣ ዳሕራይ ቆልዑት ምስ ደቀሳ ምሸት ክምልሶ ክፍትን እየ ማለት እዩ። Thank you everybody. Almost 2 ሰዓት ጌርና ኣለና፣ so I better get out. Please have a good weekend. እዚ ቀዳም እዚ የብልናን፣ ናይ ቀዳም እቶም ተኣሽሙ ማለት እዩ ኣብቲ ግሩፕ ዘለኹም እዚ ቀዳም እዚ የብልናን። So enjoy the sun እንድሕር ፀሓይ ኮይኑ። ኣብ ኣትላንታ ዘለና ማይ ካርመና ቀንዩ፣ so ዋላ ብፅላል ኢና ክንወፅእ ቀኒና። ሕጂ ግን hopefully ፀሓይ ኣለና። We do hiking ኩሉ ነገር ስለ ንገብር ንሕና ሕጂ we're looking the opportunity ኩሉ ግዜ ክንወፅእ ፀሓይ። ስለዚ welcome and enjoy the weekend ኩልኹም። All right, thank you for coming. Make sure you subscribe, support ትገብርና ምእንቲ ናብ ኩሉ ሰብ ክበፅሖ ምእንቲ። Thank you everybody. Thank you. Ciao.